ክቡራን ሰማዕቲ፣ ሰላምን ርግኣትን ዝመልኦ ሰሙን ኣሕሊፍኩም ክትኮኑ ምንዮተይ እዩ። ናይ ሎሚ ምሸት ጋሻና ሓርበኛ ኣበ ተስፋይ፣ ደራሲ ናይታ መጽሓፍ ጻማከ ብኮንቱ እትብል ክኸውን ከሎ፣ ሓርበኛ ኣበድ ኣብ ቃልሲ ካብ 71 ክሳብ ድሕሪ ነጻነት ዝተቓለሰ ኣካለ ስንኩል ናይ ህዝባዊ ግንባር ምዃኑ ይፍለጥ። ሎሚ ምሸት ምንም እኳ ኣብቲ ስሩዕ ቀጻሊ መደብ ክንምለስ እንተኾንና፣ ብቕድሚያ ነዚ ህጂ ኣብ ኤርትራ ተራእዩ ዘሎ ቅልውላው ሰላማዊ ሰልፍን ክንዝትየሉ ኢና። ከምቲ ኩላህና ብመርበብ ብዙሓን ብዩቱብ ኮነ ብጽሑፍ ዘንበብናዮን ዝሰማዕናዮን፣ ኣብ ኤርትራ ሓጺር ግብረ ሽበራ ተራእዩ። እዚ ኤሪትራውያን ኣስላም መሰሎምን ሃይማኖቶምን ዝትንክፍ ነገራት ካብቲ ስርዓት ስለ ዝተራእየ፣ ገንፊሎም ሰላማዊ ሰልፊ ዓበይትን ንኣሽቱን ብሓባር ንግዳም ወጺኦም። ከምቲ ኣብቲ ዩቱብ ዝረኣናዮ ድሒርና ዝሰማዕናዮ ወረ ግን፣ እቶም ቆራጻት የሕዋት ሰላማዊ ሰልፊ ተኻፈልቲ ምንም እኳ ነቲ ሰራዊት ተኩስ ዝብል ትእዛዝ ካብ ላዕለዎት መራሕቲ ይምጻእ እምበር፣ እቶም ኩሉ ግዜ እንሕበነሎምን እንኾርዓሎምን ሰራዊትና ብረቶም ኣብ ክንዲ ኣብ ልዕሊ የሕዋቶም ንሰማይ ብምትኳስ፣ "ኪዱ ህደሙ፣ ንሕና ምሳኹም ኣለና" ብምባል ካብ ጥፍኣት ህዝቢ ብዘይ ጉድኣት ፋሕ ኣቢሎም። እዚ ተግባር እዚ ንጀነራል ፊሊጶስ ኣየሐጎሶን፣ ከምኡ እውን ናይ ሰራዊት ኣኼባ ገይሩ ነይሩ ይበሃል። ክቡራን ሰማዕቲ፣ ካብዚ መንስዐ ተግባራትን ናይ መንግስቲ ኤርትራ እንተ ደኣ ተዓዚብና፣ ኤርትራ ን67 ዓመት ንድሕሪት ተንቆልቁል ከም ዘላ ጥራይ እዩ ዘርኢ። ምሳሌ ንኽኾነኩም፣ እዛ ህጂ ክንሰምዓ ዝጸናሕና ሙዚቃ ናይ ኣብርሃም ሰጊድ እውን ኣብቲ ግዜያቲ ዝተደርፈት ሙዚቃ እያ። ኣብ ኤርትራ ብኢትዮጵያን እንግሊዝን ኣሜሪካን ዝተሰርሐ ውሽጣዊ ውዲት ብ1949 ኣብ መንጎ ክልተ የሕዋት ኣስላምን ክርስትያንን ናይ ምቅታል ዕግርግር ከም ዝነበረ ኣብ ታሪኽ ሰፊሩ ይርከብ። ይኹን እምበር፣ እቶም በላሕቲ ኣቦታት ነቲ ነገር ካበይ ከም ዝተበገሰ ንጥቕሚ ጸላኢ ደኣ እምበር ንጥቕሚ ደቂ ሃገር ከም ዘይኮነ ምስ ረኣዩ፣ ሽዑ ንሽዑ ብንኡስ ክሳራ ነቲ ኲናት ጠጠው ኣበልዎ። ካብ 1949 ክሳብ ሕጂ 2017 ኣብ ኤሪትራ ኣብ መንጎ ክልተ ኣሕዋት ብሃይማኖት ዝተላዕለ ሽበራ ኣይነበረን ኣይተራእየን። ብኣንጻሩ እኳ ደኣ ክርስትያንን ኣስላማይን ብሓባር ተቓሊሱ እዩ ንኤርትራ ነጻነት ዘዕቀበ። ኣብዚ ሰላማዊ ሰልፊ ክምለስ፣ መንግስቲ ኤርትራ ስለምንታይ እዩ ነቶም ኤርትራውያን ኣስላም የሕዋትና ጠምዮም፣ ጸሚኦም፣ ዓሪቖም፣ ደቆም እናተኣስሩ እናተቐትሉ እንከለዉ፣ ካብ ሎሚ ጽባሕ ይርሁ ይኸውን እናበሉ ዝጽበዩ ዝነበሩ ኮነ ኢሉ ዝተንከፎም እንታይ ስለ ዝደለየ ኮን ይኸውን? እታ ሕቶ ናባኻትኩም ገድፋ። እዚ ጠንቃም ስርዓት እዚ ወይ ደኣ ብዙሕ ዘይነስተብህለሉ ኮይንና እምበር፣ እቲ ኣማኒ ክርስትና ኸኣ ከምዚ ናይዞም ኣመንቲ ምስልምና ገንፊሉ ኣይተለዓለን ደኣ እምበር፣ ክጅምር ከሎ ንኸምስል ብሓንቲ ካቶሊካዊት ቤተ ክርስቲያን፣ ኣብ ካቶሊካዊት ቤት ትምህርቲ ኣብ ድሕሪ ኮምቦን ትርከብ ናይ ደቂ ኣንስትዮ፣ ኣብ ቤት ትምህርቲ ስታውያንን እቲ ማዕተብን መስቀልን ጌርካ ኣብ ቤተ ትምህርቲ ካብ ድሕሪ ሕጂ ክልኩል እዩ፣ ኣይፍቀድን እዩ ዝብል ብምፍራሕ ምስ ሃደዶም፣ እስከ ኣበይ ክበጽሕ እዩ ብምባል ተቐቢሎሞ። ድሕሪ እዚ እዩ ናይ ቤት ትምህርቲ ኣስላም ዝኸደ እሞ፣ ንሳቶም ከኣ መንግስቲ ናይ ስራሕ ምሕደራ ይግበር ደኣ እምበር፣ እምነትናን ባህልናን ናይ ባዕልና ስለ ዝኾነ፣ ነዚ ጉዳይ እዚ፣ ነዚ ሓሳብ እዚ ኣይንቕበሎን ኢሎም ስለ ዝነጸግዎ፣ ንሓጂ ሙሳ ዝኣሰሩ። ስለምንታይ እዚ እከይ ተግባር ዝተፈጸመ ዝብል ሕቶ፣ በብወገንና ዘዝመስለና መልሲ ሂብናሉ ኢና። ኤሪትራ ኣብዚ ሰዓት እዚ ብምስጢር ነቶም ክልተ ጸላእትና እናበለት ትጭርሐሎም ዝነበረት መንግስቲ ኣሜሪካን ኢትዮጵያን ብውሽጢ ውሽጢ ዕርቂ ወይ ርክብ ህዝቢ ሃገር ዘይፈልጦ ምስጢራዊ ርክብ ተካይድ ከም ዘላ ኩሉ ሰብ ሰሚዕዎ እዩ። መራሒ ናይ ኣሜሪካ ኣንጻር ኣስላም እንተተላዕለ ናቱ ምኽንያት ኣለዎ። መራሒ ኤርትራ ኸ ንትራምፕ ከሐጉስ ዝኾን ይኸውን ኣንጻር ምስልምና ኣብ ኤርትራ ዝለዓል ዘሎ? ፖሲብል። ብኻልእ መገዲ ነቶም ምስልምና ዘይኣምኑ ንሃገሮም ተቐማጢ ሃገሮም ብብዝሒ ኣስላም እንከለዉ፣ ናይ ክርስትያን ሃገር ኢላ ትፍለጥ ኢትዮጵያ ነዚ ብውሽጢ ውሽጢ ዝካየድ ዘሎ ርክብ ምስ ኢትዮጵያ ንዓኣቶም ከሐጉስ ምሳኹም ኣሎና ክብል ዶ ይኸውን? ፖሲብል። እዚ ኮይኑ እቲ ስርዓት ኤርትራ ብህዝቢ ኤርትራ እዩ ዝጣላዕ ዘሎ። ናይ ዶብ ፍታሕ እንተ ደኣ ክመጽእ ኮይኑ ብህዝቢ ኤርትራ ተጣሊዕካ ኣይኮነን። ከምታ ዘጥፋእኻያ ክትመልሳ ኣለካ ክእለት ተሃልዩካ። ሓሞት ናይ ኤርትራዊ ብበዓል ኢሳያስ ዝስበር ወይም ዝፍስስ ኣይኮነን። ብኣንጻሩ ህዝቢ ኤርትራ ኣስላማዊ ኮነ ክርስትያናዊ ብሓባር ክቃለሱ እዩ። ክሳብ ንሱ ካብ ስርዓት ወይ ብውዲ ወይ ብግዲ ዘለግስ። ህዝቢ ኤርትራ እዩ ብሓባር ን30 ዓመት ተቓሊሱ ነጻነት ዘምጽአ። ሕጂ ኸዓ ብሓባር ነዚ ግዕዘይ ስርዓት ዘይኣልየሉ ምኽንያት የብሉን። ሃየ ንተዓጠቕ። መንግስቲ ኤርትራ ባዕሉ ክፈላልየና ካብ ጀመረ፣ ሕጂ እዩ ብሓባር ኣብ ዘዘለናዮ ቦታ ብመንገዲ ሰላማዊ ሰልፊ ናይ ወጻኢ መርበብ ዜናታት ዓዲምና፣ ድምፅና ከነስምዕ ዘለና። ሕሉፍ ደኣ ዘይዝከር ኮይኑ እምበር፣ ነቲ ቃልሲ ኤርትራ ዝጀመሩ እኮ ኣስላም ኣሕዋትና እዮም። ኣስላም ኣሕዋትና እንተዘይጅምርዎ ነይሮም፣ ኣብዚ ሰዓት እዚ ንኢሳያስ እውን ኣይንፈለጥናዮም ነርና። ስለዚ ታሪኽ ናይቶም ኣስላም ኣሕዋትና ንውሕ ስለ ዝኾነ፣ ንሕና ኣብ ስደት ንርከብ ዓቢ ግደ ስለ ዘለና፣ ኣብ ዘዘለና ቦታ ኮይና ንሰራዊትናን ነዞም ውፅዓት ኣስላም ኣሕዋትናን እዚ ዝገብሮ ዘሎ ግዕዝና ስራሕ ጠጠው ክብል ከም ዘለዎ ጥራይ ዘይኮነስ፣ ብሓፂሩ እዚ ስርዓት እዚ ክእለይ ከም ዘለዎ ክንቃለስ ኣለና። እንተዘይኮነ፣ ኢሳያስ ከይዱ ካልእ ኢሳያስ ይግደፍ እዩ ዝመጽእ። ከምቲ ንሱ ብኣፉ ኣብ ዝሓለፈ ሰለስተ ቀነ ዝበሎ፣ ንኹሉ ሰብ ይወደብ፣ ብጀካ ይግደፍ ካልእ ሰብ ዝመርሕ የለን ዝበሎ፣ ሕጂ እውን ናብኡ ገጹ ክኸይድ ስለ ዝኾነ፣ ኣሕዋት ዓበይትን ንኣሽቱን ኣብ ውሽጥን ኣብ ግዳምን ዘለና፣ to support of our brothers and sisters in Eritrea, including our military. We have to demonstrate. We have to show our grievance in a Western media. I thank you. ህዝቢ ኤርትራ፣ ኩነታት ናይ ኤርትራውያን ኣብ ስደት እንዳኸፍአን መጻወቲ ናይ ወጻኢ ሃገራት ኮይኑ ይተርፍ ኣሎ። መንግስቲ ኤርትራ ህዝቡ ዘይፈልጦ ውሽጣዊ ርክብ ምስ ኣሜሪካ ከምኡውን ምስ ኢትዮጵያ የካይድ ኣሎ። መንግስቲ ኣሜሪካ ነቲ ናይ ዓለም ውዕል ናይ ስደተኛታት ብምጥሓስ ምስ መንግስቲ ኤርትራ ብሕቡእ ብምስማዕ 700 ዝኾኑ ስደተኛታት ኤርትራውያን ክጥርዙ ምዃኖም ስርዓት ኤርትራ ኸዓ ናተይ ህዝቢ እዩ ከም ተሰማምዓሉ ይሕብር። መንግስቲ ኤርትራ ክሳብ ዝቐረባ ግዜ ንኣሜሪካ ጸላኢት ገይሩ ዝሪኣ ዝነበረ፣ ሕጂ ከም መጉዝት ዝሪኣ እንታይ ኮን ምስ ረኸበ ኮን ይኸውን? ኤርትራውያን ኣብ ስደት ንርከብ ብሓበራ ተቃውሞና ከነርኢ ብመንገዲ ሰላማዊ ሰልፊ ኣሎና። ኤርትራዊ ኣብ ዘለዎ ቦታ ኣብ ኣፍ ደገ ኤምባስታት ናይ ኣሜሪካ ሰላማዊ ሰልፊ የካይድ። እንሆ እቶም ጀጋኑ ኤርትራውያን ናይ ከተማ ዓዲ እንግሊዝን ቶሮንቶ ካናዳ ይሸባሸብሉ ኣለዉ። ኣሓትን ኣሕዋትን ኤርትራውያን እዞም ክጥረዙ ዝሕሰቡ ዘለዉ የሕዋትና፣ ደቅና፣ ደቂ ጀጋኑ ስውኣት መሰሎም ዘይተሓለወሎም፣ ማእሰርትን መግረፍትን ምስ በዝሖም፣ ተማሂሮም ኣብ ዘየፍርይሉ ኩነታት ምስ በጽሑ፣ ሃጽ ኢሎም ዝሓሸ ናብራ ኣብ ስደት እንተረኸቡ እዩ ነይሩ ትጽቢቱ። እንተኾነ ግን፣ እቲ ናታቶም ትጽቢት ኮንቱ ኮይኑ ተሪፉ። ኣብ ኤርትራ እዞም ሰባት እዚኣቶም እንተ ደኣ ተመሊሶም፣ እንታይ ዓይነት መቕጻዕቲ ኣብ ርእሲኦም ከም ዘውርድ ካብ ናይ ኩላትና ዓይኒ ዝተሰወረ ኣይኮነን። እምበኣር፣ ድምፂ ኤርትራ ምስ ጀጋኑ ኣሕዋቱ ብምትሕብባር ንኹሉ ኤርትራዊ ሰላማዊ ሰልፊ ክገብር፣ እዚ ቅድሚ ምግባሩ ኣብ ዘዘለዎ ከተማ ናይ ዓለም ጋዜጠኛታት፣ ቲቪ ወዘተ ዓዲሙ፣ እዚ እከይ ተግባር ናይ ፕረዚደንት ትራምፕ ኤክስፖዝ ክገብሮ ኣለዎ። ኣሕዋትን ኣሓትን፣ እዚ እከይ ተግባር እዚ ብኣግኡ እንተዘይዓጊትናዮ፣ ጽባሕ ንግሆ ናብ ካልኦት ሃገራት ማለት ኤውሮጳ ተመሳሳሊ ነገር እንተተረኸበ፣ ብኣማኢት ኣሽሓት ዝቑጸሩ ኤርትራውያን ስለ ዝትንክፍ፣ ሕጂ ናይ ሓባር ድምፅና ነስምዕ፣ ተቃውሞና ኸዓ ነርኢ። ናዚ የማነ ካብ ሃሊፋክስ ካናዳ። በዓል ሓቦ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ ዘማምቖ። ሓው ኣበት ከመይ ቀኒኻ? መስገን ደሓን እየ። ሓው ኣበት፣ ካብዚ ክዛረቦ ዝጸናሕኩን ከምቲ ንስኻ እውን ዝሰማዕካዮን ዝረኣኻዮን ኣብ ኤርትራ ዝተኻየደ ናይ ቁሩብ ሰዓታት ሰላማዊ ሰልፊ፣ ከምኡ እውን እዞም ስደተኛታት ቁጥሩ ዝሕሰቡ ዘለዉ፣ ብዛዕባኡ ርእይቶኻ ከመይ እዩ? መቸም እዚ ብሓቂ ክትግበር እንተኾይኑ ሓደገኛ እዩ፣ ሕማቕ ስጉምቲ እዩ። ምኽንያቱ ከምቲ ክትገልጾ ዝጸናሕካ እዩ። ተባሳቢሱ ተስፋ ኣቑሪጾም ናብ ስደት ዝደርበይዎ መንእሰይ ብዝተፈላለየ መንገዲ ወፂኡ፣ ብዝተፈላለየ ሓደገኛ ቦታታት ሰጊሩ ዝተሰደ መንእሰይ፣ ህይወት እንዳኸፈለ መንገዲ ዝተሰደ መንእሰይ Excuse me. እታ ናብቲ ሓዊ፣ ናብቲ ገሃነብ እሳት ዝኾነ ኣብያተ ማእሰርቲ ምምላስ፣ እዚ ናይ ብሓቂ ዘይሰብኣዊ ስጉምቲ እዩ። ኣነ ጣንቶ፣ እዚ ንኸይግበር ዓቢ ጻዕሪ ክግበር ኣለዎ። ሰላማዊ ሰልፊ ሓያል ዝኾነ ብኣሜሪካ ኹን ብኤውሮጳ ኹን ብኻልእ ከባቢ እውን ክግበር ኣለዎ። ብጻዕቂ፣ ክንቃወሞ ዘለና ኢና እዚ ጉዳይ እዚ። ስለዚ ኣነ ኣቕሊለ ኣይርእዮን እየ። ምኽንያቱ እዚ ስርዓት እዚ ሕጊ የብሉን። ናይ በትሪ ስርዓት እዩ፣ ኣብ በትሪ ዝኣምን ስርዓት እዩ። ስለዚ እዞም ዜጋታት እዚኣቶም ከዓ ኣብ ከምዚ ሓደጋታት ክወድቁ ኣይንደልን ኢና፣ ኣይንቕበሎን። ካይናስ ኣሜሪካ ከምዚ ዓይነት ስጉምቲ እንተወሲዳ ተቃውሞና ክነስምዕ ኢና ማለት እዩ። እቲ ንዓይ ዘገርም ዘሎ ፕረሲደንት ኢሳያስ ካብ 1997 ጀሚሩ ኲናት ናይ ባድመ ንኣሜሪካ ከም ጸላኢት፣ ኣሜሪካ ከም ዝገበረት፣ ኣሜሪካ ከም ዝገበረት እንዳበለ ጸኒሑ፣ ኣብዛ ሰዓት እዚኣ ነቶም ተቐበሉና እንትብሉ ንሕና ኣይንፈልጦም ኢና ዝብሎም ነበረ ስደተኛታት ኣብዛ ሰዓት እዚኣ በጺሑ ክቕበለሎም ዝኸኣለ ምኽንያት ገለ ርእይቶ ኣለካ ዶ? ዋይ? እስኪ ድገመለይ። ኢሳያስ ኣፈወርቂ ንኣሜሪካ ንነዊሕ ዓመታት ከም ጸላኢት እዩ ዝሪኣ ነይሩ። ኣብ ዝኾነ ይኹን ቦታ ክዛረብ እንከሎ ኣሜሪካ ከም ጸላኢት ደኣ እምበር ከም መጉዚት ርእይዋ ኣይፈልጥን እዩ። ብዙሓት ሃገራት ከኣ፣ ስደተኛታትኩም ተቐበሉና ክብሉ ከለዉ ነዚኦም ንሕና ኣይንፈልጦም ኢና፣ ናህና ህዝቢ ኣይኮኑን እዩ ዝብል ነይሩ፣ ኢንክሉዲንግ ቶም ናይ ላምባዱሳ ስቡዋት። ኣብዛ ሰዓት እዚኣ ሕጂ ብውሽጢ ውሽጢ ህዝቢ ዘይፈልጦ ምስ መንግስቲ ኣሜሪካ ተሰማሚዑ ነዞም ስደተኛታት ክመልሶም ናተይ ህዝቢ እዮም ኢሉ ኣሚኑ ክቕበሎም ዝሓስብ ዘሎ ምኽንያት እንታይ ምስ ረኸበ ወይ እንታይ ምስ ረኣየ ይመስለካ? እወ፣ እዚ ስርዓት እዚ ከምቲ ዝበሃል ወይ ናይ ሱዳን እዚ መርሑም፣ መን ኢኻ ትብሎ፣ ዶክተር ቱራቢ፣ ኢሳያስ ኣብ ዝኾነ ሰዓት፣ ኣብ ዝደልዮ ሰዓት፣ ተዓወት ኣይተዓወት ስጉምቲ ክወስድ ዝኽእል ሰብ እዩ። 360 ዲግሪ ተጠውዩ፣ ተጠዋውዩ ስጉምቲ ክወስድ ዝኽእል ሰብ እዩ። እቲ ናይ ምዕዋትን ዘይምዕዋትን ካልእ እዩ። ስለዚ እዚ መራሒ እዚ፣ ምስኡ መጺኡ ዝሰዓረረ ናይ ኢደ ዋንናዊ ስጉምቲ፣ ንዕቀት ኣብ ልዕሊ ህዝቢ ዘለዎ መራሒ ስለ ዝኾነ፣ ኩሉ ፖሊሲ ኣብ ኢዱ እዩ። መንግስታዊ ፖሊሲ ዝበሃል የለን፣ ኣብ ኢዱ እዩ። ስለዚ ኣብ ኢዱ ስለ ዝኾነ፣ ዝኾነ ምቅያር ግበር፣ ትማል ጸላእትና ክብሎም ዝጸንሐ ንኣሜሪካ እሞ ካልእ ነገር እዩ። ጽልኢ ኣብ ኣሜሪካ ዝጸንሐ ዋላ ነዚ ህዝቢ እውን ዘሕደረሉ፣ ንወያነ ንሶም እዮም ኣሻዲዶማ። እዚ እገዳ፣ ንሶም እዮም ንኽቕጽል ዝገብርዎ ዘለዉ። ብቐደሙ ንሶም ብመገዲ ወያነ ገይሮም እዮም ነዚ እገዳ ከም ትግበር ገይሮሞ እናበልካ፣ ከምቲ ዝበልካዮ ከኣ ንዜጋ፣ 369 ኣብ ላምፓዱዛ ኣብ ሓደ እዋን፣ ኣብ ተደጋጋሚ እዋን ከኣ ካብኡ ዘይውሕድ ቁጽርታት እውን ጠፊኡ እዩ። እዚ ኩሉ፣ ድንጋጸ ናይ ወዲ ሰብ፣ ናይ ኤሪትራውያን እንተዝህልዎ፣ ዜጋታቱ ከድሕን፣ ዜጋታቱ ኣብ ስደት ክድርቢ ኣይነበሮን። እዚ ግን ንህዝቢ ኢሉ ዝመጸ መንግስቲ ኣይኮነን። እዚ ሓጢኣት ናይቲ ህዝቢ፣ ንመቕጻዕቲ ናይቲ ህዝቢ ዝመጸ እዩ። እግዚኣብሄር ጥራይ ይቕረ በለልና ኢና ንብል እምበሪ፣ እዚ ሰብ እዚ ዘይገብሮ ነገር የብሉን እዩ። ዕላማ ከኣ የብሉን። ዕላማ ዘይምህላዉ ከኣ ኩሉ፣ ምኽንያቱ ኣነ ደጋጊመ ዝብላ ኢሳይያስ ብናጽነት ኤርትራ ተጣሒሱ እየ ዝብል። ኣነ ከምኡ እቲ ናተይ መትከል መርገጺ ካብ መጀመርታ ነዊሕ ገይረ ከምኡ ካብ ዝብል። ስለዚ ደንታ ብዛዕባ ኤሪትራ የብሉን፣ ብዛዕባ ኤሪትራውያን እዝኒ ዝበሃል የብሉን። ምኽንያቱ ኤሪትራ ስርዓት ስኢና፣ ፍትሒ ስኢና፣ ሕጊ ስኢና ፋሕፋሕ ትብል ትብተን ንብትን ኣሎ። ሓርበኛታትና ሃገራውያን የጥፍእ ኣሎ። ፍረ ናይ ጽባሕ ኤርትራ ዝኾኑ መንእሰያት ይጠፍኡ ኣለዉ። ስለዚ ምዕራባውያን ድማ ናይ ረብሓ ጉዳይ ኦኬ፣ ተገዲሰን ዓበድ ድምጽኻ ትሕት ኢሉ ይብልዎ ኣለዉ እሞ እስከ ቁሩብ ዓው በል። እወ፣ ምዕራባውያን ድማ ጥቕሚ እዩ ዘገድሰን። ምናልባት እዚ ናይ ኣሜሪካ ገለ ምትእትታው ኣብ ኤርትራ ትገብር ትሓስብ ትህሉ፣ ኣብዚ ናይ ፖታሽ መዓድን ኣብኡ እውን ተኣሽሙ ኣለዎም ዝብል ተኣሽምታት ኣሎ። ኣብኡ ሓደ ናይ ሞርጋን ድዩ ናይ ምንታይ ናይ ፎርድ ገለ ትካል ኣሎ መቸም ኣብኡ፣ ፖታሽ ከውፅእ ምስኣታቶም ተኣሽሙ ክገብር ዝፀንሐ ኣሎ። ከምኡ ወዲ ከምኡ ከኣ ኣሎ። እተን ምዕራባውያን ኣብ ኤርትራ ረብሓ ዘለወን ከኣ ኣለዋ ማለት እዩ። ሕጂ እቲ ኣብ ኤርትራ ዝኸይድ ዘሎ ግህሰት ሰብኣዊ መሰል ዋላ ሓንቲ ኣይግድሰን እዩ። ንሕና እኮ እዚ ግህሰት ሰብኣዊ መሰል ኣብ ኤርትራ ዝፍጸም ዘሎ፣ ብዩናይትድ ኔሽን ተጻርዩ፣ ተረጋጊጹ፣ ኣብ ሓደ ውሳነ ክበጽሕ ኣብ ቃልሲ ከሎ እኮ እየን ዓንቂፈንኦ። ምዕራባውያን እየን ዓንቂፈንኦ ነዚ። እዚ ሰብዚ ብዝቐተሎ ካብ ሕጊ ወጻኢ ብዝገበሮ ይኸይድ ኣሎ። እሱ ኸኣ እቲ ዕንወት። ሕጂ ንኤሪትራውያን ካብ ኣሜሪካ ምምላስ፣ ኣተኣሳሲርና እንተርኢናዮ ኣብ ጓህሪ ምጥባስ እዩ። መሰል ሰብ፣ መሰል ደቂ ሰብ ምግሃስ ከኣ እዩ። መሰል ስደተኛታት ምግሃስ ከኣ እዩ። ምኽንያቱ፣ እዚ ስርዓት እዚ ኣብ ዩኤን ተኸሲሱሲ ግህሰት ሰብኣዊ መሰል ኣብ ልዕሊ ህዝቢ ኤርትራ፣ ኣብ ልዕሊ ህዝቡ ይፍጽም ኣሎ ተባሂሉ፣ ዝተኸሰ ስርዓት ተኸሲሱ ዘሎ፣ ኣብ መስርሕ ዘሎ ክሱሲ መሊሽካ ናብኡ፣ ካብኡ ተባሪሮም፣ ካብኡ ሃዲሞም ዝመጹ ኤሪትራውያን ዜጋታት ናብኡ ምምላስ፣ እዚ ኣዝዩ፣ ኣዝዩ ኣሸጋሪ እዩ። ንቐጻሊ እውን ሕማቕ እዩ። ምስ ህዝቢ ኤርትራ፣ መንግስቲ ኣሜሪካን ህዝቢ ኤርትራን ዘለዎ ዝምድና ከበላሹ ዝኽእል እዩ። ንቐጻሊ፣ ኣብ ካልእ ቅርሕንትታት ክንኣቱ ኢና። እዚ ስርዓት እዚ ግን ከም ዝበልኩኻ እዩ፣ 360 ዲግሪ ዝጥወ ዋላ ሓንቲ። ምኽንያቱ ንዑ ዝቕይድ ሕጊ የለን። ባዕሉ እዩ ሕጊ፣ ባዕሉ እዩ ስርዓት። ስለዚ፣ መን ኢኻ ዝብሎ የለን። ህዝቢ ኤርትራ ከኣ እዚ ከም ዝበልካ ኣይፈልጦን እዩ። ምስ ኢትዮጵያ ይግበር ርክብ፣ ምስ ካልእ ይግበር ርክብ፣ ንዑ ምልከት፣ ንህዝቢ ኤርትራ ዝምልከት ኣይኮነን። ምኽንያቱ እቲ ኣቃውምኡ እቲ መንገዱ ንሱ እዩ። ውልቃዊ እዩ። ኣማኻሪ የብሉን፣ ስርዓት የብሉን፣ ባይቶ የብሉን፣ ትካላት ናይ መንግስቲ የብሉን። ስለዚ እዚ እኮ ኣካይዳ ናይ ሽፍታ ይኸይድ፣ ናይ ማፍያ ይኸይድ ስለ ዘሎ እንታይ ኢና ክንብሎ? ዝገበረ ግበር፣ ክንገብሮ ዘለና ኢና ንገብር እምበሪ ብዛዕባ እሱ ዝገብሮን ዝፈጥሮ ዘይሕጋዊ ሽርክነት ንሕና ዋላ ሓንቲ ኣብዚ እጃም የብልናን። ንሕና ክንገብሮ ዝግባኣና ንሕና ስራሕ ኣሎ። ከም ተቃወምቲ መጠን፣ ከም ህዝቢ ኤርትራ መጠን እቲ ንሱ ዝኸዶ ዘሎ ቀይደ በተኻዊ መንገዲ ከመይ ጌርና ንበትኮ፣ ከመይ ጌርና ንቃለሶ ጥራሕ ኢና ክንሓስብ ዘለና እምበሪ እዚ ሰብ እዚ ዝኾነ ይኹን ስጉምቲ ክወስድ ኣብ ናይ ወፃኢ ፖሊሲ ይኹን ካልእ ይኹን ኣየሕፍሮን እዩ። ስለዚ በዚ ብዙሕ ኣነ ተኣሽሙ ዝገብሮ የብለይኒ፣ ግን ንሕና ምስጓግ ዝበሃል እንተመፂኡ ንኤሪትራውያን ብዝከኣለና ኣብ ኤምባሲታት ኣሜሪካ እናኸድና ኹን ገለ ብሰላማዊ ሰልፊ ብካልእ መንገዲ ክንዓግቶ ክንክእል ኣለና በሃላይ እየ። ግርም ክቡራን ሰማዕትና፣ ደጋጊምኩም ደጋጊምኩም ከም እትሓቱ ስለምንታይ ኢኹም ኣብዚ ናትካ ሾው ሓላፍነት ነቲ ሓደ ፕሬዚደንት ጥራይ ተረክቦ ዝብል ሕቶታት ደጋጊሙ ይመጻኒ ንዓይ። ምስዚ ሕጂ ዝካየድ ዘሎ ኩነታት ኣዛሚደ ክምልሰልኩም እንተኾይነ፣ ኣዓይ ዝውክል ኣነ ዝመረጽክዎ ኣብ ባይቶ ኤሪትራ ካብዞም ዘለዉ ናይ ግደፍ መሪሕነት የለን። ምናልባት ንስኻትኩም እንተ ደኣ መሪጽኩም ኮንኩም ንሕና ብዘይንፈልጡ እቶም ነቲ መንግስቲ ትከላኸሉሉ well and good። ብህዝቢ ኤርትራ ብሓፈሽኡ ዝፈልጦ ግን ክሳዕ ሕጂ ንዓና ወከልቲ ምርጫ ካብ ዘይገበርና፣ እዞም ኣብ ላዕሊ ኮፍ ኢሎም ዘለዉ ከም ቁሚጦ ሳዕሪ ካብ ዘዘለዎ ኣምጺኡ ባዕሉ ኮፍ ዘበሎም ስለ ዝኾኑ፣ ዝኾነ ይኹን ጌጋ እንተ ደኣ ተፈጺሙ ኣብ ልዕሊ ህዝቢ ኤርትራ፣ ዝኾነ ይኹን ጌጋ እንተ ደኣ ተፈጺሙ ብመንግስቲ ኤርትራ፣ ተሓታታይን ተኸሳሳይን ተወቓሳይን ኢሳያስ ኣፈወርቂ እዩ። ምኽንያቱ ንሕና ዝመረጽናዮም ሰባት ስለ ዘይኮኑ፣ ባዕሉ ዘምጽኦም ስለ ዝኾነ፣ ኣብ ትሕቲኡ ዝካየዱ ሰባት ብምዃኑ እዩ። ካብዚ ተበጊዘ ኸኣ ኣነ ኩሉ ግዜ እቲ ሓላፍነት ናብቲ ሓደ ሰብ ዝሰክሞ። ብዛዕባ እዚ ነዊሕ ዘኽይድ እዩ። ሰላማዊ ሰልፊ ክገብሩ ብዙሓት የሕዋት ይቀራረቡ ኣለዉ፣ ፈፈቐዶ ኩርናዓት ናይ ዓለም። ሎሚ ምሸት እውን ኣነ ምስ ገለገለ ሰባት ኣብ ናይ ሙሉእ ካናዳ ኣኼባ ክገብር እየ። እዚ ሕጂ ዝተራእየ ብዕለት 31 ዝተራእየ ዕግርግር ናይ ሰላማዊ ሰልፊ ካብ ምንታይ ተበገሰ መስለካ? ካብ ምንታይ ተበገሰ መስለካ? እንታይ እየ ዝብል ዘለኹ ኣነ ብኻልእ ኣዘራርባ፣ ኣስላማዩ ክርስትያናዩ ህዝቢ ኤርትራ መሪርዎ ሓሲምዎ እንከሎ፣ ጸሚእዎ ከሎ ከም ዘይጸምአ፣ ተረጊጹ ከሎ ከም ዘይተረግጸ፣ ተኣሲሩ ከሎ ከም ዘይተኣስረ፣ ደቁ ተቐቲሎም ከሎ ከም ዘይተቐትሉ፣ ካብ ሎሚ ጽባሕ ይሓይሽ እናበለ ከይጸንሐ፣ ጽባሕ ክርህ ይኸውን፣ ድሕሪ ጽባሕ ክርህ ይኸውን እናበለ ከይጸንሐ፣ መጺእኻ ነዚ ሰብ እዚ ናዕቢ ከለዓዕል ትትንክፈሉ ምኽንያት እንታይ እዩ? እንታይ እዩ ደልዩ ፕሬዚደንት ኢሳያስ ካብ ህዝቢ ኤርትራ ይመስለካ? እወ፣ እቲ ናቱ ሜላ ኩሉ ሻዕ ንሕና ከም ንፈልጦ ፈላሊኻ ግዛእ እንድዩ። ፈላሊኻ ግዛእ ኣብ መንጎ ሃይማኖታት፣ ኣብ መንጎ ኣውራጃታት፣ ኣብ መንጎ ብሄራት ፈላሊኻ ግዛእ። እዚ እቲ ናቱ ልሉይ ኣገባብ ኣካይዳ እዩ። ስለዚ ኣብዚ እዋን እዚ ንኸምዚ ዝኣመሰለ ሃይማኖታዊ ጉዳያት ምትንካፍ እቲ ኣብ ልዕሊ ህዝቢ ዘለዎ ንዕቀት ገና ከራግፎ ኣይከኣለን። ሕጂ እዚ ምንቅስቓስ ዝተላዕለ ከኣኒ ሓደ ብሃገር ደረጃ ዘሎ ሕበጥ ኣተንፊሱ ኢና ንብል። ብሓደ ቦታ ወይ ብኽርያ ኣተንፊሱ። ሕበጥ ከምቲ ክትገልጾ ዝጸናሕካ ኣብ ጉዳይ ሃይማኖት ኢድካ እናእተኻ ንህዝቢ ቅሳነት ምኽላእ፣ ህዝቢ ብመናብርኡ ቅሳነት ከም ዝስእን፣ እናገበርካ ኣጥሚኻ ምግዛእ፣ ኣጽሚእካ ምግዛእ፣ ኣጸልሚትካ ምግዛእ፣ ህዝቢ ንኸይንቀሳቐስ፣ ኬላታት እናገበርካ፣ ወረቐት መንቀሳቐሲ እናሓተትካ ከም ዝካላበት ምግባር፣ ጸጥትኡ፣ ድሕነቱ ኣብ ምንቅስቓሱ ፍጹም ውሕስነት ዘይብሉ ህዝቢ እዩ ዘለና። ስለዚ፣ እዛ ሃገር እዚኣ ኣብ ፍጹም ጸጥታዊ ስርዓት እያ ኣትያ። ስለዚ እዚ መራሒ ጉጅሊኡን ናይ ብሓቂ ካብቲ ህዝባዊ መስመር ወጺኦም ናይ ኣፈላላይ፣ ኣፈላሊኻ እዩ፣ እቲ ህዝቢ ተፈላሊኻዮ ኢኻ ኣብ ስልጣን ትቕጽል ዝበሃል ግጉይ ስነ መጎት ስለ ዘለዎም፣ በዚ ግጉይ ስነ መጎት ክኸዱ እዮም መሪጾም። በዚ ግጉይ ስነ መጎት ንኸይድ ኣለና ዝብልካዮ የለን። ምኽንያቱ ከምቲ ቀዲምካ ዝበልካያ፣ እቶም ሚኒስተራት ባዕሉ ዘቐመጦም ስለ ዝኾኑ፣ እምኒ ንእምኒ ምዃኖም ፈሊጡ፣ የስ መን ምዃኖም ፈሊጡ ኮፍ ዘበሎም እዮም። እዚኣቶም ዋላ ሓንቲ ዋጋ የብሎምን። ሓደ ክልተ ኣስቂጦም ዝኸዱ ተለዉ ከዓ ክረኣዮም ንቐጻሊ ክንሰምዖ ኢና ማለት እዩ። ስለዚ እዚ ስርዓት እዚ ናይ ሓደ ሰብ እዩ። ሓደ ማስተር ማይንድ እዩ ዘለዎ። ነታ ሃገር በቲ ንሱ ዝደልዮ ቅዲ፣ በቲ ንሱ ዝደልዮ ሞዳ፣ በቲ ንሱ ዝደልዮ ናይ ወጻኢ ፖሊሲ፣ በቲ ንሱ ዝደልዮ እዩ ዝኸይድ። ብኻልእ ታሽሙ የለን። ምኽንያቱ ዒም ዝበለ ከዓ ተሓጎም እዩ። ሕጂ ነዚ ምንቅስቓስ እዚ ተንኩሶም ተናኺሶም ዘምጽእዎ እዮም። ምኽንያቱ፣ እዚ ሃይማኖታውያን ትካላት ኣብያተ ትምህርቲ ኣብ ኤርትራ ኣለዋ። ናይ ኣስላም ኣለዋ፣ ናይ ክርስትያን ከ ኣለዋ። እዚኣተን ከምቲ ኩልና ንፈልጦ ንዓመታት ሕጂ ዝተመስረታ ዘይኮናስ ነዊሕ ዝገበራ እየን። ሕጂ እቲ በቲ ሓደ እቲ ኮሚኒስቲ ባህሪ ናይ ኮሚኒስቲ ጽልዋ ናይ ነዊሕ ዝኾነ ኸውን ነቲ ሃይማኖት ክብሪ ከሊእካ፣ ከም ዝሽምረር ምግባር ዝኾነ ኸውን። ምኽንያቱ እቲ ሽግር ኮይኑ ዘሎ ኣብዚ ሃገር እዚኣ ሕጊ የለን፣ ስርዓት የለን፣ ቅዋም የለን። ግደ መንግስቲ እዚ እዩ፣ ግደ ሃይማኖትካ እዚ እዩ ዝብል ሕጊ የለን እዩ። ኣብቲ ቅዋም፣ ኣብቲ ቻርተር ናይ ህዝባዊ ግንባር ስፉር እዩ። መንግስቲ ናይ እምነት መስል ናይ ዜጋታት ሕሉ እዩ ዝብል። ከምኡ እውን ዜጋታት ዘይኣምኑ እንተልዮም እውን መሰሎም ሕልው እዩ ዝብል። እዚ ሕጂ ኣብ ጉዳይ ሃይማኖታት ምእታው ግን ነዚ ህዝቢ በስላም ብኽርያ በቲ ዘጋጠሞም ጸገማት እንተተላዒሎም ንክርስትያን ብኣንጻሩ ኣስላም ሓደ ናይ ኣኽራሪ ዝምባሌ ሒዞም ተበጊሶም ኣለዉ። ኣንጻር ክርስትያን ከኣ እዮም ኢልካ ካልእ መፈንጠራታት እቲ ህዝቢ ንኸይሰማማዕ ኣብ ሓደ ዓውዲ ፖለቲካ ንኸይራኸብ ብሓባር ኮይኑ ጸገሙ ንኸይፈትሕ ንኽፈላሊ ሕጂ እውን ዘካይድዎ ዘለዉ እዚ ናዕቢ እዚ ናይ ሃይማኖት ናይ ኣኽረርቲ ናይ ጅሃዳውያን እዩ። እሎም እዮም ዝዝርግሑ ዘለዉ። ኣብ ኩሉ እዞም ኣባላቶም ዋላ ንረኸቦም ዘለና ብኣካል እውን ከምኡ ኢሎም ይዛረቡና ኣለዉ። ስለዚ እዚ ናይ ትማል ምንቅስቓስ ግን ዝመረሮም፣ ኣስላም ኣመንቲ ምስልምና ማለት እዩ። ኣብ ቤት ትምህርቲ ዛድያ ኣልኢስላም ትበሃል እዚኣ ብናታ ስርዓት ክትካየድ ዝጸንሐት ቤት ትምህርቲ እያ። ናይ ሃይማኖት ተምህር፣ ናይ ቁርኣን ተምህር፣ ናይ ሸሪዓ ተምህር ን40 ዓመታት ዝጸንሐ ስርዓት እዩ። ኣብዚ ኣካይዳ እዩ ኣብዚ ቤት ትምህርቲ እዚ ጸኒሑ። ነዚ ኣካይዳ ከዓ ክልውጥዎ ዘልዮም ከምቲ ዓንተወይ ዝበልካዮም መስቀልኩም ኣውርዱ፣ ኣብቲ ናይ ምስልምና ከዓ ክሕጀባ የብለንን፣ ደቂ ኣንስትዮ ጉልባበን ቀሊዐን ክኸዳ ኣለወን። ማዕተብኩም ብተኹ ዝበሃል ከማን ህፃናት ማዕተብ ኣብ ቤት ትምህርትታት ማዕተቦም ስጋብ ዝበተኹ ሰባት ኣሎ እብሉ ዝሓቅነቱ ኣየረጋግፅን፣ ግን ከምኡ ዝብል ዜና እውን ሰሚዐ ኣለኹ። ስለዚ፣ ብዙሕ ምትእትታው ኣብ ሃይማኖት ብትእዛዛት ዝኸይድ ብዘይ ኣዋጅ ህዝቢ ብዘይፈልጦ ዝግበር ኣሎ። ስለዚ እዚ ናይ ትማሊ ብብድሆ ናይ ኣቦና ሓጂ ሙሳ መሓመድ ኑር ዝመጸ ተቃውሞ ዓብይ ብድሆ ነቲ ኣብ ልዕሊ እታ ቤት ትምህርቲ ተወስደ ስጉምቲ ምስ ህዝቢ ከይተረዳዳእካ፣ ምስ ህዝቢ ከይተመያየጥካ ዝውሰድ ስጉምቲ ትማሊ ብዓቢ ተቓውሞ መንእሰያት፣ ተማሃሮ ናይቲ ቤት ትምህርቲ፣ ስድራ ቤታት፣ ወለዲ ዘለዎም ተቓውሞ ኣስሚዖም። ሕጂ እቲ ሽግር ዘሎ ትእዛዛት ፈጽም ጥራሕ። ስለምንታይ? ጉድኣቱ ኸ ሳዕቤኑ ኸ? እምበር ንሕና እኮ ሃይማኖታት ቀይዲ ዘይብለን ይኺዳ ዝበሃል ታሽሙ ኣነ ኣይድግፎን። ጥራሕ ሕጊ ነቲ መንግስትን ነተን ሃይማኖታትን ዝቕይድ ክህሉ ኣለዎ። መንግስቲ ኣብ ጉዳይ ሃይማኖት ከይኣቱ፣ ሃይማኖታት ከኣ ኣብ ጉዳይ መንግስቲ ከይኣትዋ ኣብዚ ንጹር ሕግታት ክሰፍር ኣለዎ። እዚ ስርዓት እዚ ግን ቅዋም ስለ ዘይቅበል፣ ድላዩ ክገብር ስለ ዝደለየ፣ እቲ ቅዋም ክትግበር ኣይደለዮን እምበር፣ ኣብቲ ቅዋም ዝሰፈረ እውን ናይ ሃይማኖት ጉዳይ ኣሎ ማለት እዩ። ንሕና ከኣኒ ከም ህዝቢ ዕልማናዊ ስርዓት ክንክተል ኢና ንደሊ። መንግስቲ ኣብ ጉዳይ ሃይማኖት ኣይኣቱን፣ ሃይማኖት ከኣ ኣብ ጉዳይ መንግስቲ ኣይኣቱን። ምክንያቱ እቲ ቃውማና፣ እቲ ብዙሕነትና ናይ ሃይማኖት ከምዚ እዩ። ስለዚ እቲ በደል ኣብ ልዕሊ ሃይማኖት ኣብ ትማሊ ተፈጸመ። እዞም ጅግና ኣቦና ስጋዕ መስዋእቲ ክስየፉ ኣብ ሃይማኖቶም፣ ኣብ ልምዲ፣ ኣብ ስርዓታት ሃይማኖት ምስልምና ክስየፉ ምዃኖም፣ እዚ ነዊሕ ዓመታት ዘጥረይዎ ንብረት ኣሕሊፎም ከም ዘይህቡ፣ ቤት ትምህርቲ ኣሕሊፎም ከም ዘይህቡ፣ ንደቆም ደቂ ደቆምን መሰል ክጋፈጥዎ ምዃኖም፣ ስጋዕ መወዳእታ፣ ነቲ መንእሰይ እውን ኣተባቢዕዎ፣ ነቲ ህዝቢ እውን ኣተባቢዕዎ እዩ። ናቶም ምእሳር ዝፈጠሮ ስምዒት ከኣ እቲ ሰላማዊ ሰልፊ ወጺኡ ናብ ደገ ማለት እዩ። ሕጂ ሓደ ርኡይ ምግሃስ መሰል፣ እቲ ምሽፋን ናይ ደቂ ኣንስትዮ ኣስላም ዝጸንሐ እዩ። ሓድሽ ኣይኮነን። ኣሽንኳይ ዶ ኣስላም ክርስትያን ከማን ይሽፈና እየን ኣብቲ ኣድላይ ቦታ ግዜን። ስለዚ እዚ ሓንቲ ጸገም ዘይፈጥር ጥራሕ ንዕግርግር ኢልካ ንሰላም ምኽላእ ኢልካ ዝግበር እዩ፣ ቅሳነት ምኽላእ ኢልካ ዝግበር እዩ እምበሪ ሓንቲ ጓል ርእሳ ተሸፊና፣ ታሽሚ ገይራ፣ ሕጃብ ገይራስ እንታይ እያ ተጉድሎ ነገር የብላ፣ ትምልኦ ነገር የብላ። ኖርማል እዩ እዚ ዋላ ሓንቲ። ሕጂ ግን እቲ ከምቲ ዓንተወይ ዝበልክዎ እዩ፣ ደይ ቅሳነት ምፍጣር፣ እቲ ክልቲኡ ሃይማኖታት ከዓ ምፍጣጥ። እንድሕሪ ናይ ጅሃድ ኢልዎ እኮ፣ ጅሃድ ማለት ኣንጻር ክርስትያን፣ እቲ ህዝቢ ዝርድኦ ካልእ መረዳእታ የብሉን እዩ። ስለዚ እዚ ግና እዩ። ንሕና ከዓ ብመትከል እቲ ኣብ እኽርያ ተገብረ ናይ መሰል ሕቶ፣ ኣስላም ኣሕዋትና መሰሎም ክግፈፍ፣ ካብ ሕጊ ወጻኢ ክእሰሩን ክቕተሉን ኣይንፈቅድን። ብመትከል ንድግፎ፣ ንቃወሞ ከኣ እቲ መንግስቲ ዝወሰዶ ስጉምቲ ናይ ምእሳር። ሕጂ እውን ሓፊሱ ብኣማኢታት ህዝቢ ኣሲሩ ኣሎ። ንኹሎም ከጥፍኦም ዝደሊ እውን ሕጂ ኣብዚ ኣልጊቡ ከጥፍኦም እዩ ማለት እዩ። ክስውሮም እዩ። ኣመሉ እዩ፣ ከምኡ እዩ ኣመሉ። ስለዚ ንሕና ክንፈልጦ ዘለና ከምዚ ዓይነት ክርቢት ምሽርጣጥ ኣብዚ እዋን እዚ፣ ግዜኡ ግዳ ኣኺሉ ኮይኑ እዩ ኣተንፊሱ ኣሎ በዚ ቦታ እዚ። ብኻልእ ከባቢ ኤርትራ እውን ምትንፋሱ ኣይተርፎን እዩ። እዚ ምንቅስቓስ ናይ ዕለት 31 ዝነበረ ድማ ንኤርትራ ጸልዩ ስጋዕ ወጻኢ እውን፣ ንዓና እውን ኣባራቢሩና ኣብ ሰላማዊ ሰልፍን ኣብ ካልእን ኢና ዘለና ማለት እዩ። ስለዚ እቲ እዚ ስርዓት እዚ ዝወስዶ ዘሎ ስጉምቲ፣ ብፍላይ ደገፍቲ ብግጉይ መንፈስ እዮም ዝዕዘብዎን ታሽም ዝገብርዎን ዘለዉ፣ ዝግምግምዎ ዘለዉ። ምኽንያቱ፣ ቧ፣ ንምንቅስቓስ ናይ ወዲ ዓሊ ቅዋም እተግበር፣ እሱራት ፈትሑ፣ ለውጢ ምጻእ ኣብዛ ዓዲ፣ ኣብዛ ሃገር ኢሎም ተበገሰ ወዲ ዓሊ። እዋ፣ ኣይተዛረበን ድዩ ከምዚ ኢሉ? ናይ ጅሃድ፣ ናይ ኣስላም ኢሎሞ፣ ሽዑ ክንደይ ተቓለስቲ ኣስላም፣ ክንደይ ለውጢ ዝደልዩ ጠፊኦም እዮም ኣብቲ መስርሕ ማለት እዩ። ሕጂ ከኣ ልክዕ ዝኾነ ምንቅስቓስ ናይ ኣስላም ተራእዩ ጅሃዳዊ፣ ኣኽራሪ፣ ኣንጻር ክርስትያን ብታሕቲ ታሕቲ ዝግበር እሞ ብዙሕ እዩ። ስለዚ ህዝቢ ኤርትራ ክዝንጋዕ የብሉን። እዚ ኮነ ኢልካ ኣብ ስርዓቱ፣ ዕምሪ ስርዓቱ እንዳብቀዐ ንዓና ፋሕ ኣቢሉ ኣባኢሱ ክኸይድ ክዕዘር እዩ ዘይተርፍ እዩ። ስለዚ ኣነ እዚኣ ናይ ትማል ምንቅስቓስ ብዙሕ ህዝቢ ኣባራቢራ ኣላ። ብዙሕ ህዝቢ ከኣኒ በዚ ትማል ተገብረ ሓዚኑ እዩ። ኣስላማይ ይኹን ክርስትያናይ ይኹን ሓዚኑ እዩ። እንተኾነ ኣብ ክርስትያን ከኣ ተመሳሳሊ ጸገም ኣሎ። ገና ክርስትያን ክሓስብሉ ዘለዎ፣ ኣብዚ ቀረባ መዓልቲ ከማን ትማል ከምዚ ዝብልዎ ዝነበሩ፣ ናይ ሰሚናርዮ ክልተ ኣካየድቲ ናይቲ ቤት ትምህርቲ ናይ ሃይማኖት ናይ ሰሚናርዮ ተሰጒጎም፣ እቲ ቤት ትምህርቲ እውን ተዓጽዩ፣ ተሃጊሩ፣ ተምሃሮ ከኣኒ እቶም ዓበይቲ ናብ ሳዋ፣ እቶም ንኣሽቱ ከኣ ናብ ቤት ትምህርትታት ካልእ ፋሕ ከብልዎም እዮም ዝብል ሓበሬታ እውን እመጽእ ኣሎ። ቅድሚ ሕጂ ከምኡ ኣብ እንዳ ማርያም ኣብ ዝተፈላለየ ከባቢ ኣብዘን ናይ ሃይማኖት ትምህርትታት ስቕጥታት ቀጻሊ እዩ። ኣብ ክርስትያን እቲ ዝዓበየ ምግሃስ መሰል ኣብ ክርስትያን እዩ ዘሎ። ኣብ ክርስትያን እቲ ዝዓበየ ግህሰት መሰል በቲ ስርዓት ዘሎ እዩ። ኣነ ጥራይሲ ሸሞንተ ትሽዓተ ዝኾና ናይ ክርስትያን ጨናፍር ሃይማኖታት ዝተዓጽዋ ኣለዋ። ዝተኸልከላ እምነቶም ንኸየካይዱ፣ እምነቶም ንኸየሰላስሉ፣ ኣብ ፈጣሪኦም ኣሚኖም በቲ ንሶም ዘለዎም ኣገባብ ጸሎት ከይገብሩ ዝተኸልከሉ ትሽዓተ ዝኾኑ ሃይማኖታት ኣነ ጥራይ ዝፈልጦም ኣብ ኤሪትራ ኣለዉ፣ ኣብ ውሽጢ ክርስትያን። ስለዚ እዚ ግዳ ደሓን እዚ ናይ ኣቦና ሓጂ ንብሎ ዘለና ሓደ ኣብነታዊ እንጂ፣ ግን እምነቶም ከይጽልዩ፣ ከይሰግዱ፣ ብሓባር ንኣምላኾም ከይዝክሩ ዝተኸልከሉ እዚኦም ከ እንታይ ክንብሎም ኢና? መሰል እምበኣር እቲ ዝዓበየ ምግሃስ መሰል ኣብ ሃይማኖት ኣብቶም ክርስትና ዝኣምኑ እዩ። ፕላስ በሃይ ወሲኽካ ክርስትያን ኣይኮኑን፣ በሃይ ዋላ መስሎም እውን ኣይኮኑን። ስለዚ ኣብዚ እውን ኣሎ እኮ ጀሆቫ፣ እዚኦም ፌዝ ሚሽን፣ ጴንጤ፣ ቃለ ህይወት፣ ሙሉእ ወንጌል፣ ከም በዓል ሬማ፣ ከም በዓል ፊላደልፊያ ሚሽን፣ ከም በዓል ሰቨን ዴይስ ኣድቨንቲስት ዝበሃሉ ብዙሓት ሸሞንተ ትሽዓተ ዝኾኑ ኣለዉ። ኣብዚ ሃገር እዚ ጠርሾም ጸሎት ንኸይገብሩ ዝተኸልከሉ፣ እምነቶም እንታሽሙ ንኸይገብሩ ዝተኸልከሉ ኣለዉ። ኣብዚ ክንርኢ ከለና ሕጂ ዓቢ ግህሰት መሰል ኣሎ። ኣስላም ግን ናይ ብሓቂ ንፉዓት እዮም፣ ተባዓት እዮም። እታ ብሃይማኖቶም ዝመጾም ሸለል ከም ዘይብሉ ትማሊ ኣርእዮም እዮም። እዚ ኸኣ ቅኑዕ መንፈስ ትብዓት እዩ፣ ኣብነታዊ እዩ። ስለዚ ክርስትያን እውን ክመሃሩሉ ኣለዎም። ክርስትያን ከኣ ክቃወሙ ይጸንሑን ማለት ኣይኮነን። እዝግዮ እናበልካ፣ እናተማህለልካ፣ ነቲ ዝወርደካ ዘሎ መዓት ኣምላኽ እለየልና እንዳበልካ፣ ነብስኻ ግን ወጺእካ ኣብ ደገ ብዓውታ ደይምስማዕ ኣሎ። ብሓፈሽኡ ከኣኒ እዚ ትማል ተገብረ ኣብ ኣኽርያ ህዝቢ ክስዕቦ እዩ ነይሩ። ኣብቲ ከተማ ዘሎ መዓት ህዝቢ ግን፣ እቲ ህዝቢ ብዝኾነ ናይ ህግደፍ ማሕበራት ተቐጽዩ ንሕድሕዱ ከይራኸብ፣ ንሕድሕዱ ብዙሕ ተኣሽሙ ስለ ዘእተውሉ ኣብ ውሽጡ ብቐሊል ክራኸብ ክቋጸር እውን ኣይክእልን እዩ። ክንደይ ሰለይቱ ብዙሓት ኣለዉ ብሓባር ሰላማዊ ሰልፊ ዝዕድም ኣይኮነን። ግን ሓንቲ መዓልቲ ህዝቢ ኤሪትራ ብሓንሳብ እዚኣ ሲግናል እያ። እታ ካልኣይቲ ትመጽእ ከኣ ሓያል ሓያል ተቃውሞ ናይ ሓባር ከም ዝስዕብ ተኣሽሙ እዩ። ከምቲ ዝበልካዮ እቲ ሰራዊት እውን ንላዕሊ ምትኳሱ ኣብ ህዝቢ ዘናጻጸረ ዘይምውሳድ እዚ ልቦና እዩ። ናይ ብሓቂ ጉድኣት ወሪዱ ኣይወረደን ስጋብ ሕጂ ንፈልጦ ነገር የብልናን። ዝተሰምዐ የለን፣ ግን ከምኡ ተገይሩ እዩ ልቦና እዩ ክበሃል ዝከኣል። ተሎ ከዓ ክስማዕ እዩ ማለት እዩ። ስለዚ ኣነ ኣብዚ እዋን እዚ ነዚ ሃይማኖት ምትንካፍ፣ ሃይማኖታት ምትንካፍ፣ ዋላ ንበዓል ትራም ኣብ ልዕሊ ኣስላም ዘለዎም ጽልኣት ንምሕጓስ ክኸውን እዩ ደኾን ይኸውን እኳ እንተዘይበልና፣ ከምኡ ክትብል ቁሩብ ኣሸጋሪ፣ ከምኡ ተኣሽሙ ክትበጽሕ ግን ከም ግምት ጥራሕ እቲ ህዝቢ ንኸይሰማማዕ እዩ። እቲ ህዝቢ ብሓባር ኮይኑ ነዚ ዝገብርዎ ዘለዉ ውድቀት፣ ነቲ ፈጢሮሞ ዘለዉ ቅልውላው፣ ቁጠባዊ፣ ፖለቲካዊ፣ ጸጥታዊ ሽግራት ኣብቲ ሃገር ፈጢሮሞ ዘለዉ፣ ነዚ ጉልባብ ነቲ ሓደ ኣንጻር እቲ ሓደ፣ ነቲ ሓደ ኣንጻር እቲ ሓደ፣ ኣንጻር እቲ ሓደ ሃይማኖት እናሰለፍካ ግዜኻ ምንዋሕ። ስለዚ ሕጂ ኸኣ ህዝቢ ኤርትራ ነቒሑሉ እዩ። ንሕና ኣስላምና ክርስትያንና ኣይንፈላለን ኢና። እተን መሰለን ተገይፉ ዘሎ ሃይማኖታት ከኣኒ፣ እተን ናይ ክርስትያን ካልኦትን መሰለን ተገይፉ ዘሎ ሃይማኖታት ከኣኒ፣ ሕጂ እቲ ስርዓት በዓል ሓይሊ በዓል ዓቕሚ ኮይኑ ጨፍሊቕወን ኣሎ። ጽባሕ ግን መሰለን ክረኽባ እየን ማለት እዩ። ኣነ ሓንቲ ዝኣምነላ ኸኣ፣ ሃይማኖት ቶብ ዳ ከም ድላቱ ክኸይድ ኣለዎ ዝብል ኣረኣእያ የብለይን። ቀይድታት ክህልው ኣለዎ። ከምቲ ዝበልክዎ ነቲ መንግስቲ ዝገትእ ሕግታት፣ ነቲ ሃይማኖት ከኣ ዝገትእ ሕግታት ክህሉ ኣለዎ። መንግስቲ ኣብ ጉዳይ ሃይማኖት ከይኣቱ፣ ህዝቢ ከኣኒ ኣብ ጉዳይ መንግስቲ ሃይማኖት ከዓ ጉዳይ መንግስቲ ከይኣቱ ሓደ ሕጊ፣ ሕጋዊ ዝኾነ ብቋሚኡ ሕጂ ይገብሮን እዩ። እሱ ግን ንቐጻሊ ግን ከምኡ ከድልየና እዩ ማለት እዩ። ስለዚ ኣብዚ እዋን እዚ ናይ ብሓቂ እዚ ናይ ትማል ምንቅስቃስ ህዝቢ ኣበራቢሩ እዩ፣ ኣዛሪቡ እዩ፣ ሓቂ ኣለዎ። ምክንያቱ ተባዓት ንፉዓት ከም በዓል ኣቦና ሓጂ ሙሳ ኣበራቢሮም እዮም ሰብ ኣሰሮም። ከምኡ ከዓ ኣብቲ ካልእ ሃይማኖት ከዓ ከምኡ ስጉምቲ ክውሰድ ኣለዎ። ብዝያዳ ኣብ ምህለላ ጥራይ ተሓፂሩ ክተርፍ የብሉን። ኣብ ደገ ወፂኦም ኣብ ጎደናታት መፂኦም ክቃወሙ ኣለዎም። ኣንጻር ምፍልላይ ንሕና ብሓደ ንነብር ነበርና ህዝቢ ኢና። ብሓደ ኣብ ሓደ ካንሸሎ ከመይ ጌርካ ኣብ ሓደ ካንሸሎ ኣስላምን ክስታን ከለኻ እቶም ኣስላም ውፁ እቶም ክስታን፣ እዚ ኮ ክግበር ዘይግብኦ እዩ። እቲ ህዝቢ ብሓንሳብ ክወፅእ ኣለዎ። ሽግሩ ፀበብኡ ብሓንሳብ ዘይካፈሎ ስለምንታይ? እዚ ህዝቢ ክልበመሉ ኣለዎ። ንቐጻሊ ብሓንሳእ ከዓ ኣብ ሽግሩ ምጥቃም ብሓንሳብ ክትስእ ኣለዎ እየ ዝብል ኣነ ብሸነኸይ። ኦኬ። ሓው ኣበድ፣ ኣብታ ምስጢራዊ ሰልፊ ነርካ ኣብ ሻዕብያ ንውሕ ዓመታት ስጋዕ ማዕስኻ ነርካ? ምስ ሻዕብያ ስጋዕ ናይ ዓመተ ምህረት ኢኻ ነርካ ኣበድ? ስጋዕ መወዳእታ በሎ እምበር እንታይ ዳ? መዓስ ክንደይ ዓመተ ምህረት ጥራይ ነገር? ኣበይ ናይ ኣብታ ሰልፊ? ካብ ሰልፊ፣ ካብ ሜዳ፣ ካብታ ኣቱ ምስ ሻዕብያ ጀሚርካ ስጋዕ ድሕሪ ነጻነት ክንደይ ዓመት ኢኻ ጌርካ ናብኡ? ካብ 73 ወርሒ 4 ስጋብ 90፣ ስጋብ 2001 በሎ። 2001። 2002 ይወፅእ። 30 ዓመት በሎ ብሓፂሩ። ኣብዚ ውሽጢ እዚ ዓሊ ዓብዱ ከም ዝበሎ ሓደ ግዜ ኢንተርቪው ተገይሩ ካብ ኣውስትራልያ፣ ስለምንታይ ሃዲምካ? ናይ ወፃኢ ሚኒስትር ከለኻ፣ ፍቱው ከለኻ፣ ስለምንታይ ገዲፍካዮ ነቲ መንግስቲ ኤርትራ ሒዝካ ተበልዎ፣ እወ እቲ ትብልዎ ዘለኹም ሓቂ እዩ። ኣነ ዝጎደለኒ ወይ ዝጸገሚ ነገራት የብለይን፣ ድላይ ይገብር ነይረ እዩ። እታ ሓንቲ ንዓይ ክተሕድመኒ ዝኸኣለት ካብ ኤርትራ ግን ብቓሉ እቲ ፕሬዚደንት ወግሐ ጸብሐ ንሓደ ኣስላማይ ብሕልፊ ጀበርቲ ክርኢ ከሎ፣ እስኻትኩም ጋሻና ኣጋይሽና ምዃንኩም ኣይትረስዑ ዝብል ቃል ኣላ ኢሉ። መዓልቲ መዓልቲ እዛ ነገር እዚኣ፣ ኣሃ፣ ጽቡቕ ስራሕ ሰሪሕካ፣ ግን ጋሻና ምዃንካ ኣይትረስዕ። እዚ እንታይ እዩ ዝእመር ነይሩ? ነቶም ብግዜ ሃፀ ዮሃንስ 200 ዓመተ ምህረት ኮይኑ ዳርጋ ማለት እዩ፣ ተጨፍጭፎምን ተቐጢሎምን ሃዲሞም ዝመፁ ኤርትራውያን ኣመንቲ ትግራዎት ኣስላም ኣብ ኤርትራ ዝሰፈሩ ኤርትራውያን መሬት ተመሲሖም ድሕሪ ደቂ 40 ዝኾኑ ምስቶም ካልኦት ኣስላም ንምፍላይ ክብል የፈራርሖም ነይሩ። እዛ ዘረባ ኩሉ ግዜ ካብ ኣፉ ኣይትወርድን እያ ዝብል እቲ ኣብቲ ኢንተርቪው ነጊሩ። እንታይ ኣፍልጦ ኣለካ ብዛዕባ እዚኣ? ወይ ብሓፂሩ ኣብቲ ሻዕብያ ናይ ምስልምና ሃይማኖት ብኸመይ እዮም ዝርእይዎ? እወ፣ እንታይ መስለካ እቲ ኣብ ሻዕብያ እንታይ ሽሙ እንጂ ነይሩ፣ እዚ ሃይማኖት ናይ ምስልምና ዋላ ሓንቲ ዝነበረና ረኣያ ንጹር እዩ። ክሳብቲ መሪሕነትና እውን ዝኑቕ ኮይኑ ክኸይድ ከም ዘለዎ፣ ክግበር ከም ዘለዎ ኢና ኣብ ቀጻሊ ንዘራረብ ዝነበርና። ብሃይማኖት ዝተፈለየ ወይ ዝፈላለ ኣረኣእያ ኣይነበረናን ፈጺሙ። ዋላ ኣብዚ ግዜ እዚ ኢልካ ክትጠቕሶ ትከኣል የለን። ኣብዚ ድሕሪ ናጽነት፣ ምናልባሽ ኣብ ድሕሪ ናጽነት እዩ ኩሉ ነገር ዝገሃዝ ዘሎ። ሓደ ሓደ ስምዒታት፣ ብዙሕ ኣሎ እንድዩ ንዛረበሉ ተኮይናስ ቁሩብ ካልእ ከዓ ነውሓና እዩ። እቲ ስርዓት፣ ኣሳታፊ፣ ኣብ ግንባር ኣሳታፊ ስርዓት ዘይምትካሉ፣ ድሕሪ ናጽነት፣ ንኩሉ ፖለቲካዊ ሓይልታት ክሓቁፍ ዝኽእል ስርዓት ዘይምትካሉ፣ ደምፅኦ ሽግር እንድዩ። ሕጂ ከምኡ እናበለ እቲ ናይ ሓጋጊ ገባርነት እንዳቐጸለ፣ ንጀበርቲ ከም ኣጋይሽ ከም ወጻእተኛታት ገይሩ እንታይ ሽሙ ዝገብር ሓይሊ እዚ፣ ኣረኣእያ ናይ ኢሳያስ፣ ጋሻና ዝበሃል፣ ንባዕሉ ጋሻ እንተኾይኑ ነብሱ ክሓታ ኣለዎ። ኣጋይሽ ግን ኣይኮኑን። እቲ ህዝቢ ኤሪትራ ፈልጦም፣ እቲ ክርስትያን ፈልጦም፣ ምስኦም ዝነብር፣ ኣብ ከብዲ ነጸላ መንደቕ ኮይኖም ዝነብሩ፣ ኣብ ሓንቲ ግራት ዝሓርሱ ይፋለጡ። እዚ ትግራይ ከም ጎረቤት መጠን ብዙሕ ህዝቢ ካብ ትግራይ ክርስትያን እውን ኣለዉ። ሌት ድሒሮም ካብ ታሽሙ ዝመጹ ጀበርቲ ግን ደቀባት ነዊሕ ዓመታት ዝገበሩ፣ መወዳእታ ዘይብሉ ዓመታት ዝገበሩ ኣለዉ። ድሒሮም ዝመጹ ከ ኣለዉ። ምናልባት እቶም ድሒሮም ዝመጹ ዝኾኑ ዝዛረበሎም እንተልዩ፣ እዚኣቶም እውን ከም ኤሪትራውያን ኣብ ኤርትራ ተወሊዶም ዓብዮም፣ ኤርትራዊ መንነት ዝወሰዱ ከም ነፍሲ ወከፍና ሃገራውያን ኤርትራውያን ኢና ኢሎም ዝኣምኑ እዮም። ስለዚ ልዕሊ እዚ እምነት እዚ ካልእ የለን። ስለዚ ንሱ ግን እቲ ናይ ምፍልላይ ታሽሙ፣ ኮሚታት፣ ሓደ ሓደ ስምዒታት ኣብ መራሕትና እውን ይረአ ነይሩ። ኮሚታት ዝበሃል ዘረባታት ኣይነበረን ክብለካ ኣይክእልን እየ። ጀበርቲ ግን ዝዋሰኑ ኣይኮኑን። ደቀባት እዮም፣ ደቂ ዓዲ እዮም፣ ሓርበኛታት ከዓ እዮም። ብታሪኽ ብኩሉ ሸነኽ እዚ ንዛረበሉ ዘለና ናይ ሕጂ ታሪኾም እውን እዚ ናይ ኣቦና ሓጂ ሙሳ ንብሎ ዘለና ታሪኾም እዩ። ስለዚ ነቲ ቀንዲ ሕመረት ናይ ሕብረተሰብ ከምኡ ጌርካ ምትንካፍ ግን ሰበብ እዩ። ናቱ መንነት እሱ ኸ መን እዩ? መን እዩ ንጀበርቲ ደቀባት ኣይኮንኩም፣ ደቂ ዓዲ ኣይኮንኩም ወይ ድማ ጋሻ ኢኹም ዝብል መን እዩ ኸሱ? ንሱ ኸ ኣይ ትማል ትማል ዝመፁ ስድሩ እንዲ ግዲ፣ ራብዓይ ወለዶ ናይ ሃፀይ ዮሃንስ እንድዩ። እንድሕር ከምኡ ኮይኑ ክዛረብ ኮይና፣ እንድሕር ንጀበርቲ ከዋስን ኮይኑ፣ ራብዓይ ወለዶ ናይ ሃፀይ ዮሃንስ እንድዩ። ወዲ ሓጎስ ምርጫ እንድዩ ሱሲ። እንታይ ከምኡ ኮይኑ ምቅልላዕ ኮይኑ ምቅልላዕ እዩ። ካልእ ዋላ ሓንቲ ታሽሙ የለን። ስለዚ ኣነ ዝብል እንታይ እየ፣ ኤርትራዊ ኮይኑ ብኤርትራውነቱ ኣሚኑ ዝተቓለሰ፣ ዝተዋደቐ፣ ዝተሰወአ፣ ንሕና ከም ኤሪትራዊ፣ ንዕኡ ከም ኤሪትራዊ ኣሚንና ተቓለስና፣ ደቃለሰና ንኣምኖ ሰብ ዝነበረ እዩ። ድሓር ተጣዒሱ፣ ናጽነት ኤርትራ ተጣዒሱ ክኸውን ይኽእል። I don't know፣ ከምኡ እየ ዝብል ከም እምነት። ግን ጀበርቲ ዝበሃል ዘረባ ክንሰምዕ ኣይንደልን ኢና ድሕሪ ሕጂ። ጀበርቲ ማለት ሓደ ክቡር ህዝቢ፣ ሓደ ኣካል ወይ ሕመረት ናይዚ ህዝቢ እንተዘይኮይኑ፣ ድዋሰን ወይ ኣግሊልካ ዝረአ ህዝቢ ይኮነን። እዚ ስቕ ኢልካ ናይ ጉዳዓት ዘረባታት እዩ። ንሱ ኩሉ ሕማቕ ክዛረብ እዩ ከም ሰብ። እዚ ኸዓ ኣይጽቡቕን እዩ። ስለዚ ነብሱ ይሕተት፣ መን እዩ ንሱ ይሕተት። እዋ፣ ከምኡ እየ ዝብል ኣነ። ኦኬ። ጀበርቲ ግን ደቂ ዓዲ፣ ደቀባት፣ ጀጋኑ፣ ሓርበኛታት፣ ስነ ስርዓት ዘለዎም ህዝቢ ምዃኖም እየ ዝፈልጥ ኣነ። ክሳብ ሕጂ እዚ ኩነታት ናይ ኦክቶበር ተላዕለ ኮይኑ፣ እዚ ናይ 31 ማለት እየ፣ እዚ ናይ ኣሜሪካ እስረኛታት ኮይኑ፣ ቅድሚኡ እውን እንዳረሳዕናዮ ስለ ንኸይድ ደኣ ኮይንና እምበር፣ ኣብ ከበሳ፣ ኣብ ሰራየን ኣብ ሓማሴንን ልኡኻት ሰዲዱ፣ መሬት ጽልሚ፣ መሬት ዴሳ ዝበሃል ካብ ሕጂ ንኔው የለን። መሬት ናይ መንግስቲ ኤርትራ እዩ። እቶም ደቂ 70 ዓመት ዝኾንኩም ከኣ ዕድሜኹም ስለ ዝኣኸለ መሬት ኣይግባኣኩምን እዩ፣ ክትሓርሱ ይትኽእልኹም ዝብል ኣዘራርባ ተዛሪቦሞም። ዝረስዕዎ ነገር እንተ ደኣ ኣልዩ፣ ህዝቢ ኤርትራ ማእተቱ ካብ ማሕረሱ እዩ። ዝተኸፍተሉ ፋብሪካ የለን፣ ዝተኸፍለሉ ኢንዱስትሪ የለን፣ ዌልፌር ሲስተም ንዕኡ ዝኸፍሎ የለን። እዞም ሰባት ግርም ኢልዎም፣ እዋ፣ ሕራይ፣ ንሕናስ ዝበልኩምና ንገብር። ንስኻትኩም ከኣ ካብቲ መራሒ ጀሚርኩም ካብ 70 ዓመት ንላዕሊ ስለ ዝኾንኩም፣ እስኻትኩም ካብቲ ስራሕ ጠጠው በሉ እሞ፣ ንሕና ከኣ ማሕረስና ጠጠው ክነብል ዝብል መልሲ ሂቦሞም። ብድሕሪ እዚኣ እዩ፣ ነዚኣ ኣይተሓጎስላን፣ ግን ዝወሰድዋ ስጉምቲ ነበረትኒ። ካብዚኣ ተበጊሶም ኣብቲ ናይ ሃይማኖት ጉዳይ ኣትዮም። ይኹን ሓደ ስርዓት፣ ኣብ ሓደ ሃገር ዝረአ ሽግር እንተሃልዩ ደኣ እዩ ነቲ ሓደ ከፋፊልካ ትገዝኦ። ዘፍርሓካ ነገራት እንተሃልዩ፣ ህዝቢ ኤርትራ የፍርሖ ኣይነበረን። ከም ኣምላኽ እዩ ዝርእዮ ነይሩ። ነቢ ኢሳያስ ኢሎም ይጽውዕዎ ነይሮም ኣስላማዮምን ክርስትያኖምን። እዚ ሰብ እዚ ተመሊሱ ኣብ መንጎ ሃይማኖት፣ ኣብ መንጎ ህዝቢ ኤርትራን ፋሕ በትን ከእቱ ዝሓስበሉ ዘሎ ምኽንያት ንዓይ ክሳዕ ሕጂ ግልጺ ኮይኑ ኣይረኣየንን እዩ። እታ ሓንቲ ነገር ትረኣየኒ ግን ኣብዚ ሕጂ ዝገብሮ ዘሎ ኩነታት፣ ምስ በዓል ኣሜሪካ፣ ውሽጣዊ ምስ በዓል ኢትዮጵያ ምስማዕ ደኾን እብል ኣነ። ኣነ ኤርትራን ኢትዮጵያን ሰላም ገይረን ሽግር ክፈትሖ ጸገም የብለይኒ። ግን እቲ ናይ ዶብ ጉዳይ ኣሜሪካ እያ ሒዛቶ፣ ኣሜሪካ እያ ከምዚ ገይራቶ፣ ኣሜሪካ እያ ከምዚ ገይራቶ ምስ ኢትዮጵያ ኮይና ክብል ጸኒሑ፣ ሕጂ ምስኣ ተሻሪኹ 700 ዝኣኽሉ ሰባት ኤርትራውያን ደኣ ከጥርር ዝሓስብ ኮይኑ ደኾን እብል ኣነ። እምነት ደኾን ሃልይዎ ኮይኑ፣ ከምኡ ገይሩስ ብውሽጢ ውሽጢ ነቲ ናይ ዶብ ጉዳይ ክፈትሖ። ብህዝቢ ኤርትራ ተጣዲዕካ ዝፍታሕ ዶብ ከመይ ትሪኦ? ብህዝቢ ኤርትራ ተጣሊዕካ ዝፍታሕ ዶብ እኳ የለን፣ ኩሉ ኣይክእልን እዩ። ንሕና ግን እዚ ሰብ እዚ ስጋዕ ሕጂ ህዝቢ ኤርትራ ዕላምኡ ክፈልጦ ኣይከኣለን። እዚ ህዝቢ እዚ ጠሊሙ፣ እንድሕር ጠሊሙ እኳ ሓደ ሰብ ዝኾነ ነገር ኣሕሊፉ ክህበካ፣ ነታ ሃገር ኣሕሊፉ ክህባ ዋላ ሓንቲ ጸገም የብሉን። እዚኣ ክንፈልጣ ዘለና፣ ህዝቢ ኤርትራ ክፈልጣ ዘለዎ እዚኣ እያ። ኢሳያስ ክጠልሞም ይኽእል። ምኽንያቱ መዋእሉ ደቆም ኣጥፊኡ፣ ደቂ ደቆም ከጥፍእ ክነብር ክጽመምዎ ከምዚ ኢሎም ክነብሩ፣ ኣነ እዚ ናይ ብሓቂ ሕልፈት ኣለና፣ እዚ ክትብሎ ዘይትኽእል ሕልፈት ኣለና። ዝኾነ ኮይኑ ግን እዚ ሰብ እዚ ድላዩ ክገብር ይኽእል እዩ ኣብ ስልጣን ስጋዕ ዘሎ። ምኽንያቱ እዚ ህዝቢ እዚ ደኺሙ ኣላሽ ኢሉ እዩ ዘሎ። ሕጂ ግን ተስፋ ንገብር ክበራበር፣ መኣዝኑ ክሕዝ፣ እዛ ንእሽቶይ ናይ ኣኽርያ ምንቅስቓስ እኳ ንኹሉ ኣነቓኒቓቶ ኣላ። ኣብ ልቡ ተመሊሱ ጸላእቱ ኣናጻጺሩ ክፈልጥ፣ ህግደፍ እስያስ ዝመርሖም እዚኦም ምዃኑ ጸላእቱ ክፈልጥ፣ ነዛ ሃገር ከኣ ክሸጥዋ ክልውጥዋ ከም ዝኽእሉ፣ ናብ ከምኡ ገጾም ይኸዱ ከም ዘለዉ። ምኽንያቱ ብዘይ ሰብ ቦቶ እንድሕር ትሪፍካያ ሃገር፣ ብዘይ ዓያይ መንእሰይ፣ ብዘይ ወተሃደር መንእሰይ፣ እዛ ሃገር እዚኣ እንታይ ውሕስነት ኣለዋ? ዝኾነ ሓይሊ፣ ወጻእተኛ ሓይሊ ዝኾነ ክወራ ዝኽእል፣ ከጥቅዓ ዝኽእል፣ ክትከላኸል ዘይትኽእል ሃገር እኳ እዩ ገይርዋ ዘሎ። እዚ እንዲ ዘሎ እቲ ኩነታትና። ካልእ ኣብቲ ናይ መሬት ትብሎ ዝጸናሕካ፣ ኣነ ብዙሕ እኳ ዝፈልጦ የብለይን። እዚ ዳሕራይ ደቂ 70 መሬት ክወስዱ የብሎምኒ ዝበሃል ኣነ ኣይነበርኩን፣ ብድሕረይ ዝመጸ እዩ። ቅድሚኡ ግን ኣነ ኣብ ሰራያ ስለ ዝነበርኩ ኣብቲ ናይ እዚ ክልተ ወርሒ ዝገብር እየ ዝዛረበካ ዘለኹ። እወ፣ ሕጂ ዝመጸ እወ። እወ። ዝኸውን፣ እወ፣ ኣነ እውን እዚ ሲ፣ እወ፣ ሰሚዐዮ ኣለኹ ከም ዘረባ፣ ግን ብኣዋጅ ብኸመይ ተገይሩ ግን መረጋገጺ የብለይን። ዝኾነ ኮይኑ ግን እቲ ናይ መሬት ኣተሓሕዛ፣ እቲ ናይ መንግስቲ መሬት ምእዋጅ፣ እቲ ናይ መንግስቲ መሬት ምናልባሽ እዚ ምሕደራ እንድዩ፣ መንግስቲ ባይቶ ዘለዎ፣ ትካላት ዘለዎ፣ ተሓታትነት ዘለዎ እንተኾይኑ፣ መሬት ናይ መንግስቲ እንተኾይኑ ዋላ ሓንቲ ጸገም የብሉን። መሬት ኣብ ትሕቲ መንግስቲ፣ ምኽንያቱ ህዝቢ ክበሃል ከሎ፣ መሬት ሲ ታሽሚ ማዕድን ኣሎ፣ ካልእ ኣሎ፣ ባሕሪ ኣሎ፣ ወደብ ኣሎ፣ ካልእ ኣሎ። መሬት ክንክልናስ ብዙሕ ነገር እዩ። እቲ ህዝቢ ከዓ መሬት ከዓኒ ብሄራት ዝውንንኦ ኣለዋ፣ ህዝቢ ዝውንኖ ኣሎ። እዚ ከዓኒ ናይቲ ህዝቢ መሬት እዩ፣ ኣይትንከፍን እዩ። ብፍቓድ ናይቲ ህዝቢ ጥራይ እዩ ክጥቀመሉ ዝኽእል መንግስቲ። መንግስቲ ግን እቲ መሬት ክውንን ከሎ፣ እቲ ንዑ ዝምልከት መሬት ጥራይ ዝውንን እምበር፣ ሙሉእ ሃገር ኣብ ትሕቲ ኢዱ ወይ ኣብ ትሕቲ እቲ ድላዩ ክገብር ከም ሕጂ ዝግበር ዘሎ ኣይኮነን። መሬት ናይ ህዝቢ እዩ። ብመሰረቱ እንተሪእና ናይ ህዝቢ እዩ። ብፍቓድ ህዝቢ ከዓ እዩ ክግበር ዘለዎ። መንግስቲ ግን ኣብ መሬት ኣይምልክቶን እዩ። ከመሓድር የብሉን መሬት ዝበሃል ከዓ ቅቡል ኣይኮነን እዩ። መንግስቲ እዩ ዘመሓድሮ ንመሬት። ፖሊሲ ናይ መሬት ዘውፅእ መንግስቲ እዩ። ስለዚ እዚ ተመላሊኡ ዝኸይድ ጉዳይ እዩ። ኣብዚ ናይ ምድልዳል መሬት ግን፣ ኣነ ከለኹ ዝነበረ ኣገባብ ናይ ኣዳያይሳ መሬት ዋላ ሓንቲ ኣበር ኣይነበሮን። ምኽንያቱ፣ ንመሬት ዘይብሎም መሬት ምዕዳል፣ ንሰፊሕ መሬት ዝውንኑ ነቶም መሬት ዘይብሎም ምክፋል፣ ደቂ ጓል ድዮም፣ ነዊሕ ዓመታት ዝተቐመጡ ደቂ 40 ድዮም መሬት ዝግብኦም ከዓኒ ምሃብ። ብፍላይ ኣብ ግዜ ደርጊ መሬት ንኽሹ ዝነበረ ወጻእተኛታት ተጋሩ ብዙሓት ነይሮም። ንኣብነት ብዙሓት እኳ ኣይኮኑን፣ ግን፣ በቲ ነኽሾሞ ዝጸንሑ መሬት ክኸዱ ኣለዉ ተባሂሎም እውን መሬት ተዋሂቦም፣ ህዝቢ እውን ኣብዚ ዕግርግር ዝገበረ ኣሎ፣ ኣይንህቦም ኢና ኢሉ ታሽሙ ዝገበረ ኣሎ። በዚ እውን ህዝቢ ብምርድዳእ ተፈቲሑ፣ ሓደ ሓደ ከዓ ቁሩብ ስጉምትታት ውሰድ ነይሩ፣ ጌጋ ስጉምቲ። ስለዚ፣ ኣብቲ ናይ መሬት ኣነ፣ ስጋዕቲ ዝነበርኩሉ እቲ ኣዳያይሳ ናይ መሬት ደሓን እዩ። እቲ ሕማቕ ዘሎ እንታይ እዩ? ዘዝሰብሐ መሬት ንሰራዊት ምዕዳል፣ ነቲ ህዝቢ ኣሕዲግካ፣ ነዘን ክፍለ ሰራዊታት ምሃብ፣ ከምኡ እንዳግበርካ ነቶም ሒዞሞ ዝጸንሑ ህዝቢ ምብራር፣ ብፍላይ ኣብ ቆላታት፣ ኣብዚ ምዕራባዊ ቆላታት፣ ኣብ ባርካን ጋሽ ሰቲት ዝውሰድ ስጉምትታት ብዙሕ ጌጋ ዝኾነ ስጉምትታት፣ ኣዕናዊ ስጉምትታት ኣሎ። ስለዚ፣ እቲ ምድያስ ኣብ ከበሳ ዝግበር ዝጸንሐ ግን፣ እቲ ልክዕ ኣገባብ ዝሓዘ እዩ ነይሩ ክብለካ ክእል። ምኽንያቱ እቲ ኣብኡ ብዙሕ ሽግር ኣይነበረን። ሽግር እንተ ነይሩ ኣብዚ ስቡሕ መሬታት፣ ህዝብታት እንዳፈናቐልካ ንሃብታማት ምዕዳል፣ ዝሓርፎ ዝጸንሑ ገባር ምስጓግ፣ ኣውራኻ ኣብ ባርካን ኣብ ጋሽን እዩ እዚ ተርእዮታት እዚ። ኣብ ከበሳ ኣብ ሓደ ሓደ ናይ ጥልያን ዝነበረ መሬት፣ ባዕሎም ጥቀምሉ ዝሰርሕሉ ከኣ ኣሎ። ስለዚ ኣብ ፖሊሲ መሬት ብዙሕ ሽግራት ኣሎ። ኣብ ምድያስ፣ ኣብ ምዕዳል፣ ኣብ ምክፍፋል ግን ጸገም ኣይነበረን። ኣስላማይ ክርስትያናይ ብማዕረ ይዕደል፣ ይከፋፈል። እቲ ዝነበረ ናይ ቀደም ኣፈላላይ ተሪፉ እዩ። ናይ ደቂ 40 ጥራሕ ታሴራ መንነት ናይ ኤሪትራ ዘለዎ ነባራይ እንተኾይኑ፣ ኣብቲ መሰል ናይ መሬት ሓንቲ ጸገም የለን፣ ብማዕረ ምስቲ ካልእ ህዝቢ ዝዕደል ማለት እየ። ኦኬ። ክቡራን ሰማዕትና፣ እምበኣር ኣቐዲምኩም ብዙሕ ስልክታት ክድውሉ እርኢ ጸኒሐ። ካብዛ ሕጂ ነዚ ህሉው ኩነታት ተዘራርብናሉ ሕቶን ርእይቶን ክንከፍተልኩም ኢና። ኣብ ካልእ ከይኣተኹም፣ ካብኡ ኣብቲ ልሙስ ሙሉእ መደብና፣ ምስ ሓው ኣበድ ክንዘራረብ ስለ ዝኾንና፣ ኣብ 902-494-2487 ርእይቶኹም ብዛዕባ እዚ ናይ ኣኽርያ፣ ብዛዕባ እዚ ናይዞም ኤርትራውያን ስደተኛታት ካብ ኣሜሪካ ክስጎጉ ዝሕሰብ ዘሎ፣ ናቱ ኢምፕሊኬሽን ምስ ካልኦት ሃገራት በሽሓት፣ ብሚእቲ ሽሓት ዝቑጸሩ ኣብ ኤውሮጳ ዝርከቡ ዘለዉ ኤርትራውያን እንታይ ሳዕቤን ክህልዎ እዩ? ኣብ ኤርትራ ምስ ኣተወኸ ከመይ ክነብሩ እዮም? እንታይ ዓይነት መቕጻዕቲ ክውሰዶም እዩ? ዝብል ኣብ ሽታት ተዛረብና ዝበለጸ ይመስለኒ። 88.1 CKDU Voice of Eritrea፣ ሕቶን ርእይቶን ክፉት እዩ። መሬትና ነቒጹ፣ እቶትና ውሒዱ፣ ቆልዑና ጠምዮም፣ ጎበዝ ተሰዲዱ በና ኣሎ ሰብዚ። ኣስላማይ ክስታናይ ወዲ ቆላ ደጋ፣ ንምኽሪ ወጻኢ ኣይትሃቦ ዋጋ እንዳበለ ከጻውተና ተቐሪቡ ዘሎ፣ እቲ ብዜማ ሃገር ዘይሕለል ኣቶ ብርሃን ሰጊ። ሰላም፣ ኣብ ላይን ዘለኻ መን ክብል? መርሓባ፣ ናዝ ከማል እየ። መርሓባ ከማል። Go ahead. ሰላም ንኹሉ። ሰላም ኣበት ተስፋይ፣ ከምኡውን ኩሎም ሰማዕቲ። ናይ ብሓቂ ሎሚ ኣብቲ ርእሲ ዘሎ መደብና ካልእ ኣገዳሲ ጉዳያት ኣብ ኤርትራ ስለ ዝተኸሰተ፣ ብዛዕባኡ ንኽንዛረብ ዕድል ዝሃብካና ከኣ የመስግነካ። እቲ ተረኽቦታት ብመሰረቱ ህዝቢ ኤርትራ እምነቱ ብዘየገድስ፣ መሰላቱ ብዘየገድስ፣ ካልእ ኩሉ ኩነታቱ ናይ መሬት ትሕዝትኡ እውን ከምዚ ሕጂ ኣበት ክገልጾ ዝጸንሐ ኣብ ዓብዪ ስግኣት ከም ዘሎ ኤርትራውያን ጥራሕ ዘይኮንና ዓለም ዝፈልጦ ኮይኑ፣ ኣብ ናይ ሴኩሪቲ ካውንስል ብተደጋጋሚ ብመሰላት ናይዚ ህዝቢ እዚ ዝዝረበሉ ዘሎ እዋን እዩ። እዚ ስለ ዝኾነ ኸኣ ኣብ ኤርትራ ናይ ግድን ምስቲ ዘሎ ጸቕጢ ናይቲ ዲክቴቶርን ናይቲ ዓዲ ብሓይሊ ናይ ምግባትን እቲ ህዝቢ ናይ ግድን ስለ ዝግንፍሎ ዘሎ ገለ ነገራት ክትስእ ናይ ግድን ኮይኑ ኣሎ። ኣብቲ ዝሓለፈ ምንቅስቓስ ናይ ጅግና ስዉእ ወዲ ዓሊ ናይ ምድያብ ፎርቶ ሓደ ካብቲ ኣብ ዓለም ዝተቓልሐ ኮይኑ፣ ኩልና ዝረኣናዮን እቲ ህዝቢ ኣብ ሃገር ዘሎ ዝረኣዮ ሓቅታት እዩ። እቲ ጠባያት ናይቲ ስርዓት ስለ ዘይቅየር ግን እንደገና ሕጂ ኸኣ ብመሰረቱ ካብኡ ዝማዕበለ ሰራዊት ጥራሕ ዘይኮነ ህዝቢ ተላዒሉ ዝገበሮ ኣድማታት ሰላማዊ ሰልፊ ኣብ ውሽጢ ኣስመራ ዝተፈላለየ ማዕከናት ናይ ዜና ናይ ዓለም ከምኡ ብዝተፈላለየ ክሊፕ ስእሊ ዘለዎ እውን ተደጊፉ ስለ ዝመጸ ነቲ ኣመለኛ ዝኾነ ስርዓት ነዚ ኣሉ ክብሎ ኣይከኣለን። ወላ እቲ ናይ ኢንፎርሜሽን ሚኒስተር ዘሎ የማነ ገብረመስቀል ከም ዝነበረ ኣሚቱ ኣሚኑሉ ጥራይ እቶም ተቐቲሎም ዝበሃሉ ዘለዉ ጥራሕ እዩ ዘይተቐበለን። ነዚኦም ጥራሕ እዩ ዘይኣመነ። ስለዚ እቶም ልሙሳት ናይ ባዶ ሰለስተ ይኹኑ ካልኦት ዋላ ናይ ቲቪ ኤረ ይኹን ኣብ ዓለም ተቓሊዑ በዓል ኣልጀዚራ፣ በዓል ቢቢሲ፣ በዓል ሲኤንኤን ኩለን ስለ ዘውፅኦ ግን እቲ ሓቅነታቱ ሙሉእ ዓለም ተረጋጊጹ ማለት እዩ። ስለዚ እቲ ድኹም ስርዓት ምስቶም ድኹማት ኮራኩሩ ኸዓ ደኺሙ ተሪፉ ኣሎ። ስለዚ እዚ ኣብ ዝመጽእ ግዜ ካልእ ዕብይ ዝበለ ማዕበል እንተ ደኣ መጺኡ ነቲ ስርዓት እዚ ዝጉሕፍ ምዃኑ ዘጠራጥር ኣይኮነን። እቶም ብመሰረቱ ትዝክርዎም ዘለኹም ኣቦና ጅግና ሙሳ መሓመድ ኑር ካብ ሓንቲ ናይ ቃልሲ ገዛ ዝተወልዱ እዮም። ዓቢ ሓዎም ዓብድራሒም መሓመድ ኑር ዝበሃሉ ኣብ ግዜ ናይ ሰልፍታት ቃልሲ ዝነበረሉ ከም ልሉይ ኣባ ራቢጣ ኣልኢስላሚያ ኮይኖም ዝቃለሱ ዝነበሩ ዓቢ ሓዎም እዮም። ቀጺሎም ሓዎም ስሌማን መሓመድ ኑር እውን ኣብቲ ናይ ሰልፍታት ተቓላሳይ ነይሮም። ኣብ ግዜ ስደት ኣብ ስዑዲ ከይዶም፣ ኣብ ስዑዲ ኮይኖም ምስ በዓል ኣልመርሑም ዑስማን ሳልሕ ሳቤ፣ እድሪስ መሓመድ ኣድም፣ ኣቶ ወልደኣብ ወልደማርያም፣ እቲ ቃልስታት ናይ ኤርትራ ክብገስ ከሎ ዝኣክል ሓገዛት ዘለዓዕሉን ዘበርክቱን ዝነበሩ ምዃኖም ከኣ ይዝከሩ እዮም። ሳልሳይ ሓዎም ዶክተር ጣሃ መሓመድ ኑር እዩ። ስዉእ ዶክተር ጣሃ መሓመድ ኑር ከኣ ካብቶም ንተጋድሎ ሓርነት ኤርትራ፣ ELF፣ ኣብ ካይሮ ክምስረቱ ከለዉ ሓደ ካብቶም ናይ ሕጊ ምሁራት ኮይኑ ንተጋድሎ ሓርነት ኤርትራን ቃልሲ ህዝብን ዝመስረተ፣ ዳሕራይ እውን ኣብ ንድፊ ሽማግለ ሃገር ኮይኑ ከም ምሁር ናይ ሕጊ ዝተሳተፈ፣ ቀጺሎም ግን እዚ ስርዓት እዚ ንዚ ኩሉ ናይ ኤርትራ ሓቅታትን ታሪኻትን ምድዋን ስለ ዝኾነ ምኽኒት ብዘይብሉ ማእሰርቲ ገይሮም ኣብ ማእሰርቲ ከም ዝስዋእ ዝገበርዎ እዩ። እዞም ራብዓይ ሓዎም ሕጂ ሓጂ ሙሳ መሓመድ ኑር ከኣ ካብ ቀደም ግዜ ራቢጣ ኣትሒዞም ተቓላሳይ፣ ኣብ 63 ኣብ ኣስመራ ናይ ነፈርቲ ምጭዋይ ዝግበር ዝተፈተነ ፈተነ ምስ በዓል ስዉእ ስዒድ ሑሴን ማለት ዳሕራይ ዝተሰውኦ ኮይኑ፣ ነዚ ኣብ ገዝኦም ኣዋዲዶም ምስቶም ካብ ሜዳ ዝኣተዉ ተጋደልቲ መደብ ኣውጺኦም ነዚ ናይ ኤርፖርት ኣስመራ ኣብ 63 ስርሒት ንኽውሰድ ኣብ ገዝኦም ዘዋደዱ ጅግና ኣቦ እዮም። ሕጂ እውን ብመሰረቱ ኣብቲ ናይ መሰላት ስለ ዝመጸ ንመሰላቶም ንምጥባቕ ዝሃብዎ ዘረባ ከምቲ ኣቦ ዝበሎ ንኹሉ ጉዳያት ውፉይ ምዃኖም ገሊጾም እዮም። እዚ ምንቅስቓስ እዚ ግን ብመሰረቱ እስላማዊ ወይ ክርስትያናዊ ዘይኮነ ህዝባዊ ምንቅስቓስ እዩ። እዚ ስርዓት እዚ ንማንም ኣይገደፈን። ኣቐዲሙ እውን ንቤት ትምህርቲ ቅድስቲ ማርያም ይኹን ወይ ቤት ትምህርቲ ካቶሊክ ይኹን ወይ ብዓቢኡ እውን ንጳጳስ ናይ ኦርቶዶክስ ይኹን ነዚ ኩሉ ክኣስር ዝጸንሐ እዩ። ስለዚ ስርሒቱ እዩ ዘካይድ ዘሎ። ህዝቢ ኤርትራ ነዚ ብዕምቆት ተረዲኡ ኣብ እንኮላይ ሰራዊት ኣብ ኤርትራ ዘሎ ኣብ ጎኒ ህዝቢ ክኸትት ከም ዘለዎ ናይ ኩሉ ደላይ ፍትሒ ጻውዒት እዩ። ብቐዳምነት ከኣ እተን ተዓጽየን ዘለዋ ቤት ትምህርቲ፣ እቲ ናይ ድያእ እኳ ተኸፊቱ ዝብል ወሬታት ኣሎ ሕጂ፣ ግን እሱ ብዘየገድስ፣ እቲ ቤት ትምህርቲ ናይ ቅድስቲ ማርያም፣ እቲ ቤት ትምህርቲ ናይ ካቶሊክ እውን ብቕጽበት ክኽፈት ከም ዘለዎ፣ መሰል እምነት ብግቡእ ክሕሎ ከም ዘለዎ፣ ጆቫ ዊትነስ ይኹን ፔንቴኮስታል ይኹን ካልኦት እውን እዚ ክሕሎ ከም ዘለዎ፣ ክኽፈት ከም ዘለዎን መሰል ክወሃብ ከም ዘለዎ፣ መሰል ማንም ኤርትራውን መሰል ማንም ወዲ ሰብን ከኣ ኣብ ኤርትራ ክኸብር ከም ዘለዎ ንፍትሒ ክንቃለስ ይዕድም። ብኡ መሰረት ከኣ ንህዝቢ ኤርትራ እንቋዕ ኣብዚ ህዝባዊ ማዕበል ኣብጽሓካ ክብሎ ይፈቱ። የቐንየለይ። ከማል ከይክድካ ከለኻ፣ እዚ ኩሉ ዝተዘረብካዮ ዘረባ ኣብ መሬት ዝወድቕ የብሉን። ግን ኣብ ናይ ኤርትራ ቃልሲ ይጅሞ ከምዛ ሽምዓ ብልጭ ኢላ ትጠፍእ። ሕጂ ነዚ ጉዳይ እዚ ጠጠው ንኸይብል ኣብ ስደት ዘለና ኤርትራውያን እንታይ ይመስል፣ እንታይ ይመስለካ ናህና ግደ? ወል፣ ቀዳማይ ነገር ካብቲ ሓወይ ኣበት ተስፋይ ዝሃቦ ንላዕሊ እኳ ክህብ ኣይኮንኩን፣ ግን እንታይ እዩ እቲ ናይ ብሓቂ ፍትሒ ዝሓትት ዘሎ ህዝቢ ኤርትራ ኣብ ወጻኢ ዘሎ፣ እቲ መሰረት ቀዳማይ ክገብሮ ዝግባእ እንታይ እዩ? ሓድነት ምግባር እዩ። ስለዚ ሓድነት ክገብር ኣለዎ። ከምቲ ዝረኣናዮ እቲ ሰላማዊ ሰልፍታት ኦረዲ ይቕጽል ኣሎ። ኣብ ስቶክሆልም፣ ኣብ ፍራንክፎርት፣ ኣብ ዋሽንግቶን፣ ኣብ ካርቱም፣ ኣብ ካይሮ፣ ሎንዶን፣ ቶሮንቶ፣ ኣብዚ ቤይ ኤርያ እውን ዳርጋ ትማሊ ኣብ ኣኼባታት ነይሮም። ሓደ ነገር ወሲኖም ክኾኑ ተስፋ ይገብር እየ። ግን ኣብ ሓደ ክንመጽእ ክንክእል ኣለና ኩልና ነዚ ስርዓት እዚ ንምእላይ ማለት እዩ። እዚ ሓደ እዩ። ካልኣይ እቲ ህዝቢ ከምዚ ገይሩ ናዕብታት ኣብ ውሽጢ ኤርትራ ከተስእ ናይ ግድን እዩ። ምኽንያቱ እቲ ለውጢ ከምጽእ ዝኽእል ካብቲ ውሽጢ ኤርትራ ዘሎ እንድዩ። ብኡ መሰረት ከኣ ነቲ ሰራዊት ኣብ ኤርትራ ዘሎ ኣብ ጎኒ እቲ ህዝቢ ጠጠው ክብል እንድሕር ክኢሉ በዚ እቲ ጉዳይ ክውዳእ ይከኣል እዩ። እዚአን እየን። ታንክ ዩ ከማል። 88.1 ድምፂ ኤርትራ ሕቶን ርእይቶን ክፍሊ እዩ ዘሎ። ሓንሳብ ኣብቲ መደብና ምስ ኣተና ግን ንድሕሪትና ከይንምለስ ሕጂ ደዊልኩም ሕቶኹም ርእይቶኹም ሃቡ። ኣብዚ ህሉው ኩነታት ናይ ኤርትራ ላይን ዘለኻ መን ክብል? መብራህቱ። ሰላም መብራህቱ፣ ሓንሳእ ተጸበየኒ እሞ። ሓራይ። ኣብ ላይን ዘለኻ ሕጂ ዘእተኹኻ መን ክብል? ኣነ ዮናስ እየ ካብ ካናዳ። ኦኬ፣ መብራህቱ ኣሎ ቅድሜኻ ክጽበ ኢኻ። ሓራይ። ጎ ሄድ መብራህቱ። ኦኬ፣ መጀመርያ ዝለዓለ ምስጋና ንዓኻን ነቲ ሓርበኛ ኣበድኒ ነዚ ግዝያዊ ወቕቲ ዘምጽኦ ምኽፋትካ ድማ ናይ ብሓቂ ነመስግነካ። ሃገራዊ ሓላፍነትና ናይ ኩላትና እዩ። ሕጂ ክብሎ ዝኽእል እዚ ናይ ሕጂ ዝሓለፈ ሰሙን ተላዒሉ ዘሎ ብናይ ኣቦና ምዑት ሓርበኛ ሓጂ ሙሳ ልክዕ ዳግመ ከቢረ ኮይኖም ኣብ ማእከል ኣስመራ ኣብ ማእከል ጸላኢ ዘለዎ ምስ ኩሉ ዕርድታቱ ከይፈርሁ ንሃገሮም፣ ንህዝቦም፣ ንሃይማኖቶም፣ ንባህሎም ጠጠው ብምባሎም ንኽስውእሉ ካብቲ ንሕና ተጋደልቲ እንበሃሎ ዝነበርና ንኽንጋደል ወጺና ፈርከሸሽ ዘበልናዮ ንሶም ብዝለዓለ ብምግጣሞም ነመጉሶም። ናቶም ኣስማ ከማን ተኸቲልና ክንከይድ ኢና። ባህሊ ኤርትራ ሕጂን ትማልን ዝተተኽለ ኣይኮነን፣ ካብ ጥንቲ ዝመጸ እዩ። እዚ ሕጃብ ኹን መቕንዓት፣ ነጸላ ኹን መሃረም ናይ ርእሲ ዝነበረ ካብ ጥንቲ እዩ። ዋላ እተን መማህርትና ነበራ እንተኾና ከማን ስጋዕ ሃይ ስኩል ንበጽሕ ናይ ርእሲ መሃረም ተሸፊነን እየን ዝገብራ ዝነበራ እምበር ሓንቲ ጓል ኣንስተይቲ ጥራይ ርእሳ ጢልጢል እናበለት ክትከይድ ክብርን ወግዕን ኣይህባን እዩ በቲ ባህልና በቲ ናይ ኣቦታትና ስርዓትኒ። ሕጂ እዚ ናይ ኣስላም ኣይኮነ ናይ ክርስትያን ኣይኮነ ናይ ኩላህና ባህሊ ኤርትራ እዩ። ኤርትራዊ ባህሊ እዩ ድማ ኣይቅየርን እዩ። ምሳና ዝኸይድ እዩ። ኤርትራ እንተኣልያ ምስ ኤርትራ ዝነብር እዩ። ኢሳያስ ኣይቅይሮ፣ ሓደ ጁጅ ሙጅ ኣይቅይሮ። ወቕቲ ዘይብሎም፣ ስነ ስርዓት ዘይፈልጡ፣ መዕበይኦም ዝበደሎም እዮም እዚኣቶም ከምኡ ዝገብሩ ዝጻወትሉ ዘለዉ። ብዝተረፈ ንሓደ ንቃልሲ ዝወፈረ ነዚ ንክምህዝ ካልእ ስራሕ ነይርዎ ካብኡ ዝዓቢ ህዝቢ እንታይ ይሰቲ እንታይ ይበልዕ ጨኒቕዎ ኣሎ። ህዝቢ መንእሰይ ዓዱ ሓዲጉ ዝፈትዎ ዓዱ ሓዲጉ ኣብ ግዜ ነጻነት ዓዱ ክሓድግ ከሎ ካብዚ ዝኸፍእ ጸርፊ የለን። ዘይርድኦ ደኣ ኮይኑ ስሱዕ ምዃኑ መዋግኢ ክልተ ኣሕዋት ዘባእስ ዓለም ዘናቁት ምስ ጎረባብቲ ስኒት ዘይብሉ ኣረሜናዊ እምነት የብሉ መትከል የብሉ ስነ ሓሳብ የብሉን ኢሳያስ። ከምኡ ስለ ዝኾነ በጀካ ናይ ነብሱ ናይ ከብዱን ኣይግድሾን እዩ ኣይክሓድጎን እዩማ። ስጋዕ ንሕና በዛ ጀሚርናያ ዘለና ብዘይ ምውልዋል ክንገጥሞን ስጋዕ መዓልኡ ዝብጻሕ ኣብ ናይ ህዝቢ ብህዝቢ ዝመሓደር መንግስቲ ስጋዕ ትከል ክንቅጽሎ ኢና። ናህና ሓሞት ከማን በዚ ናይ ኢሳያስ ዝነትዕ ኣይኮነን። ኢሳያስ ብካላሽኒ ብወተሃደርኒ ብሃገራዊ ድሕነት ኢሉ ዝስመዮም ጸረ ሃገራዊ ድሕነት ዝኾኑ ብኦኦም ክዕገት ኣይክእልን እዩ። ካብ ወሓለ ጠበቓ ዓሻ ዋና ብሉ ኣቦታትና። ንሕና ዋላ በታ በትሪ ዘላህና በታ ትብዓትና በታ መንነትናን ጠጠው ክንብል ኢና። ኣብ መዓልኡ ከነብጽሖ ከማን ክንቅጽል ኣለና። ኩላህና ኤርትራውያን ኢና ንበሃል እምበር ኣስላም ክርስትያን ዝበሃል ዘረባ የለን። በብእምነትና ኩላህና እምነትና ኣለና። ክነግረካ ኣብ 67 ኣብቲ ናይ ሚድል ኢስት ውግእ ምስ ኣዕራብ ዝነበረ ነዚ ሃይለ ስላሴ ክምዝምዞ ጀሚሩ ነይሩ እዩ። ናይ ኣስላም ናይ ገለን እናበለ እዝከረኒ ኣነ ኣብ ተማሃሮ ከለና ተሰማሚዕና ኣብቲ ቤት ትምህርትና ናይ ኣስላም ናይ ክርስትያንን ከምቲ ባህሊ በብናህና መግቢ ነይርና። ግዳ ንሕና ኤርትራውያን ሓደ ስለ ዝኾንና ነርእዮም ኢልና እቶም ክርስትያንን እቶም ኣስላምን ካብ ክልቲኡ መግቢ ክንበልዕ ዝጀመርና ዝዝከረኒ በዓል ሳልሕ በኪ፣ ያሲን ካልኦትኒ። ሕጂ ድማ ብኡ በዚ ናይ ኢሳያስ ፈጺምና ክንርዕድ የብልናን። ዝስዕብ ተደይ ኮይኑ ሕጂ ንድሕሪት ዝምለስ የለን። የቐንየለይ። Thank you. Thank you. ርእይቶኻ እተኸብረ እዩ። ዮናስ። ሰላማት ኣበደ፣ ሰላማት ናስ። ሰላም። ከመይ ኣምሲኹም? ኣነ ምናልባት ቁሩብ ፍልይ ዝበለ ኣረኣእያ ገለ ክህልወኒ ይኽእል እዩ። ንስኻ እንታይ ይመስለካ? ከም ሕጂ ናትካ ክትገልጾ ዝጸናሕካ፣ ንመንግስቲ ኤርትራ ከምዚ ፈላሊኻ ግዛእ ይጥቀም እዩ ዝብል ኣዘራርባ ኣሎ። ሕጂ ኣነ በዚ መስለኒ መንግስቲ ኤርትራ ነቲ ሃይማኖታት ገለ ፈላልዩ ክገዝእ ገለ ዝብል ኣተሓሳስባ የብለይን። በንጻሩ እየ ማለት ኣናባባና ኣብቲ ልዕሊ እቲ መንግስቲ ኤርትራ ንጹር ክኸውን እንተዝከኣል ይሓይሽ ይብል ኣነ። ምናልባት እቲ መንግስቲ ኤርትራ እቲ ኣካይድኡ ቁሩብ ሪጅድ ስለ ዝኾነ፣ ማለት ኩሉ ተቆጻጺርካ፣ ብሓይሊ ጠራኒፍካ ሓደ ልቢ ናይ ምግባር እቲ ኣካይዳ ምናልባት ኣብኡ ክንዘራረበሉ ንኽእል ንኸውን። ኣበሃህላይ እንታይ ምስለካ? ብኸምዚ ንኹሉ ነቲ ሕብረተሰብ ኤርትራ ንኸተመሓድሮ ኣብ ዘይተደልየ ጎነጽ ገለ ከብጽሓካ ይኽእል ይኸውን። ቁሩብ ፍትሕ ዝበለ ኮፍ ኢልካ ብልዝብ እሞ ኸኣ ህዝቢ ዝፈልጦ ኮይኑ ብኸምኡ ክፍታሕ ምተኻእለ ነይሩ። ሕጂ እውን ንሕና እውን ከምኡ ነይሩ እንተትኸውን ኣጸቢቕና ዕሙቕ ዝኾነ ዲስካሽን ገለ ክነካይድ ምኸኣልና ነይርና። ሕጂ ዘሎ እቲ ዲስካሽን ኣጸቢቕና ስለ ዘይንፈልጦ፣ ምኽንያት እንታይ እዩ፣ ካብ ምንታይ ናብ ምንታይ በጺሑ፣ ብኸመይ እቲ ጉዳይ ተላዒሉ፣ እዚ ኣጸቢቕና ዕሙቕ ፍልጠት ስለ ዘይብልና፣ ኣብ እንታይ እዩ ዝበሃል፣ ኣብ ነንሕድሕድና ገለ ምውቃስ ገለ ንበጽሕ ኣለና። ሕጂ እቲ ዝሓሸ እንታይ ኢና ክንዛረብ ንኽእል፣ ከመይ ጌርካ ሓደ ቅዋማዊ ዝኾነ ስርዓት ወይ እውን እቲ መንግስቲ እውን ቁሩብ ፍትሕ ዝበለ ኦፕን ዝኾነ ማይንድድ ዝኾነ ሽግር ክመጽእ ከሎ ከማን ህዝቢ ብዝፈልጦ ኮፍ ኢልካ ተዛቲኻ ትፈትሓሉ መገዲ ኣገባብ ንኽገብር ንሕና እዚ ዝኾነ ኤርትራዊ ጻውዒት ዝገብረሉ እዩ ማለት እየ። ይመስለካ ሓንቲ ዶ? ኣብ ናስ ግን ክቃወመካ እንታይ ምስለካ? ብዛዕባ ናይ ጀበርቲ ገለ ትዛረብ ነርካ። ሓቂ። ሕጂ ብዛዕባ ናይ ዓሊ ዓብዱ ዝበሎ ዘረባ እውን ጠቒስካ፣ ኢሳያስ ዝበሎ ማለት እዩ፣ ኣብ ልዕሊ ጀበርቲ ሕማቕ ኣረኣእያ ኣለዎ፣ ከምዚ ዶ፣ ከምዚ ዶ፣ ከምዚ ዶ እዩ። ኣብ ናይ ኣውስትራልያ ሬድዮ ኢንተርቪው ገይርዎ ኣሎ፣ ኣቲኹም ክትርእይዎ ትኽእሉ እዎ፣ እሞ ኢኹም። ዓሊ ዓብዱ መጀመርያ እንታይ ምስለካ፣ ኣብዚ መጺኻ እኮ ጴንጤ ኢልካ ትሓትት ኢኻ፣ ዘይነበርካ ጴንጤ ኣልዕል ኣቢልካ ከምዚ ገይሮም፣ ከምዚ ገይሮም ገለ ትብል። እሱ እውን ከምኡ እቲ ሕቶ ናቱ ኣብ ናይ ጀበርቲ ከምዚ ኮይኖም፣ ከምዚ ኮይኖም ኢሉ ሓቲቱ። ስለዚ ዘይኮን ዘረባ ክዛረብ ይኽእል እዩ። ማለት ጭብጢ ይኮነን። ኢሳያስ ኣፈወርቂ ከዓኒ፣ I don't think ዝብለካ ኣብ ልዕሊ ጀበርቲ ሕማቕ ኣረኣእያ ገለ ክህልዎ። ምኽንያቱ ጀበርቲ ቅድሚ ሕጂ ዘይነበሮም መሰላት ተዋሂቦም፣ ልክዕ ከምቲ ኩሉ ሕብረተሰብ ኣብ ኤርትራ ዘሎ፣ ልክዕ ከምኡ መሰል ተዋሂቦም፣ መሬት ተዋሂቦም፣ ከም ህዝቦም ሓርሱን ከም ህዝቦም መሰላት ተዋሂቦም ኣብ ኤርትራ ከም ህዝቦም ጽቡቕ ይነብሩ ይብል ኣነ መቸም። ከይወሃበሉ ዝኽእል ምኽንያት ከሎ፣ ከምዚ ዘራርባኻ ስምዓ ዘሎ፣ ከም ህዝቦም ክትብል ከለኻ፣ እቶም ህዝቢ እቲኦም ደቂ መሬት እዮም፣ ደቂ ዓዲ እዮም። ማዕረ እቲ ህዝቢ ደኣ እምበር፣ ጎደሎ ናይቲ ህዝቢ ኣይኮነን። ግን ቅድሚ ሕጂ ግን መሬት ዘይብሎም ደቂ ጀበርቲ ኣለዉ። ኣብ ሰራየ ማለት እየ። እወ። ደቂ 40 ዘይመልኡ ድዮም? ልክዕ ከምቲ ከበሳ መሬት ተዋሂቦም መሬት ይሓርሱ ኣለዉ። መሰሎም ከኣ ልክዕ ከምቲ ወዲ ከበሳ ከኣ መሰሎም ተዋሂቦም ከኣኒ ይነብሩ ኣለዉ። እዚ ብመንግስቲ ናይ ኤርትራ ሓንሳእ እሞ ከመታን፣ እዚ ብመንግስቲ ኤርትራ ተዋህበ ዲኻ ትነግረኒ ዘለኻ ወይስ እቲ ካብ ቅድም ዝነበረ? ሕጂ ማለት ካብ ቀደም ዝነበረ ዘይኮነ፣ ሕጂ መሰሎም ተዋሂቦም፣ መሬቶም ተዋሂቦም፣ ልክዕ ከምቲ ሓረስታይ ወዲ ከበሳ፣ ወዲ ታዕዲ፣ ከምኡ ኮይኖም ነበሩ። ቅድሚ ሕጂ ዘይነበሮም ማለት እየ። ምናልባት ኣብ ኣብቲ ከባቢ ስለ ዝነበረ፣ እዚኣ ዕሙ ዝበለ ሓሳባት ገለ ክህበና ክእል። Thank you ዮናስ። ኣረሽ። ኣብ ላይን ዘለኻ መን ክብል? ኣብ ላይን እትየካ ዘለኹ። ያ፣ ሄሎ፣ ገብሪ፣ ገብሪ። መን ኢልካኒ? ሄሎ። ሄሎ። ገብሪ፣ ገብሪ። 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 ሕራይ፣ ሓንሳ ተጸበየኒ። ኣበድ፣ ንእሽተይ ርእይቶ ኣላትካ ዶ ናብዚኣ? ኣብዚ ርእይቶ ናይ ዮናስ ማለት እየ። ዕማቕ ዘረባ እኳ የብሉን፣ ግን ሓደ ሓደ የብሉን። እቲ ፈላሊኻ ግዛእ ግን ዘሎ እንድዩ። ናይ ሓደ ዲክታተር ኣገባብ ቃልሲ እዩ። ስለዚ ኣሎ እቲ ፈላሊኻ ግዛእ ዝጸንሐ እዩ፣ ኣሎ ድማኒ። ኣብዚ ሰማዕትና ኣብዚ ካብ ዮናስ ዝተዛረቦ ዘረባ እንተ ደኣ ጽን ኢልና ሰሚዕና ኮይንና፣ ሓንቲ ቁም ነገር ዘላታ ዘረባ፣ ልክዕ እዩ። ናብ ውሽጢ ኤርትራ ኣለና፣ ናብ ውሽጢ እንታይ ይግበር፣ እንታይ ይስራሕ ንፈልጦ ጉዳይ የለን። ተባራሪ ወረ ወይ ከዓ ከም በዓል ዓሊ ዓብዱ ዝኣመሰሉ ፋውጮም ክዛረቡ ከለዉ ንሱ ኢና ንሕና ጭብጢ፣ ካሊእ ጭብጢ የብልናን። ንሳቶም ዝወሪድና እንድዒ ይብሉ ሓደ ሰብ ኣይወረደካን ክትብሎ ኣይትኽእልን ኢኻ፣ እቲ ናብ ርእሲኡ ዝወረደ። ይኹን እምበር እንተ ዝከኣል ነይሩ ከምዚ ዮናስ ዝብሎ ዘሎ የማንናን ጸገምናን ዘለና ብሓንሳእ ኮፍ ኢልና ክንመያየጠሉ ንኽእል ባይታ እንተ ዝፍጠር፣ መንግስቲ ግን ኣይፈልጦን እዩ። ባይታ ናይ ሓንሳእ ሓቢርካ ናይ ምዝራብ ኣብ ደንበ ተቃወምቲ ወይ ኣብ ወጻኢ ዘለና ሰብ ኣሎ። ዓሚቕና ነፊዕና ንዘራረብ ኢና። ምስቲ ዓቢ ብዓቢኡ ነቲ ነገር ኮፍ ኢልካ ክትዘራረበሉ ክትኽእል ግን እቲ ስርዓት ጥራይ፣ እቲ ስርዓት ከዓ መንገዲ ኣይከፍትን እዩ። እስትረፍ ዶ ንኮፍ ኢልካ ብሓንሳእ ሓቢርካ ንኸትዛረብ ብወግዒ ነቶም ኣብዚ ዝኣትዉ ዝነበሩ ክትዕ ዘልዕሉ ዝነበሩ ብክልቲኡ ሸነኽ ጀብሃን ሸብዓብያን ኮይና ንካትዖም ዝነበርና ኣብ ድምፂ ኤርትራ ከይትኣትዉ ኢሎም ከልኪሎሞም ኮይን በቲ ናታቶም ውድበ በዓላቶም ከዓ ብኣፎም ዝነገሩኒ እዩ። ስለዚ ዮናስ ዋላ እቲ ሓሳብካ ጽቡቕ እንተኾነ እቲ ኩነታት ብጣዕሚ ኣየፍቅድን ሽግር እዩ ማለት እየ ዝገልጽ ዘለኹ። ኣቤድ፣ ኣቤድ ዲኻ ተኽሊት ዝበልካ? ነዛ ሽምካ ዋሓ ሳዕቤን ኣላ ኩሉ ግዜ። ያ፣ ገብሪት፣ ገብሪት። ገብሪት። ኦኬ፣ ከመይ ኣለኻ? ዓሚልካ ኮይነ ኣለኹ። ጽቡቕ፣ ጽቡቕ። እንታይ ሕቶ ድዩ ርእይቶ ኣለካ? እ? እወ፣ ርእይቶ ኣለኒ። ሎመዓልቲ ካብቲ ዝዝረብ ጸንሐ ናይዞም ኣሕዋትና ፍልይ ዝበለ እዩ ማለት እዩ። ንኡ ዝጻረር እዩ ማለት እዩ፣ ንኡ ዝቃወም እዩ። ሕራይ፣ ናትካ ርእይቶ እዩ። ክዛረብ ተፍቅዱለይ ድሕር ኮንኩ ማለት እዩ። ርእይቶኻ እንድዩ። እወ፣ እወ፣ ታንክ ዩ። ኖ፣ ኣነ እዚ፣ እዞም ርእይቶ ክህቡ ዝጸንሑ ኩሎም፣ እቲ መንግስቲ ንሃይማኖታት ከም ንኸባእስ፣ ንኸፈላሊ፣ ከም ዝሰርሕ ቀጻሊ እዮም ክገልጹ ጸኒሖም። እዚ ግን ብኣንጻሩ እዩ። እቲ መንግስቲ ቀዳምነት ነገር ዝህቦ ኩልና ከም ንፈልጦ ኣያና ኣበት ባዕሉ በዓል ስልጣን ስለ ዝነበረ ልዕሊኡ ኮይና ሕጂ ከም ዝኾረየ ኮይኑ ደኣ ቁሩብ ክገልጽ ጸኒሑ እምበር ልዕሊኡ ክንዛረብ ከማን ግቡእ ኣይኮነን። መንግስቲ ኤርትራ ቀዳምነት ዝህቦ ሃገራውነት ኣንጻር ሃገር ዝኸውን ዝኾነ ሃይማኖት ጴንጠ ኹን ጀሆባ ኹን ኣይከልከሎን። መንግስቲ ኤርትራ ዋላ ኣብ እምኒ ዋላ እመን ኢሉና እኳ ኣንጻር ሃገራውነት እንድሕር ኮይኑ ግን ጀሆባ እንድሕር ርኢናዮም ኩልና ከም ንፈልጦ ሕጂ ሓድሽ ምዝራብ ኣየድልን እዩ። ንሕና ወተሃደራት ኣይንኸውን ኢና፣ ንሃገር ኣይንከላኸልን ኢና ኢሎም። ነዚኦም እንታ እንታይ ክትገብሮም? ኣነ መታን ወተሃደር ሓንሳ እሞ ኣቢድ ኣይትቐልጥፍ። ጀብሃ እዞም ጀሆባ ዝበሃሉ ኣብ ኤርትራ ኣይኮኑን ተጀሚሮም፣ ኣብ ሙሉእ ዓለም ኣለዉ። እናታቶም ሃይማኖት ከዓ ወታደር ንምዃን ኣይፈቕደሎምን እዩ። ኣብ ኤርትራ በፂሖም ዘገድድሎም ምኽንያት እንታይ ኣሎ? እሳይ እምነቶም። ተረዲእካ እንዲ ከምኡ እንድዩ፣ ንዓና ኣይወፃንን ምስ ሃገርና ኣይከይድን እዩ። ሃገርና ዝኾነ መንግስቲ ናቱ ፖሊሲ ንሃገሩ ከመይ ገይሩ ይከላኸል፣ ከመይ ገይሩ ይሕሉ ናቱ ሓላፍነት እዩ። ጀሆባ እንድሕር ደኣኒ ኣብ ገዛ ኮፍ ኢሎም፣ ኣብ ኣስመራ ኮፍ ኢሎም ክውዕሉ ኮይኖም፣ ኣነ ካብ ድፋዕ እንድሕር ዝኸይድ ኮይነ፣ ኩሉ ሰብ ደቁ ገዲፉ ክኸይድ ዝደሊ ሰብ የለን። ጉዳይ ሃገር ስለ ዝኾነ ግን ተገዲድካ ትኸይድ። ኣነ ዝብሎ ሕቶ መሊሰ ኣብ ናይ ጀሆባ ቤተክርስትያን ከይደ፣ ኣነ ጀሆባ እየ ክብሎ ይኽእል እየ። በዚ ዓይኒ እዚ ክንርእዮ ክንክእል ኣለና። ንእስልምና ከዓኒ፣ ክቡር ሃይማኖት እዩ። እዚ ዋላ ፈቲና ጸሊና። ንእስልምና እቃወም እየ ወይ ጸሊ እየ ዝብል ኤርትራዊ ኣነ ዝህሉ ወይ ክህሉ ዝኽእል እዩ ዝብል ሓሳብ የብለይን። ካብ ናጽነት ኣትሒዙ እዚ ቤት ትምህርቲ ናይ ኣኽርያ እውን ነይሩ እዩ። ሓድሽ ኩነታት ዝተፈጥረ ግን ኣሎ። ናብ ጥርኑፍነት ንኤርትራ ፋሕፋሕ ዘብል ናይ ብደገ ምትእትታው ዘለዎ ስለ ዝተራእየ ደኣ እምበር፣ ሕጂ ኣምጺኻ፣ ተኣሽሙ ዝመጸ ኣይኮነን። ስለዚ እቲ ኣብ ውሽጢ ዘሎ ብንጹር ክፍለጥ ክኽእል ኣለዎ። ዋላ ኣስላም ከይተረፉ ዝኮነንዎ ኣለዉ። ነዚ ኣብዚ ደገ ዝቕመጡ ኣስላም ኣብ ዩቱብ እንድሕር ሪኢኹሞም ነዚ ናይ ትማሊ ምንቅስቃስ ዝኮነንዎ ኣለዉ ማለት እዩ። ብሰላማዊ ሰልፊ ከዓ ዝመጽእ ፍታሕ የለን። ሕጂ ሆይ ሆይ ይብሉ ኣለዉ። ኣሽሓት ከኣ ኣለና ንሰላማዊ ሰልፊ ንቃወም ክብል ደልየ ኣነ። ኣይንድግፎ ኢና ሰላማዊ ሰልፊ። እሞ ብብረት ዶ ክንለዓል ንቕሓሸካ? ብብረት ኣበይ ኮንካ እሞ ክትልዓል ኢኻ? ናጋዳ ዋ፣ ነቲ ህዝቢ እንድሕር ኣለዓሎ ንዒልካ፣ ሓንሳ ገብሬት። 30 ውድባት እኮ ኣለዉ ኣብ ገብሬት ስምዓኒ፣ ግደፈን ናይ ውድባት። ፕሬዚደንት ኢሳያስ መንግስቲ ኤርትራ ባዕሉ ንኤርትራውያን ኣብ ክንዲ ባኒ ዝዕድሎም ብረትን ጠያይትን ዓዲልዎም ኣብ ዓራቶም ሓቢኦም ኮፍ ኢሎም ኣለዉ። ስለምንታይ? ኤርትራውያን ስለ ዝኾኑ ደም ኣብ ርእሲ ኣሕዋቶም ከፍስሱ ስለ ዘይደልዩ። እንድሕር ሰላማዊ ሰልፊ ክገብሩ ዘይደልዩ ደልይዎም ኮንኩም ብብረት ደልዩ ላዕሊ እሱ ድሓይሽ? ብረት ዝሓዙ እኮ ኣለዉ። ንሕና እኮ ሃገርና ኣብ ኲናት እያ ዘላ። ምስ መን? ምስ መን እያ ኣብ ኲናት ትህሉ? ምስ መን? ምስ መን እያ ኣብ ኲናት ዘላ? ካበይ ዝመፀ? ድሕሪ 2000 ዓመተ ምህረት እንታይ ኲናት ኣሎ ብኤርትራ? ኣብ ሓንጎልኩም ኣስፊርኩሞ ኩሉ ግዜ እቲ ኲናት? ኣብ ኲናት የለን ኣብ መንጎ ኤርትራን ኢትዮጵያን። ዶብና ኮፍ ኢሎሞ እንዲዮም ዘለዉ። እሞ ዶብና ከነምልሶ ተኮይንና ከዓ ሓይሊ ተሊና ነውፃእ እያ፣ ተዘየለ ካልእ መንገዲ ክፈትሕሉ ኣለዎም። ስቕ ኢልኩም ንህዝቢ ንክትቅሽሹ ዶብና፣ ዶብና፣ ዶብና እንዳበልኩም ባዕልኹም ዘጥፋእኩማ ኤርትራ። ንሕና 30 ዓመት ተቓሊሱ ህዝቢ ምልእቲ መሬት ኤርትራ ረኪብኩም እዩ። እንድሕር ናታቶም ኮንካ ንስኻ ጨሪምኩም ከኣ ንሻዕብያ፣ ንወያነ ሂብኩማ። ነቲ ንስኹም ባዕልኻትኩም ጨሪምኩም ዝሃብኩምና ክእለት ዘይብልኩማ ውግእ ዘእትኹምና ተመሊስኩም ነቲ ህዝቢ ኣብ ዕዳ ተእትይዎ። ባዕልኻትኩም ተኣምሎ 19,000 መንእሰይ ኣብ ዘይፈልጦ ጉዳይ ድሕሪ ነጻነት ተሰዊኡ እዩ። ካብኡ ንላዕሊ ዝኾኑ ብመዓት ኣሽሓት ዝኾኑ ህዝቢ ከዓ መንእሰያት ከኣቶም ከፍርዩ ዝኽእሉ ክቃለሱ ዝኽእሉ ይስደዱ ኣለዉ ፈቐዶ ዓገር። ነዚ ከማን ክትርእዩ ትኽእሉ ዲኹም? ስደት መን ደጊፍዎና? ስደት ዝደገፎ መንግስቲ፣ ሰብ የለን። መንግስቲ ስራሕ ምስ ከልአ፣ ዝብላዕ ምስ ተሳእነ፣ ዝስተ ምስ ተሳእነ፣ ትምህርቲ ካብ ዘየሎ ምስ ተረኽበ፣ ከምቲ ኣነ ንስኻን ዕድል ዝረኸብናዮ ዕድል ዝረክብ መንእሰይ ኣይኮነን ሕጂ ዝሃድም ዘሎ። ጨኒቕዎ ይጠፍእ ዘሎ እምበር፣ ካብ ዓዱ ንላዕሊ ዝበልጽ ጽቡቕ ኣየር ዘለዎ ኮፍ ኢሉ ምስ ቤተሰቡ ክነብረሉ ዝኽእል ቦታ የለን። እንታይ እንዲና፣ ጸገም የለን እኮ ኣይኮነን። ጸገም የለን፣ ጸገም የለን ክትብል እንድሕር ኮይንካ፣ ዓይኒ ሰብ ትደፍን ኣለኻ ማለት። ጸገማት ኣሎ። ሕጂ ምሳኻ ኣለዋ። ኮይኑ ግን ጸገም፣ ሕጂ ምሳይ ኣለኻ። ኦኬ፣ go ahead። ብጥሙይ ከብዶም እዮም ናጽነት ተረኪቦማ። ባዕላ የና ኣበድ ንባዕሉ እንታይ እዩ ነይሩ ሕጂ ንዖቶም ክንገልጸሎም ኣይንኽእልን ኢና። ንምንታይ? ምእንቲ ሃገር ብጥሙይ ከብዶም ናጽነት ተረኪቦማ። ሎሚ ግን ኣብቲ ዝሓሸ ኩነታት እዩ ዝርከብ ዘሎ። ሰኣን ምጽማም፣ ሰኣን ቁሩብ ዓቕሊ ምግባር እዩ ዝኩሉ፣ መንእሰይ ይኹን ዋላ ገለ ኹን ዝጠፍእ ዘሎ እምበር እዩ። እቲ ራህዋሲ ቀሪቡ እዩ፣ ክመጽእ እዩ ኸዓ። 26 ዓመት ኮይኑ ገብሬት ሓወይ፣ 26 ዓመት ጠምዩ፣ 30 ዓመት ተቓሊሱ። እንታይ ክውስኽ ደሊኻዮ እቲ ህዝቢ? 25፣ 26 ዓመት ድሕሪ ነጻነት፣ 30 ዓመት ከኣ ተቓሊሱ። እዚ ሲ ብርሃን ክመጽእ እዩ፣ ቀሪባ እያ ትብለኒ ኣላ። 26 ዓመት ቅዋም ዘይሰርሕ መንግስቲ። እዋ፣ ኖ፣ ኣነ እንታይ ድየ ክብል ደልየ፣ ናት ሓወይ፣ ሕጂ እንታይ ክብል ደልየ መሲልካ? ሕጂ ሰላማዊ ሰልፊ ኣብ ሙሉእ ዓለም ይግበር ኣሎ። እዛ ጭራ መብራህቲ እያ፣ ክንደይ ግዜ ሰላማዊ ሰልፊ ዘይገበርኩም? ዋላ ሕጂ ከማን 1,000 ግዜ እንተገበርኩም፣ ዋላ ሓንቲ እዚኣ ሚሊ ተምጽዎ ለውጢ ነገር፣ ዋላ ሓንቲ ነገር የለን። ናትካ ርእይቶ እዩ፣ እዚ ኦኬ፣ ርእይቶኻ እዩ። ምኽንያቱ እንታይ መስለካ፣ እዞም ብሃይማኖት ህዝባዊ ግንባር ከምዚ ገይሩ ዝገብሩ ኣለዉ፣ ንባዕሎም 60፣ 30 ውድባት ኣለዉ። 30 ውድባት እዚኣ ዘይጠቅም ሃገር እዚኣ እዚ ፍጹም ብጀካ ሓደ ውድብ ህዝባዊ ግንባር ንሕና ተኻቢናሉ ኢና። ኣብቲ ቅዋም ዶ ዋላ እቲ ቅዋም ዝበሃል ዘሎ ብጀካ ህዝባዊ ግንባር ኣየድልየናን ኢና። ኣብኡ ኣድሚፅና ኢና። ኣባል ሰራዊት እያ ኣድሚፀ ንባዕለን ፍጹም ብጀካ ህዝባዊ ግንባር ኣየድልየናን ኢልና ኢና ንኣብኡ ማለት እዩ። ንዓኻ ወኪል፣ ንዓ ግን ኣይትውክለንን ኢኻ። ኣነ ድመፅኩሉን። ስለዚ እዋ፣ ኣይነበርካን። እቶም ኣብኡ ዝነበርና 3,000 ኣባላት ሰራዊት ግን ብሓደ ድምፂ ፍጹም ኣየድልየናን፣ ብጀካ ህዝባዊ ግንባር ካልእ ኣይንደልየና ኢና፣ ኦኬ። ባዕልና ኢና ነቲ ቅዋም ኣቒምናዮ። ጽቡቕ፣ ግን ንኣበዳ ሕጂ ርእይቶኡ ክንገድፎ ኢና እምበረይ፣ 3,000 ሰራዊት ኣይኮኑን ንኤርትራ ዝውክልዎ ብዛዕባ ቅዋም። 30,000 ሰራዊት ይኹኑ ዋላ፣ እ? ኣብታ ኣነ ዝነበርኩዋ ባይቶ 3,000 ኣባላት ነይራቶም፣ 3,000 ብጀካ ህዝባዊ ግንባር ዋላ እቲ ሰልፊ ዝበሃል እውን ኣይንደልን። ከመይ ገይሮም ኣዚቖሞ ኣይፈለጥናን፣ ወይ እቲ ናህና ሓሳብ ድዮም ዘይተቐበልዎ? ብጀካ ህዝባዊ ግንባር ኣየድልየናን ኢልና ኢና በቃ። ኦኬ። ምክንያቱ ንሱ ጥራይ እዩ ነስላማይና፣ ንክርስትያንና፣ ንኩልና ሓደ ዓይኒ ርእዩ ዝኸይደና ኢልና ብኡ ኣድሚፅና ኢና ሽዑ ማለት እዩ። ብዘይ ሓደ ነገር፣ ብሓደ ድምፂ። ኣብቲ ግዜ እቲ ክንደይ ዓመት ገይሩ ካብ ተድምፅ? ክንደይ ዓመት ገይሩ ካብ ተድምፅ? ክንደይ ዓመት ገይሩ ንሱ ጥራሕ እዩ ብሓደ ዓይኒ ክርእየና ዝኽእል ኢልና። እዚ ኣብዚ ደገ ዘለኹም ንርእዮ ዘለና ከዓኒ፣ እዚ ንኤርትራ ዘዋፅእ ኣይኮነን። ሓደ ወዲ ዓዱ ይደሊ፣ ሓደ ወዲ ኣውራጅኡ ይደሊ፣ ሓደ ወዲ ሃይማኖቱ ይደሊ። እዚ ጉዳይ ኣብ ኤርትራ ኣብዚ መራኸቢ ብዙሃን እንድሕር ኣቲኻ እኮ፣ ተሓፍር ኢኻ፣ በቃ፣ ዋላ ኤርትራዊ ምዃንካ እውን። ኣብዚኣ ጥራይ፣ ኣብዚኣ ጥራይ፣ ናይዚኣ ጥራይ ተዛረብ፣ ገብሪት። ብሓንቲ ለይቲ ሓሪድካ ወይ ተቐቲልካ ትሓድር። ገብሪት፣ ገብሪት፣ ኣብዚ ጥራይ ተዛረብ፣ ኣብዚ ንዛረበሉ ዘለና ናይ ካልኦት ንዓይ ዝርኢ ጉዳይ ኣይኮነን። ኣብዚ ኢና ንሕና ንዛረብ ዘለና። ርእይቶኻ ቅቡል እዩ። ሰላማዊ ሰልፊ ጌርና እንተ ደኣ ሰላም ክመጽእ ዘይክእል ኮይኑ፣ ካልእ መንገዲ ተልዩ ከኣ ሓቢርና ንመያየጠሉ። እታ ምግባር ኩልና ሓደ ምዃን እያ። ናብቲ መንግስትና፣ ነቲ መንግስትና እቲ ዘሎ ጉድለታት ንምእራም እዚኣ እታ ዝሓሸት ኣማራፂት እያ በሃላ እያ ኣነ። ባይታ ክፈቱልና፣ ኣይኮነን። ባይታ ክፈቱልና ጥራይ እምበር ምመረፅና ነርና። ባይታ የለን፣ መንገዲ የለን። ምናልባት ንስኻ ትፈልጦ ነገር ተደኣ ሃልዩ ኮይኑ ከዓ ክመፅእ እዩ፣ ክመፅእ እዩ፣ ደሓን ክመፅእ እዩ። ፀገም የለን። ኦኬ። ኩልና ኤርትራውያን ግን ንሳት ሕማቕ ኣይንዛረብ፣ ሓደ ይንበል። ኦራይት። ህዝባዊ ግንባር ከዓኒ ካብ ሃይማኖት ናፃ ህዝባዊ ግንባር ዝበሃል የለን፣ ተኣረመሉ። ህዝባዊ ግንባር ተደርብዮም ኣለዉ። ህግደፍ እዮም ዘለዉ። ምእንቲ እዞም 10 ሰብ እዚኦም ትማጎትን ኣለኻ፣ ናትካ ርእይቶ እዩ። ህዝባዊ ግንባር ጅግና እዩ፣ ተባዕ እዩ፣ ሃገር ዘምፅአ ተቓላሳይ እዩ። ቀሊል ከይመስለካ። ንሱ እዩ ህዝባዊ ግንባር ዝመርሕ። ኣይኮነን። እዚኦም ሰረቕቲ ህግደፍ ዝበሃሉ ኣኪብካ ምእንቶም ተኮይንካ ትካታዕ ዘለኻ፣ ጌጋ ኣለኻ። ግን ኤኒወይ፣ ኣብ ክትዓት ኢና። ቴንክ ዩ፣ ገብርኤል። ኣብ ላይን ዘለኻ መን ኢኻ? ኣነ ዘካርያስ። ዘካርያስ ጸበየኒ። ኣበድ፣ ኣብዛ ርእይቶ ናይ ገብሪት ኣለካ ዶ ገለ? እንዳረሰንኩ ባዕለይ እንዳተሓወስኩዎ። እንታይ ይመስለካ ገብሪት፣ እቶም ብሃይማኖቶም፣ ንሃይማኖቶም ብግቡእ እምነቶም ከየሰላስሉ እተኸልከሉ ኢልና ጠቐስናዮም፣ ከም በዓል ጀሆቫ፣ ሃገራዊ ግቡእ ኣይንፍጽምን ስለ ዝበሉ፣ ብረት ኣይንዓጠቕን ስለ ዝበሉ፣ ንሕና ከዓኒ እታ ተገድሰና እታ ሃገር እያ፣ ልኡላውነት ሃገር እያ። ስለዚ ከምዚኦም ወዲ ከምዚኦም ዝኣመሰሉሲ፣ እንተተኣገዱስ ዋላ ሓንቲ እንዴ ዝብል ጸኒሑ፣ ደሓን ናይ ጀሆቫ ይጽንሓልና ደሓን። ከምቲ ናዚ ዝጠቐስካዮ ስለ ዝኾነ፣ ኣብ ሙሉእ ዓለም ዘለዉ ስለ ዝኾነ፣ ኣብ ሓድሽ ኣይኮነን ኣባና፣ ጸኒሑ ኸኣ እዩ። ንሕና ካብ ንውለድ ጸኒሑ እዚ ጀሆቫ ዝበሃል። ስለዚ እቶም ጴንጠቆስጤ፣ እዞም በዓል ቃለ ህይወት፣ በዓል ሙሉ ወንጌል፣ እዚኣቶም እኮ ኣገልግሎት ይፍጽሙ እዮም። ኣብዚ ኩሉ ኩነታት ከኣ ተሳቲፎም እዮም። ኣብ ድፋዕ፣ ኣብ ሰራዊት፣ ኣብ ኩሉ። እዚኦም ከ ስለምንታይ፣ ሃይማኖታዊ ንጥፈታቶም ከካይዱ ዘይፍቀደሎም፣ ድምቁሑን ድእሰሩን ዝግፍዑን ዘለዉ ስለምንታይ? ሓንሳእ መጽእ፣ ሓንሳእ፣ ሓንሳእ። ዘካርያስ ኣለኻ ዶ? ኣለኹ። እንታይ ኢለ ኣትዩ፣ በቃ ድርግም ኢሉ ክኣቱ ጥራይ ደልዩ ዝጽበ። ኦኬ፣ ጎ ሄድ፣ ቀጽል። እቶም ንናሽናል ሰርቪስ፣ ንሃገር ኣገልግሎት ተቐቢሎም፣ ኣብ ድፋዓት ኣብ ዝኾነ ኣጋጣምታት ውግኣትን ገለመለን ዝተሳተፉ ኣባላት ፔንተኮስታል፣ ሙሉ ወንጌል ንበሎም፣ ቃለ ህይወት ንበሎም፣ ካልኦት ተሳቲፎም እንድዮም። እዚኦም ከ ስለምንታይ እምነቶም፣ ከኽብሩ፣ ክጽልዩ፣ ክእከቡ፣ ተኣኪቦም ክጽልዩ ዘይፍቀደሎም ስለምንታይ? ስለዚ ከተስተውዕሎ ዘለካ ኣብዚ ሓደ ጌጋ ኣሎ። ስለዚ እቲ ሽግርና ንሕና ኤሪትራውያን ክፍለጥ ዘለዎ፣ ንህዝባዊ ግንባር ንእስላምን ንክርስትያንን ጠርኒፉ ዝኸይድ መንግስቲ እዩ። ንእስላምን ንክርስትያንን ጠርኒፉ ዝኸይድ መንግስቲ እንተዝኸውን ኣይመዛረበናን። እዛ ናይ ሃይማኖት ደምጻንያ ጥራይ ከማን ብቕዕቲ እያ። ስለዚ ሕጊ ስለ ዘይብሉ፣ ስርዓት ስለ ዘይብሉ፣ ሓጋጊ ኣካል ናይ ህዝባዊ ግንባር ሎሚ የለን፣ ፈሪሱ እዩ። ሕጋዊ ህግደፍ ዝበሃል ውድብ የለን። ህግደፍ ፈሪሱ እዩ። ምኽንያቱ ሓጋጊ ኣካል ናቱ የለን። ፈጻሚ ኣካል ክልተ ሰለስተ እዮም፣ እቶም ንርእዮም ዘለና ዝሰርሑ ከማን ንሳቶም ዝንቀሳቐሱ ንሶም እዮም። ስለዚ ህግደፍ ዝበሃል እውን ሕጋውነት የብሉን። በቲ ናይ 94 ጉባኤ እንተ ደኣ ኮይኑ ህግደፍ ቶታሊ ፈሪሱ እዩ። ኣብ 2 ዓመት እንተ ደንጎየ ኣብ 4 ዓመት ምርጫ ክገብር ከም ዘለዎ ናይ 94 ጉባኤ፣ ኣጽዲቑ ነይሩ። 24፣ 25 ዓመት ገይሩ ህዝባዊ ህግደፍ ተኣኪቡ ካብ ዘይፈልጥ። ስርዓት እዩ፣ ስርዓት ኣይኮን፣ መንግስቲ ኣይትበል፣ መንግስቲ ኣይኮነን። መንግስቲ ስለ ዘይኮነ ኢና ንዛረብ ዘለና እኮ። እዚ መንግስቲ ኣይኮነን። መንግስቲ ዝበሃል ሓጋጊ ኣካል ዘለዎ፣ ፈጻሚ ኣካል ዘለዎ፣ ፈራዲ ኣካል ዘለዎ፣ ንሓድሕዱ ዝተሓታተት ተሓታትነት ዘለዎ፣ ዴሞክራሲያዊ ትካላት ዘለዎ እዩ መንግስቲ ዝበሃል። ኦኬ። መንግስቲ ስለ ዘይብሉ ኢና እዞም ኩሉ ተቃዋማይ እንፋዕ ኣይንፋዕ፣ እጥቀም ኣይጥቀም፣ 30 ውድባት ትብጻሕ 20 ውድባት መንግስቲ ስለ ዘየለ እዚ ኩሉ ፍንጭራዕ። ሓንሳእ እሞ ኣንታ ትኣቱ ትወጽእ ዘለኻ ሰብ ላይን ቅድሜኻ ኣለዉ። ክእትወካ ከለኹ እንድሕር ዘይትጽበ ኬንካ እንዳደወልካ ኣይትሃወኸና። ቅድሜኻ፣ ዘካርያስ ኣሎ፣ ድሕሪ ዘካርያስ ክነእትወካ ኢና። ኣይ ቴንክ ዩ። ቀጽል። እወ፣ ሕጂ ሲ ህዝባዊ ግንባር ናይ መወዳእታ ክትፈልጥ፣ ህዝባዊ ግንባር ንበይና ነዚ ስልጣን ክትውሕዶ የብልናን። ተቃዊምና ዝወጻና ኢና፣ በዓል ኣነ ክትፈልጥ። ኣብ ጋዜጣ ሰቲት ንጽሕፍ ነርና ኢና፣ ደው ኢልና፣ ኣሳታፊ ስርዓት፣ ሕብረ ሰልፋዊ ስርዓት ተሰማሚዕና ኢና። ቅዋም ከኣኒ ኢሰያስ ጋዕታ መልኩ ደረጋግጸላ ነዛ ቅዋም ክትከይድ፣ ስቕ ኢሉ ርእይዋ እዩ። ደሓር ኣብታ ትጥዕሞ ግዜ እዩ ቀጽይዋ። ስለዚ ንሕና ህዝባዊ ግንባር ዝበሃል፣ ህዝባዊ ግንባር ዝበሃል የለን። ጀብሃ ምጻእ እውን እንተኾነ ጀብሃ ዝበሃል ነገር የለን። እዚ ናይ ህዝቢ ኤሪትራ በብፖለቲካዊ ዝምባሊኡ ዘሳትፍ ሕብረ ሰልፋዊ ስርዓት ኦኬ። ክንተክል ከም ዘለና ኣብ 94 ተሰማሚዕና፣ ኣብ 87 ጉባኤ ህዝባዊ ግንባር ኣብ ካልኣይ ጉባኤ እውን ተሰማሚዑ እዩ። ኦኬ። እቲ ጥልመት እዩ እቲ ትኸይድ ዘሎ። ስለዚ ኣስተውዒልካ ተዛረብ። እዚ ንሕና ከምዚ ሰራዊት ኣድሚጽና ገለመለ ዝበሃል እዚ ከላም ፋርቕ እዩ። ኣይትደናገር። ናቱ ርእይቶ እዩ። ጸበባ ህዝብና ያ። ከምኡ ጌርኩም ኣይተናውሑ። እዚ ሃገር ብዘይ ሕጊ ብዘይ ስርዓት ትኸይድ ኣላ። መንግስቲ ኣየለን፣ መንግስቲ ትበሉ። መንግስቲ ትበሃል በቶም ዝበልናዮም ሰለስተ ኣካላት ዝቖመ እዩ መንግስቲ ዝበሃል። ስለዚ መንግስቲ የለን ኣብ ኤርትራ። ኦኬ። ኣብ ላይን ሕጂ ዘእተኹኻ መን ኢኻ? ዳንኤል። ዳንኤል ክትጽበ ትኽእል ዲኻ? ምኽንያቱ ቅድሜኻ ዘካርያስ ኣሎ። Yeah, sure. ዳንኤል ሎንዶን ኦንታሪዮ ድዩ? Yes, sir. ዮ፣ መጀመርያ ግዜኻ ትኣቱ ኣለኻ። ኦኬ፣ go ahead፣ Yeah. ዘካርያስ፣ እሱ እውን ካብ ሎንዶን ኦንታሪዮ ርኢኻ ሕጂ ዘረብ። ኣነሲ እንታይ ክብል ደልየ መስለካ፣ እቲ ኣርእስቲ ልዒልኩሞ ዘለኹም very sensitive ዝኾነ ርእስቲ እዩ። ሴንሲቲቭ ስለ ዝኾነ ከኣ ብኡ ደረጃ ከኣ ብዙሕ ስምዒታት ከለዓል፣ ድምፅኻ ቁሩብ ብዙሕ ሓፍ ስምዒት ኣበላ። ከለዓል ይኽእል እዩ። ሕረ። ኣነ መጀመርያ ሕጂ እንታይ እዩ፣ ኣነ ከም ርእይቶ ናተይ ናይ ውልቀይ ዘለኒ ርእይቶ፣ ከምቲ ናተይ ርእይቶ ዘለዎም ብዙሓት ኣለዉ። ብመሰረቱ ኩልና እዚ መንግስቲ እዚ ክቕየር ከም ዘለዎ፣ መንግስቲ ከማን ክንብሎ ይንኽእል ኢና፣ ደሓን ኢሳያስ ከልግስ ከም ዘለዎ ንበል። ምኽንያቱ ንሱ እዩ ኩሉ ዝገብሮ ዘሎ። ገበር ንሓዳግ ንሱ እዩ። ተደልዩ ኣስር፣ ተደልዩ ቀትል፣ ተደልዩ ፈትሕ፣ እሱ እዩ ዘሎ ኣብታ ሃገር። ሕጂ ጸገም ኮይኑ ዘሎ ግን ንሕና፣ ኣጸቢቕና ዘይፈለጥናዮ ግን ኣብ ውሽጥና ዕንክሊል ዝገብረና ነገራት ኣሎ። እሱ ኸኣ እንታይ እዩ? እቲ ድኽመታት ናህና እዩ። እቲ ድኽመታት ናህና እንታይ እዩ? ህዝቢ ኤርትራ ሲ ብሓደ ልቢ ይኸይድ ኣሎ ዶ? የለን፣ ብሓደ ልቢ ይኸይድ የለን። ኣብ ወጻኢ ኣለና፣ ምሽ ኩልና ንርኢ ኣለና። ኣብ ወጻኢ ማሕበረሰብ ክንእከብ ከለና ነቲ ህዝቢ ኤርትራ ዘንጸባርቕ ኣኼባ ዘነካይድ ኣይነካይድ ኢና። እቶም ንእከበት ሰባት መብዛሕትኡ ማሕበረሰባት ናብ በዓል ናጽነት ውሱናት ሰባት ኢና። ትግርኛ ተዛረብቲ ጥራይ እዮም ዝርከቡ። እዚ ሓቂ ኣይንኽሓዶ። ኣብ ዝኾነ ዓዲ ከምኡ ዓይነት ጸገም የጋጥም ኣሎ። ምኽንያቱ እቶም ካልእ ልክዕ ከምዘይ ናቶም ዘንጊዶም ዘለዉ ወላ እንታይ ይረአ። ሕጂ እንታይ ኮይና ኣለና? ክልተ ሓደ ህዝቢ ኣብ ክልተ ተመቒልና በበይኑ ኣረኣእያ፣ በበይኑ ኣሰራርሓ፣ በበይኑ ኣቀላልሳ ገርና ንኸይድ ኣለና። ሕጂ እቲ ህዝቢ ምትእምማን ስኢኑ ኣሎ። ሓንቲ ከም ኣብነት ክገልጸልኩም። ኣብ እስራኤል ዝተገብረ ሰላማዊ ሰልፊ 35,000 ዝኸውን መንእሰይ ተሳቲፍዎ። ኣብ ወጻኢ፣ ኣብ ደይ ሃገርካ። እዚ መንእሰይ እዚ ግን ኣብ ሃገሩ ነቲ ሰላማዊ ሰልፊ ከካይድ ይክእል እዩ። ፈሪሁ ኣይኮነን፣ እንታይ ኢላ? ምትእምማን የለን። ነዚ መንግስቲ እዚ ገምጢለ እንታይ ክመጽእኒ እዩ? ምኽንያቱ እቲ ሓደ ከኣ ንኸምኡ ከኣ ጸገም ኣሎ። ሕጂ ንኣብነት ንበል፣ ትማሊ ኣነ ቮይስ ኦፍ ኣሜሪካ ሰምዕ ነይረ፣ ቀሪቦም ዝዘራረቡ ነይሮም። ሓደ ክልተ ዝኾኑ ሊበራል ጥዑይ ኣተሓሳስባ ዘለዎም ከምዚ ናይ በዓል ከማል እንተትህልዉ ኣባና ብዙሕ ሽግር ምተፈትሐ ነይሩ። ሕጂ ንኣብነት ሕጂ ትማሊ ቮይስ ኦፍ ኣሜሪካ ሓደ ይሓት ነይሩ። ኣነ ጀበርቲ ኮንኩ፣ ኣነ ትሽዓተ ብሄር ዝበሃል ኣይኣምነሉን እየ። ጀበርቲ ከኣ ትግርኛ ኣይኮናን ኢሉ ይዛረብ ነይሩ። ዋ፣ እንድሕሪ ከምዚ ዝብሉ ሰባት ኣልዮም ኮይኖም ኣብዚ ማእኸል። እቶም ኣብ ትግራይ ዘለዉ ጀበርቲ ንሕና ጀበርቲ ኢና፣ ኣብ ሃይማኖትና እስላም ግን ተጋሩ ኢና እዮም ዝብሉ። እዞም ኣባና ዘለዉ ግን ኮምፕሊትሊ ካብቲ ብሄር ናቶም ወፂኦም ካልእ ብሄር ሕጂ እቲ ህዝቢ እንታይ ይኸውን ኣሎ? ምትእምማን ይስእን ኣሎ። እዞም ሰባት እዚኣቶም ከምዚ ገሮም ድሕሪ ዝሕዙናሎም ከመይ ኢልና ብሓባር ንቃለስ ነዞም ሰባት እዚኣቶም? ኣብዚኣ ጠጠው ከብለካ እየ ዘካርያስ። ኣብ ካልእ ትኸይድ ኣለኻ እምበር እዞም ሰባት እዚኦም ምሳኻ ተሰሊፎም እዮም፣ ምሳኻ ተቓሊሶም እዮም፣ ምሳኻ ተሰዊኦም እዮም። ማሕበረሰባት ናህና ኣይነንብቦን ኢና ዘለና። ኣብ ደገ ንስኻ ንገዛእ ርእስኻ እቲ ክውንነት ኣብ ደገ ዘሎ ናይቲ ማሕበረሰባት ኣረኣእያና ኣይነንብቦን ኢና ዘለና። ተረዲእካ ኣሎ? ምኽንያቱ እንታይ ንኾን ኣለና መስለካ ሕጂ? ንሕና ብሓደ ዓቢና፣ ብሓደ በሊዕና፣ ብሓደ ሰቲና፣ ልክዕ ከም ሓደ ስድራ ቤት። ኣነ ንገዛእ ርእሰይ ክነግረካ፣ ኣነ ከም ዘካርያስ መጠን ብንዓምር ኣለዉ ቤተሰበይ፣ ኣሕዋተይ፣ ደቂ ሓወቦይ ኣብ ባርካ። ኣሕዋተይ ማለት እዩ፣ ብስጋ እየ ዝብለካ ዘለኹ። ተረዲእካ? ልክዕ ኣብ ዓድና ዝኾነ ጸገም ክርከብ ከሎ መጺኦም ጋር ዝኸፍሉ። ተረዲእካ ኣሎ? ኣብ ደገ ግን ሰብ ይቕየር ኣሎ። ጥሩፍነት መጽእ ኣሎ። ነቶም ኣሕዋትና ይቕይሮም ኣሎ። ግርም ምሳና ክኸዱ ጸኒሖም ሃንደበት ይርሕቁና። ፈጺሞም ኣብ ጥቓና ክቐርቡ ዘይደልዩ። ሕጂ መፍትሒ ሃበኒ መታን ብዙሕ ሰብ ጽበየና ስለ ዘሎ፣ ነዚ ኩሉ ጣሚርካ እንታይ ክንገብር ኣለና ኣብ ስደት ዘለና ኤርትራውያን? እንተ ደኣ እዚ ትብሎ ዘለኻ ሃልዩ ኮይኑ፣ what do we have to do? በቃ፣ እሞ ሕጂ ንሕና ከመይ ጌርና እቲ ናይ ቀደም ጽቡቕ ግዜና፣ ኖ፣ ኖ። ጽቡቕ ሕውነት ንሕና ኣይትበል። ሕጂ ኣነ ንዓኻ እያ ዝሓተካ ዘለኹ፣ ባዕልኻ ዘምጻእካዮ መልሲ ክህልወካ ኣለዎ ነዚ ትዛረበኒ ዘለኻ። እንታይ መልሲ? ከመይ ማለትካ እዩ? ማለትሲ ንሕና ንሰማማዕ የለና፣ ንሕና ከም ስለ ዝኾንና ትብል ኣለኻ። ሕጂ ካብ ጥርፉና ክንርሕቕ ኣለና። ከመይ ጌርና ክንጠራነፍ፣ ከመይ ጌርና ክንተሓቆፍ ንኽእል መልሲ ኣለካ ነዚ ዶ? ከመይ ገይሩ መልሲ ክህልወኒ? መልሲ ተትህልወኒ እሞ በልኩኻ። ግን ኣነ ዝብለካ ዘለኹ እቲ ዘረሓሕቀና ዘሎ ብሓሳብ ዘየስርሓና ዘሎ ዶ ዝገልጸልካ ዘለኹ እምበሪ፣ መልሲ እንተትህልወኒ ጽቡቕ፣ ኣነ ከዓ እሞ ብኸመይ ንብድሆ ንዑ? ኣብ ክንብድሆ ኮይና ብሓባር ክንሰርሕ ኣለና። እዚ መንግስቲ ከኣ ስማዕ፣ ኢሳያስ ንዓና 30 ዓመት ንቕድሚት ገዲፍና ከይዱ እዩ። You know፣ ኣብ ምንታይ ከም ንበጽሕ፣ እንታይ ከም ንገብር፣ ነቲ መርጎም ከምጽኡ ክፈልጥ እዩ፣ ዝሰርሕ ከኣ ኣሎ። ተረዲእካ? ህዝባዊ ግንባር ሓርነት ኤርትራ ሃገራዊ ውድብ እዩ፣ ርኢና ኢና፣ ዓወት ኣምጺኡ እዩ። ሕጂ ግን የለን። እቲ ህዝባዊ ግንባር ገለ ዝነበረ ሰብ፣ ህዝባዊ ግንባር ሰብ እዩ እምበሪ ሽም ኣይኮነን። እሞ ሕጂ ዘካርያስ ሓወይ፣ ምስዚ ኩሉ ፍልጠትካ፣ ኣብዚ ህልው ኩነታት ኢና ንዛረብ ዘለና። እንታይ ንግበር? በዛ ሕጂ ወሪዳታ ዘላ ግዜ ህዝቢ ዝለዓለላ ዘሎ፣ ካብ ስምረት የብልናን። ኦኬ። ሓንሳብ፣ ሓንሳብ ኣወዳእኒ፣ ምትእምማን፣ ሓንሳብ ኣወዳእኒ፣ ሓንሳብ ኣወዳእኒ ዘካርያስ። ሓራይ። ስራሕ የብልና፣ 30 ውድበታት ኣለዉ፣ ምትእምማን የብልናን ዝብል እዚ ኮንሰፕት እዚ ጌጋ ኮንሰፕት እዩ። ሓንቲ ንዓና ተተኣማምነና፣ ሓንቲ ንዓና ተስምረና ምኽንያት ኣላ። ንሳ ኸኣ እዚ ስርዓት እዚ ክእለ ከም ዘለዎ ኢልና ኣሚንናሉ ኢና። እወ። ስለዚ ደይተሰማማዕና ኣይኮንናን፣ ተሰማሚዕና ኢና፣ ኣብ መስርሕ ኢና ንሕና ንፈላለ ዘለና። እቲ ንድሕሪት ክኸውን ዝግብኦ ንቕድሚት እንዳምጻእና ንድሕሪት ንተርፍ ኣለና ባዕልና። መጀመርያ ንሕና ነዚ ስርዓት ክንኣሊ ኣለና፣ ድሓር ኣብ ናይ መስርሕ ፖለቲካ ክንኣቱ። ኦኬ፣ ሕጂ ናስ ሓንሳብ ስምዓኒ። ኣብ ባይታ ዘሎ ነገራት እንድሕር ንሪኦ ዲና ኸይንና፣ ኣብ ባይታ ዘሎ ርኢና ንዛረብ። ትምኒት፣ ድሌት ካልእ እዩ፣ ክውንነት ከኣ ካልእ እዩ። ኣብ ባይታ ዘሎ ነገር ከምኡ ድዩ? ኣይኮነን። ንሕና ሕጂ ኣነ እንታይ ብፍታሕ መስለካ? ብዙሓት ሰባት ኣለዉ፣ ሃገራዊ ኣተሓሳስባ ዘለዎም፣ ዓሚቕ ፍልጠት ዘለዎም፣ ኣብ ሃይማኖት ይኹን ኣብ ፖለቲካ፣ ተረዲእካ፣ ነዚ ጉዳይ ከቀራርብዎ ዝኽእሉ። ኣብነት፣ ትማሊ ሕጂ ሓንቲ ኣብ ፌስቡክ ወፂኣ ነይራ። ብሓደ ግዜ ዳርጋ 70 80 ሽሕ ዝኾኑ ሰዓብቲ፣ ደገፍቲ ረኺባ። ኣብ ካርቱም ኮይና ድያ ኣበይ ኮይና ትዛረብ ነይራ? እሙና ሽማ፣ ሜቢ ርኢኹማ ትኾኑ። ብጣዕሚ ጽቡቕ ኣዘራርባ ትዛረብ ነይራ። ከም በዓል ከማል፣ ከም በዓል ወዲ ዓሊ፣ እዚኦም ሕጂ እዚኦም ሊበራል ዝኾኑ እሞ ኣለዉና፣ ንደግፎም። እዚኣቶም ከነጽሪ ኣለና። ንቃለስ ምስኦም ኮይንና። እንድሕሪ ኣነ መጺአ ሓወይ ኢኻ እንዳበልኩ ከሎ፣ ኪድ ኣብ ብዓረብ ዝጸሓፍ ጽሑፋት እንተ ትርኢ፣ ኣነ ዓረብ እንቢ እንተ ትርኢ ምገረመካ። ሓወይ እንዳበልኩ ሓውኻን ኣበይ ትፈልጠኒ እንድሕር ትብሎ ኮንካ እንታይ ክብለካ? ኦኬ፣ ዘካርያስ፣ ሰባት ኣለዉ ዝጽበዩ። ከምኡ ዓይነት ሽግራት እንድሕር ዝፈጥሩ ሰባት ኣለዉ። ብፍላይ እዞም ኣብ ስደት ዝተወልዱ ኣብ ሓደ እዋን ንትምህርቲ ኢሎም ንስዑድያ ዝኸዱ ካብ ሱዳን ኣለዉ ብብዝሒ። እዞም ሰባት እዚኣቶም ክውንነት ናይ ኤርትራ ፈጺሞም ኣይፈልጥዎን እዮም። ትፈልጥ ኣለኻ? ስለ ዘይነበሩ ናብቲ ሜዳ፣ ኣብቲ ዓዲ ኣይ፣ የለውን። ስለ ዘይተወልዱ። ዘይፈልጥዎ ንኤርትራ ብኻልእ መንገዲ እዮም ዝፈልጥዋ። ኦኬ፣ ኣብዚኣ ጸጥ ከብለካ፣ ሰለፎም ብዙሕ ይድወል ኣሎ። ሓራይ። Thank you፣ ዘካርያስ። ዳንኤል። Hi, thank you. You're welcome. ኣነስ ርእይቶይ ነይሩኒ ናይቲ፣ Go ahead. ገብሪ ትዛረቦ ብዛዕባ ናይ ሃይማኖት ክንደይ ጽቡቕ እዩ፣ ነዚ ሰላማዊ ሰልፊ ዝተላዕለ ብሽም ሃይማኖት ዝወርድ ዘሎ ፐርሲኪዩሽን፣ ናይቲ ዝሓለፈ ከም በዓል ጀሆቫስ ዊትነስስ ወይ ፐንተኮስታል ቸርች፣ ክንደይ እንዲዮም ተዋሪዶም ነይሮም። ድምፂ ከዓ ኣይነበሮምን። ሕጂ ከምዚ ክረአ ከሎስ ብጣዕሚ ጽቡቕ እዩ። ኣነ እውን ድግፎ እየ ክብል እየ ርእይቶይ ዘቕርብ ዘሎ። Thank you. Thank you. All right. 88.1 CKDU, Voice of Eritrea, ኣበድ፣ ናብ ናይ ገብሪ፣ no፣ ዘካርያስ፣ ሕነ መሓስ፣ ኣብ ላይን ዘለኻ መን ክብል? ኣብ ላይን ደእቶኻ መን ክብል፣ ፕሊዝ? ሄሎ፣ ኣማኑኤል ካብ ጀርመን። መርሓባ ኣማኑኤል። ክዛረብ ዶ ዋላ? እወ፣ እወ፣ ድምፅኻ ቁሩብ ከፍ ኣብላ እምበር ደሓን። ኦኬ፣ ሕራይ። ከመይ ቀኒኻ ናዝ? ኣማን። ከመይ ቀኒኻ ጋሻና? ኣነ እኳ ብዛዕባ እዚ ናይ እዚ ሕጂ ክብሎ ዝጸንሐ ርእይቶ ክህብ ደልየ። ሓደ፣ ባዕልና መሪጽና ህዝባዊ ግንባር ኢና ንደሊ፣ ከምታት ክብል ጸኒሑ። ገብሬት ከምኡ ኢልዎ። እዚ ግን፣ እንታይ እሞ፣ ስለ ደይነበርኩም፣ ውጹእ ሓሶት እዩ ክብል እኽእል። ምኽንያቱ ኣነ ናይ ትማሊ እየ። ኣብ ሰራዊት ንመን ንመርጽ? እቲ ቀዳማይ ነገር ብዛዕባ እቲ ምርጫታት ነበረ ናይ ክስታይ እንዲ ነይሩ፣ እቲ ናይ ወከልቲ ባይቶታት። ተነጊርና እዩ ንመን ሓለፍትና ከም ንመርጽ፣ በዓል መን፣ ምጠቐስኩ ከማን ሰባት፣ ብከምዚ ውድባዊ ኣሰራርሓ ተገበረ ነገር እዩ ነይሩ። ሕጂ ስቕ ኢልካ ሱታት ተደይሰማዕና ይሓይሽ። ካልኣይ ነገር፣ ቁሩብ ተትዕገሱ ነይሮም፣ ማለትሲ ቁሩብ ሽግር ምሓለፈ ነይሩ። ንገዛ ርእሰይ ኣነስ 15 ዓመት እየ ኣብ ኣገልግሎት ጸኒሐ። እቲ ቁሩብ ድበሃልሲ፣ ክሳብ መዓስ እዩ? ኣብኡ ከለኻ ኸ ሽግር ኮነ ሰብ ኣየውፅኦን እዩ። ራብዓይ ዙርያ ነርካ ማለት ድዩ? ነበረ ግን ኣዝዩ ሕማቕን፣ ኣጽንሓለይ ተባሂሉ እኮ ሰብ ዝእሰረሉ እንታይ ዝበሃል እዩ? ዘይትፈልጦ ግዜ። ኣይኮንኩምን። ያ። ኣጽንሓለይ፣ ሓደ ሓላፊ ኣጽንሓለይ ኢሉ ገዲፍካ ከይዱ። ንዓመታት ጠፍእ ጌርካ። ስማዕ ኣለኹ ድየ? እወ፣ እወ፣ ንዓመታት ጠፍእ ጌርካ ኣጽንሓለይ ምስ ድሕር ኢሉካ ከይዱ። እወ፣ ሕጂ ደይኮነ እንታይ ዝበሃል ስለ ዘብል ኣብነታት ኣምፂእና ክሳይ ነብሎ ስለ ዝኾንና፣ ስቕ ኢልኩም ኣይትደናገሩ በዞም ከምዚኦም። ካልእ ድሒሩ ድመፀ ከዓ እዚ ከምዚ ናይ ኣስላም ጥርንፍነት ሒዞም ተለዓልዮም ናይ ጀበርቲና ከም ዝብሉ ነይሮም። ትግርኛ ኣለዎም እንዶ ኣጋዝያን ኢና ኢሎም ክሳይ ደብሉ። ንገረና። እቶም፣ ውሱናትን፣ ፀይቂ ሒዞም ዝብገሱ ወሲድና ካብቲ ቀንዲ መስመር፣ ካብቲ ተበጊሱ ዘሎ ነገራት ካብ ምእላይሲ፣ ወድዓውያን ክንከውን እዩ ዝግባአና። ጽቡቕ ኣዘራርባ። ያ። ጀበርቲ ከምዚ ሃይማኖት ኢሎም ዶ ዋላ ብሄር ኢሎም ዶ ገለ ተወሰኑ ኢሎም ክኾኑ ይኽእሉ እዮም። ግን እቶም ብዓብዮም ከ ክንደይ ሓርበኛታት ኣይንፈልጥ ኢና ኣብኡ ደሎ። ስጋዕ ላዕለዎት መራሕቲ ደለዉ ኣለዉ። ብከምዚታት ኣለካ በለካ ደይኣምኑ ዓይነት ነገር ሰባት ማለት እዩ። እዚ ናይ ብሄር ጉዳያት። ስለዚ ሕጂ፣ ካብ ትግርኛ እውን ኣለዉ። ከምዚ ናይ ኣጋዝያን ናይ ገለገለ ትብሎ ናይ ኣጋዝያን ከዓ እሞ ክልተ ባንዴራ ሒዞም ከዓ እዮም እዚኦም ከዓ ሕጂ ናይ ኤርትራን ናይ ኢትዮጵያን ገይሮም ያ። ንሕና ኤርትራውያን ኢና ዝብሉ መፂኦም። ሰባት ልክዕ ከምቲ መልክዕና ዝተፈላለየ ዝምባሌታት ስለ ድህልወና ካብቲ ቀንዲ መስመር ከውፅኡ ብዙሕ ነቲ ፕሮግራማት ክስታይ ይገብሩ ኣለዉ። ካልእ ተተረፈ ንሕናስ ካብ ሳዋ ጀሚርካ ጀብሃ ናይ እስላምያ ከምሳት ገለ ኢና ንፈልጥ ነርና። እመን ኣይትእመን ኣነ ካብ ሬድዮ ኸ ጀብሃ መን ምዃኖም ፈሊጠ እየ። I have no idea። ኣብኡ ብዙሕ ነገር እዩ ድንገረና ነይሩ። ዋላ ምሻለካ ክርስትያን ኣሕዋትና ኣብኡ ከለዉ ክስታይ ነገር ገለ። ሕጂ ሲ፣ መደናገሪ ማለት ሃይማኖት ኣይፈላልን እዩ እቲ ስርዓት ወይ ከዓ ሃይማኖት ከምዚ ኣይገብርን እዩ ክብል። ንምንታይ ጀብሃ ናይ እስላም እዩ ነይሩ? ጥርኑፋት ዓረባዊት ኤርትራ ክገብሩ ከምዚ ከምዚ ንምንታይ ከምኡ ኢሉ ብሳዋ ምህረና ነይሩ? ነይሩ እንድሕር ኮይኑ ማለት እዩ። እዚ ነይረ ኤርትራ ዘይነበረ እንተኮይኑ ስለምንታይ ከምኡ ብሉ ነይሩ? ኩሉ ኣገልግሎት ሕተቶ ጀብሃ ከምዚ ገለ ክበሃል ከሎ እንዳ ዓብደላ በቃ እንዳ ከምሲን ገለ ከምዛት ኢሎም እዮም ዝምህሩና ነይሮም። ከማን ከምዚ ስቕ ኢልካ፣ ውርፁብ ዝኾነ ናይ ታሪክ ኣመሃራ ከይኮነስ ከምዚ ደይ ሓላፍነታዊ ናይ ዓዋሉ ዘራርባ እንዳተገበረ እዩ ድንገረና ነይሩ። ስለዚ ሕጂ ሲ ስቕ ኢልካ እቲ እንታይ ዝበሃል ክሳይ ኣይኮነን እሞ ኣነ እቲ ኣተሓሕዛኻ እቲ ጋሻናኻ ውርፁብ ዝኾነ ኣገባብ ሒዝዎ ኣሎ። ጽቡቕ ሰምዕ እመሃር ኣለኹ። የቐኒለይ ክብለካ የደሊ። Thank you, thank you ኣማኑኤል። 88.1 SKDU Voice of Eritrea። ኣብታ ናይ ዘካርያስ እየ ክመለሰካ ሓሲበ ነይረ። ኣበድ? እዚ ደሓን እቲ፣ ዘካርያስ እቲ ገለገለ ስግኣት ዘለዎ እንድዩ ዝገልጽ ጸኒሑ እቲ፣ ብሓባር ክንመክት ኣለና ካብ ዝብል ኣተሓሳስባ ይመስለኒ። ክንፈላለ የብልናን ካብ ዝብል እዩ። ስለዚ እቲ ምጥርጣር ሓደ ሓደ ኣይሰኣንን እዩ። ኣብ ሓንቲ ትምልከተኒ ትብላ ትመጽእ፣ ኣብ ካልእ ኣይትመጽእን። ኣኼባ ብገለ፣ ገለ፣ ገለ ብዙሕ ነገር ኣሎ። ግን ኣብ ደገ ዘሎ ቃልሲ ኩሉ ሻዕ ከም ታሽሙ እዩ፣ ከም ዝህቦ ብላይ። ሓንሳእ ሁር ብል፣ ሓንሳእ ከኣኒ ታሽሙ ይኸውን፣ ለጥ ይብል። ስለዚ፣ እቲ ክረአ ዘሎ ናይቶም ሃገራውያን ኣጠማምታን ኣረኣያን ናይቶም፣ ናይ ብሓቂ ንለውጢ ዝቃለሱ ዘለዉ ወገናትና ንዕኦም ምርኣይ ጥራይ እዩ። ስለዚ እቲ ናይ ሓባር ምዃኑ እንዳበርሀ እንዳዓበየ ዝመጽእ ዘሎ እሞ፣ እቶም፣ ዝርሕቁና ዘለዉ ከም ዝቐርቡና ምግባር ጥራሕ እታ መፍትሒታ ብላኒ ብወገነይ። 88.1 ድምፂ ኤርትራ፣ ሓንቲ ሰዓት ተሪፋሃና ኣላ። 70 ደቂቕ፣ 70 ደቂቕ፣ 50 ገለ መለን ደቂቕ። እንተ ደኣ ነዚኣ ክንቅጽላ ኮይንና፣ ሕቶን ርእይቶን ዘለኩም ሰባት ሕጂ ደውሉ። እንተ ዘየሎ ኣብታ ናይ ኣበድ ፕሮግራም እንተ ደኣ ኣቲና ንድሕሪት ኣይክንምለስን ኢና። ምእንቲ እዚ፣ ነዛ ሰዓት እዚኣ ደዊልኩም ምሳና ሓቢርኩም ርእይቶኹም ሃቡና ንሰምዖ። ኣብ ላይን ዘእቶኻ መን ክብል? ኣብ ላይን ዘለኻ መን ክብል? ሄሎ። ወይ መዓት። ስለዚ 88.1 ድምፂ ኤርትራ እዩ እዚ። Let's talk, call us and discuss and see what's happening. ከመይ ርእይቶኹም? እንታይ ይመስል? እዚ ዝተወስደ ስጉምቲ፣ ብሓጂ ሙሳ ከምኡውን፣ እቶም ቀሺ ናይ ካቶሊክ፣ ኣብ ላይን ዘእቶኻ መን ክብል? ካበይ? ካብ ዱዓ? ኦኬ፣ ቃጠር ተጸበየኒ ሓንሳእ። ንእሽተይ ደቂቃ። ኣብ ላይን ዘእቶኻ ሕጂ መን ኢኻ? ካልኣይ ዕድል ትበና ዲኻና? መን ኢኻ እስኻ? ገብሪት? እዋ፣ ገብሪት እየ። ጸኒሕካ ክትድውል ኢኻ፣ ሰብ ኣለዎ ቅድሜኻ፣ ከውጽኣካ እየ። ኦኬ፣ go ahead፣ በዓል ቃጠር። ኣራይ፣ መርሓባ። ኣነ እኳ ርእይቶን ሓንቲ ሕቶ ኣላትኒ፣ ሓንቲ ዝደሊ፣ እዚ ናይ ርእይቶ እዚ፣ ድምጽኻ ትሑት ኣሎ። ይስማዓኒ ዘሎ። ኣይስማዓን ኣሎ ፈጺሙ ድምጽኻ። ሕጂ ኸ ትሰምዓኒ ኣለኻ? ሕራይ፣ ከምኣ ተቐጺልካ ክሰምዓካ እየ። እወ፣ እንታይ መስለካ፣ ብዛዕባ ንመን ሽሙ ንኣባት ክሓቶ ዝደሊ፣ ኣብ 92 93 ዝፈልጦ እንተ ደኣ ኮይኑ፣ ሓደ ዓርከይ ወዲ ዓዲ ንኣምነቲ፣ ህዝቢ ኣበይ ደኣ ጸኒሕካ ገለ ምስ በልኮሲ፣ ኣንታ ደቂ ዓድናሲ ብዓዶም ኣሲሮሞም፣ ብዛዕባ ናይ መሬት ነይርዎም፣ ጀብሃ ኣንጋሲሎምሲ፣ ድሓር መጺኦም እንታይ ዝበሃል ገለ። እሞ እንታይ ደኣ ኮይኖም ተኣሲሮም? መን እንታይ ኢሎም ደኣ ኣሲሮሞ? ኣንታ ኣስራተ ካሳ ሳኒናሲ ኣብርሃ ካሳ ዝብሉ ከምኣ ኢሎም ተዛሪቦምሲ ንኩሎም ኣሲሮም። ብዛዕባ እዛ ነገር እዚኣ ትፈልጦ ዘለካ በለኒ። እንታይ፣ ከማን ኣይተረዳእትኒ፣ እንታይ ኢሎም እዮም ተዛሪቦም? እወ፣ ደቂ ዓድና ኣምን። ተኣሲሮም ኢልካዮም እዚኦም፣ የስ። እወ፣ ሕጂ ሓቲቱ ኣበይ ደኣ ትኸይድ ኣለኻ ምስ በልኩዎስ፣ ከምዚ ኢሎም እዮም ተኣሲሮም ደቂ ዓዲ፣ እንታይ ገይሮም ኢለ። ብዛዕባ ናይ መሬት ነይርዎም፣ ምስ ሓንቲ ጀብሃ ንዓኣቶም ሰዲዳትሎም ነይራ። ደሓር፣ ዕግርግር ጌርኩም ኢሎም ንኩሎም ኣሲሮም። ከምኡ ኢሎም ኣሲሮም፣ እወ፣ እንታይ ምስ ገበሩ? ኣስራተ ካሳ ኣፋኒናሲ፣ ኣብርሃ ካሳ ዝብሎ መጺኡ፣ ንኩላህና እንታይ ዝበሃል ኢሎም፣ ለኪፎም፣ ንኩሎም ኣብቲ ደንደን የእትዮሞም ነይሮም። ብዛዕባ እዛ ነገር እዚኣ ትፈልጦ? ኣፍልጦ ኣለካ? እወ። ኦኬ፣ መልሰሉ እምበኣር። እንታይ ይመስለካ? እዚ ኣብ መንጎ ዓድታት፣ ታሽምታት ኣሎ እንድዩ? ትጓነጽ ብዶብ፣ ብሕዛእቲ፣ ብማይ፣ ብገለ፣ ብመገዲ ባዕዲ፣ ብኻልእ፣ ቀጽል ደሓን። እወ፣ ሕጂ እቲ ልሙድ ኣብ ኩሉ ከባቢ ዘሎ እንድዩ። ሕጂ እቲ እዚ፣ ክንዲ እቲ ትርጉም ክወሃቦ ዝኽእል ጉዳይ ኣይነበረን። ምስ ጎረቤት ብመሬት ተጓራፊጥካስ ንጽባሓይቱ እትዕረቐሉ ጉዳይ ስለ ዝኾነ፣ ኣብዚ ዓቢ ናይ ሃገራዊ ጉዳይ ኣልዒልና ንዛረበሉ ዘለና። ሕጂ ምስዚ ሓዊሰ ክዛረበሉ ኣይደልን እየ፣ ትርጉም የብሉን ማለተይ። ምዕልታዊ ናይቲ ህዝብታት መነባብሮ ከምኡ እዩ። ኣብ ላይን ዘለኻ መን ክብል? ጸኒሕካ ደዊልካ ኔርካ፣ ገብሪት። ገብሪት፣ ኦኬ፣ go ahead። ቀጽል። ኣነ ነቲ ናይ ሳዋ ዶ ናይ ገለ ዶ፣ ካብ ከም ዝኣስሩ ገለ ክብል ጸኒሐ። መጀመርያ ኣብ ሳዋ፣ ህዝባዊ ግንባር ማለት መንግስቲ ኤርትራ ጀብሃ ናይ ኣስላም ኢሉ ዝብል እዚ ውጹእ ሓሰት ምዃኑ ክነግራ ዘለኒ። ኣብ ሳዋ ሓንሳእ እስኻ ኔርካ ዲኻ ናብኡ? ብመዓስ? ኔረ፣ ኔረ፣ ኣነ፣ እወ፣ ኔረ። ክሳዕ መዓስ ኔርካ? ክሳዕ መዓስ ኔርካ? ቅድም እቲ ኮምፒውተርካ እሞ ሚት ግበሮ፣ ክልተ ድምጺ ይቃላሕ ኣሎ። ይጋጭወና ኣሎ እቲ ዘረባ። ሕራይ፣ ሕራይ፣ ሕራይ። ክሳዕ መዓስ ኢኻ ኔርካ? ኣለኻ ዶ ገብሪት? ኣሎ። ስጋዕ መዓስ ኢኻ ኔርካ ኣብ ኤርትራ ንስኻ? ኔረ ክሳብ 96 ኔረ። 96? 11 ዓመት ኮይኑ፣ እዚ መንእሰይ ሕጂ ክዛረበና ዝጸንሐ ከኣ ሕጂ ዝመጸ እዩ። ኣብዚ ካብ ሰሓብ 2006 ክሳብ ሕጂ ዝወጻእካ ኣለዎስ ንስኻ ከም ፈላጥ ኮይንካ ክትዛረብ ትኽእል ዶ? ግን እቲ ፖለቲካዊ ትምህርቲ ሓደ እዩ፣ ኣይቅየርን እዩ። ንጀብሃ ናይ ኣስላም እዩ ኢሉ ዝምህር ነይሩ ህዝባዊ ግንባር ዝብል፣ እዚ ውጹእ ሓሶት እዩ። ልክዕ እዩ፣ ንኹሉ ኣሳታፊ ከም ዘይነበረ፣ ጉድለታት ከም ዝነበሮ ኣብቲ ናይ ጀብሃ እቲ መሰረታዊ ህዝባዊ ግንባር ተፈንጨረሉ ዕላማ ከዓ ንኹሉ ሓደ ክጥርንፍ ስለ ዝኽእል እዚ ይምህሩኻ እዮም። ኣንቢብካያ ዲኻ እታ መጽሓፍ ንሕናን ዕላማናን ትብል? ነይሩ ኢሉ ዝምህር ሓደ መጽሓፍ የለን። ምኽንያቱ እቲ መጽሓፍ ሓደ እዩ፣ ሳዋ ዝመሃርዎ ኩሉ ሓደ ፖለቲካዊ ትምህርቲ ማለት እዩ። ኦኬ። ካልኣይ እቲ ዝእሰሩ ከም ዘይኮኖም ዝኣስሩኻ ገለ ሕጂ ድሕሪ ወተሃደር ኢኻ፣ ሕጂ ድሕሪ ኢልካ ትእሰር። ኣነ ሕጂ ድሕሪ ኣኽቢረ ናብ ዘቕርበኒ ሰብ የለን፣ ዝትንክፈኒ ሰብ የለን። ሕጊ ክትብል ከለኻ ኣየናይ ሕጊ ኢኻ ትዛረብ? ሓንሳእ ገብሪት፣ ገብሪት ንሰማማዕ እስኪ። ሕጊ ትብሎ ዘለኻ ድዩ? ሕጂ ንምሳሌ ሓደ ካብቶም መራሕቲ መጺኡ ኬድካ እናስተኩስካ ቅተሎ ኢሉካ፣ ንዓ እንተዘየኽቢርካያ ተኣሲርካስ ሕጊ ስለ ዘየኽበርካ ማለት ድዩ? ወይ ከተኽብራ ኣለካ። ቅተል ተኢሉካ ክትቀትል፣ እሰር ተኢሉካ ክትኣስር። እዚ እኮ እዩ እቲ ሕጊ ዘሎ ኣብ ኤርትራ። እዝን ወዲ ክንድዝን እኮ እዩ ነቲ ሰብ ከኣኒ ዋላ ነቲ ጉድለታት ናይቲ መንግስቲ እንዳረኣየ ተመሊሱ ናብቲ መንግስቲ ክኸይድ ዝገብሮ እዚ እዩ። ስለምንታይ? እዚ ዓይኒ ዘይብሉ ዘረባ እዩ። ከመይ ገይሩ መፂኡ ንዓይ ሓደ ሰብ ንሓደ ሰብ ቅተሎ ክብለኒ? ኣብ ኤርትራ ሕጊ ኣሎ፣ እንተ ደኣ ሃዲምካ shoot to kill ድብል። ነዚ እውን ኣይትኣምነሉን ኢኻ። ኣብ ካበይ እንድሕር ሃዲምካ? ካብ ዓዲ ክትወፅእ ተደሊኻ። እንታይ ክትገብር ትወፅእ ወተሃደር? ከምዚ ንስኻ ሃዲምካ ወፂኻ ዘለኻ ክወፅእ ይደሊ። ሃዲምካ ወፂኻ እንዲኻ ትዛረብ ዘለኻ ንስኻ። እሞ የወፅእ ንዓይ ይምልከት። እዋ እንድሕር ሃዲመ ይቕተል። ዋ። ከምኡ እዩ ዝብል ሕጊ። ሕጊ እኮ እዩ ንባዕሉ። ስለዚ ሕጊ እዩ ንዓኻ። ሕጊ ነታ ሃገር፣ እዚ ሕጊ ወተሃደር ኖ፣ ኖ፣ ናይ ሃገር ሕጊ ኣይኮነን እዚ። ንዓኻ ሕጊ እዩ ኮይኑ ዝስምዓካ ኣሎ። ነዚ ረጊጽካ እንድሕር ከይድካ ትህረም። ኦኬ፣ እስኪ ርእይቶ፣ እስኻ ጥራይ ኣይኮንካን ሻዕብያ ነርካ፣ ኩላህና ሻዕብያ ነርና እንዲና። ርእይቶ ንኣበት ክንህቦ እስከ ብዛዕባ እዚ። ያ፣ ደሓን፣ ኣነሲ እንታይ መስለካ፣ ገለ ሚስኢንፎርምድ ዝኾነ ሰብ እዩ ዝመስል። ኣነ እቲ ሳዋ እንታይ ምህርዎም ዝፈልጦ ነገር የብለይኒ። እቲ ናይ ህዝባዊ ግንባር፣ ታሽሙ፣ እዚ ኣብ ህዝባዊ ግንባር ዝነበሩ ብዙሓት ናይ ጀብሃ ተጋደልቲ ዝነበሩ ስለ ዝነበሩ፣ ኣብቲ ናይ ጀብሃ ዝዝረብ፣ ሓንሳእ፣ ሃሎ ትብል ዘለኻ ተጸበየኒ። ሓንሳእ፣ ኣበድ። ኣብ ላይን እቴካ ዘለኹ መን ኢኻ? ኣነ ብርሃነ እበሃል። ብርሃነ ተጸበየኒ ስጋዕ እንዳተዛረበ ኢኻ ሃሎ ትብል ዘለኻ። ዘረብኡ ይወድእ ኣበድ። ሕራይ። ኦኬ፣ go ahead። ንግደፎ፣ በስ ካልእ ቁም ነገር፣ ኣብ ካልእ ቁም ነገር ተኣተና ሓይሽ። እዚ ወዲ ዝብሎ ዘሎ ሕጽረት መረዳእታ ኣለዎ እሞ ቀስ ኢሉ ክርዳእ ተስፋ ንገብር። ተገደፍና ይሓይሽ በሃላይ እየ በቃ። ኦኬ፣ እምበኣር ብርሃነ ካበይ ትድውል ዘለኻ? ብርሃነ፣ ኣነ ካብ ሳን ሆዜ ዝድውለልካ ዘለኹ። ከመይ ኣለኻ? ጽቡቕ። ጽቡቕ። በጃኻ ኣነ ርእይቶ የብለን። ደስ ኢሉ ንሰምዕ ኣለኹ ናይ ዝሓውና ልቦና ዘሎ ኣበሃህላን ኣመሃህራን። ስለዚ ከምዚ ሸቃጥ ቲቶ ዝብሎ ዘሎ ወዲ የስዕልካ ኣይተእትዎ በጃኻ። ደሓን ግደፋ። ዋ፣ ካብ ብቻ እዛ ቃል። ኦኬ። ኣለኻ ዲኻ ብርሃነ? ብርሃነ ኣለኻ ዶ? ኦኬ። እዚኣ ጽብቕቲ መድሃኒት መስሓቂ ፈጢሩልና ከይዱ። ኦኬ፣ ኣብ ላይን ዘለኻ መን ክብል? ኣነ ዘካርያስ። ዘካርያስ፣ go ahead። ያ፣ እንታይ መስለካ? ሓደ ሓደ ነገራት፣ ብጣዕሚ ዘገርም ነገራት ኢኻ ትርኢ። እቲ ናህና ናይ ኤርትራ ነገር መዓት ግንፂር እንድዩ። ኣብ ኤርትራ ሲ፣ ኣነ ክነግረካ ብቕንዕና፣ እቲ ቀንዲ ተወፂዑ ዘሎ ህዝቢ፣ እቲ ቀንዲ ዝፀንት ዘሎ ህዝቢ፣ እቲ ቀንዲ ዝጠፍእ ዘሎ ህዝቢ፣ እዚ ትግርኛ ተዛረብ ህዝቢ እዩ፣ ብቕንዕና ክነግረካ። ትግርኛ ተዛራባይ እዩ ዲኻ ትብል ዘለኻ? ዘሎ ንሱ እዩ። ትግርኛ ተዛራባይ እዩ ዲኻ ዝበልካ? እወ፣ እወ። ከመይ? ሕጂ ዝጠፍእ ዘሎ ንሱ እዩ። ኣብ ባሕሪ ጥሕል ኣሎ፣ ዋላ ታሽሙ ክኸውን ኣሎ። ኣነ ታሽሙ ንምግባር ኣይኮንኩን። መፂኦም ከዓኒ ኣብዚ እንታይ ይገብሩ ኣለዉ መስለካ? ነቲ ዘጥፍኦም ኣካል ከዓ መፂኦም ይሕለቁሉ ከዓ ትሪኦም ኣሎ። እንታይ ኢና ክንገብር? ሕጂ እዚ እቲ ዝበልኩ ዓንተወይ፣ እቲ ባይታ ዘሎ ጉዳይ ፈጺሙ ምእራሙ ጠፊእዎ ዘሎ እቲ ህዝቢ፣ ኣብዚ ክመጹ ከለዉ ንስኻ ኣብቲ ወረቐት ናይ ኣሳይለም ዝጽሕፍዎ እንተትርኢ ትስንብድ ኢኻ። ተረዲእካ? ኣብዚ ምስ መጹ ግን እንታይ ይኾኑ? መንግስትና ቅኑዕ ኣሎ ይብሉኻ። ዋ። እንድሕሪ ቁኑዕ ኮይኑ ደኣ እንታይ ኮንካ ደኣ ገዲፍካዮ ደኣ መጺኻ? እዚ ኩሉ ሰብ ደኣ እሞ ንምንታይ ይጥሕል ኣሎ? እዚ ኩሉ ሰብ ደኣ ንምንታይ ይመውት ኣሎ? ንምንታይ ኩሊቱ ይሽየጥ ኣሎ እዚ ሰብ? ንምንታይ ሃገር ትጸንት ኣላ? ሕጂ እዚ ኣነ ብጣዕሚ እንታይ እቲ ከምኡ ዝገብረና ዘሎ? ኣብ መንጎ ጽቡቕን ዘይጽቡቕን ዲና ምፍላጥ ንስእኖ ዘለና? ኣብ መንጎ ሕማቕን ጽቡቕን ምልላይ ዝስእኖ ዘሎ እቲ ሰብ እንታይ ምዃኑ ፈጺሙ ምርዳእ ስኢነ ኣለኹ ኣነ። ምኽንያቱ እቲ ለውጢ ዝመጽእ ብሓባር ንኹልና ዝጠቅም እዩ እምበሪ ንሓደ ዘርብሕ ወይ ድማ ንሓደ ዘብል የለን። እዚ እውን ሕጂ እቲ ምጥርጣር ኣሎ ኮይኑ ድዩ ከምኡ ዝኸውን ዘሎ ዋላ እንታይ ይርዳእኒ። ምትእምማን ኩሉ ኣለዎ። ምኽንያቱ እቲ ዝመጽእ ዘሎ ለውጢ ንኹልና ከርብሕ ዝኽእል ለውጢ ንክኸውን ኩልና ብሓባር ክንሰርሓሉ ኣለና። ካብዚ ሓሊፉ ተሪፉ ብክንደይ ጸገም ብክንደይ ሽግር መጺኻ መዓት ኣሽሓት ዶላራት እናኸፈልካ ብክንደይ ሂውማን ትራፊከርስ መጺኻ ኣብዚ ተገልቢጥካ ከዓኒ ጽቡቕ እዩ ዘሎ እቲ ህዝቢ ጽቡቕ ኢና ዘለና ኢልካ እንድሕር ትዛረብ ኮንካሲ ከመይ ገይሩ እቲ ለውጢ ክመጽእ? ኦኬ። 88.1። ቴንክ ዩ ዘካርያስ። 88.1 ድምፂ ኤርትራ። ለውጢ ብኸመይ ይመጽእ? ኣክቹዋሊ እቲ ሕቶ እቲ ቃልስና ዘረባና ዝነበረ ኣብዚ ሕጂ ተገይሩ ዘሎ ሰላማዊ ሰልፊ ርእይቶና እንታይ ይመስል ዝብል እዩ። ዜርካ ዜርካ ግን እታ እንታይ ይመስል ኣብ ናይ ለውጢ ስለ ዝኾነት እቲ ዝተወስደ ስጉምቲ፣ ብሓደ ወገን እቶም ሰራዊት ናይ ኤርትራ ኣነ ብሓጺሩ ከምና ዝመጸን ኣብ ልዕሊ ሰራዊት ናይ ኤርትራ እምነት ኣይነበረንን ድሕሪ ናይ ባድመ ውግእ። እቲ ኣነ ንኤርትራ ዝረኣኽዋ መጨረሻ 1996 ማለት እዩ፣ ቅድሚ እቲ ውግእ፣ ሽዑ እተዓዘብክዎም ብድሕሪ ዝረኣኽዎም ግፍዕታት ኣብ ልዕሊ ህዝቢ ዝግበር ዝነበረ በቲ ሰራዊት ብዙሕ ነይሩ። ሕጂ ግን ከምቲ ኩሉ ሰብ ዝኣምነሎም ዝነበረ ኣብ ክኣምነሎም ዳርጋ በጺሐ፣ ንህዝቦም ከይከሓዱ ምእንቲ ህዝቦም ጠጠው ኢሎም ጠያይቶም ንሰማይ ብምትኳሶም ኩርዓት ይስምዓኒ። ክንቅጽላ ኢና። ኣብ ላይን ኣእትየካ ዘለኹ መን ክብል? ሃሎ ዮናስ፣ ዮሃንስ እየ። መርሓባ ዮሃንስ፣ ቀሪብካ ዶ ኣለኻ ኣብታ ማይክሮፎን ቁሩብ? ድምጽኻ ዓው ኢሉ። እወ። እወ፣ ቁሩብ ኣለኻ። ሕረ። ሕጂ ከመይ ይስማዕ ኣለኻ? ሕጂ ሓይሽ። ኦኬ፣ ግርም። ክልተ ርእይቶታት ከቕርብ ደልየ። መጀመርያ ኣብዚ ናይ ትማሊ፣ ዕለት 31 ኦክቶበር ኣብ ኣስመራ ዝነበረ ሰላማዊ ሰልፊ ማለት እዩ። ሓደ እቲ ብኣቦና ሓጂ ሙሳ ዝተገብረ ተቃውሞን እቲ ህዝባዊ ኣብያን ንኩላህና ኤርትራውያን ዓቢ መተባብዒ፣ መርኣያ ስለ ዝኾነ፣ ናቱ ግብረ መልሲ ድማ እዚ ሕጂ ኣብ መላእ ዓለም ብኤርትራውያን ዝግበር ዘሎ ሰላማዊ ሰልፍታት እዩ። ስለዚ ኩላህና ከነተባብዖን እዚ ተጀሚሩ ዘሎ ሽግ ናይ ምንቅስቃስ ወይ ከኣ ሰውራ ድማ ከይቅህም፣ ኩላህና ከነተባብዖን እቲ ከም ሃገራውያን ደለይቲ ፍትሒ፣ ኣብኡ ክንጻወቶ ዝግብኣና ግቡእ ተራ ከንገብር ኣለና ይብል ማለት እዩ። ኣቐዲሙ፣ ዝተፈላለየ ፈተነታት ማለት ኣብ ደገ፣ በብዘለናዮ ከባቢታት፣ ብባይቶ ደረጃ ክንጥመር ወከልትና ክንገብር፣ ካብኡ ሓሊፉ ብሃገር ደረጃን ብዞባን ብዓለምን ደረጃ ድማ ንሕና ከም ኤርትራውያን ሓደ ዝውክለና ድምጽና ነስምዓሉ ባይቶ ክንተክል ኣለና ዝብል ምንቅስቃስ፣ ብህዝባዊ ምልዓል ይኹን ወይ ከዓ በዚ ዓለም ለኻዊ ተበግሶ፣ ንምድንፋዕ ኤርትራዊ ምንቅስቃስ፣ ዝድፋኣሉ ዘሎ ተበግሶታት ኣሎ። ኩሉ ኤርትራዊ ኣብኡ ድምፁ ክህብ ኣለዎ። ሕጂ ምስዚኣ ብምትእስሳር እታ ካልኣይቲ ርእይቶይ እንታይ እያ? ብጻይ ክብረኣብ፣ ኣቐዲሙ ክጠቕሳ ጸኒሑ ነይሩ። ኣብ ዝተፈላለየ ኣኼባታት፣ ኣብ ዝሓለፈ፣ ክውደብ ከሎ ገለ ወገናት ዘይመጹ ነይሮም። እዚ ኸኣ ሓደ ካብቲ ኣብ ውሽጥና ዘሎ ስክፍታታት እዩ። ስለዚ ዝኽእል ኣለዎ ኢሉ ነይሩ። ዘካርያስ ኢኻ ትብል? ዘካርያስ ክብል እየ፣ እወ። እወ። ይቕረታ። እዚኣ ሕጂ እንተ ደኣ ከምኡ ተርእዮታት ኣሎ ኮይኑ፣ ናይ ብሓቂ ብክልቲኡ ሸነኽ ዘለዉ ወገናት ካብ ተመክሮኦም ወይ ከዓ ካብ ተመክሮና ክንመሃረሉ ዝግብኣና ነገር እዩ ማለት እዩ። ንሕና ተፋላሊና ከነምፅኦ ንኽእል ለውጢ የለን። እንተ ደኣ መሰልና ክነረጋግፅ ኮይንና፣ ኣብ ዓድና ፍትሒ ከነምፅእ ኮይንና፣ ኢድ ንኢድ ተተሓሒዝና ብሓባር ምስ እንቃለስ ጥራይ እዩ ክኸውን ዘሎ እምበር፣ ከምቲ ብጻይ ኣበድ ኣብ መእተዊ እቲ ርእይቶታት ዝህቦ ነበረ፣ እቲ ስርዓት ኩሉ ግዜ ክፈላልየና ክፍትን እዩ። ብሃይማኖት ድዩ፣ ብኣውራጃ ድዩ፣ ብዝተፈላለየ ነገራት፣ ብስውር ናቱ ናይ ውሽጢ ውሽጢ ዘርጋሕቲ ወረ ማለት ባዶ ሰለስተ ገይሩ፣ ብዙሕ ሰብ ከደናግር ይኽእል እዩ። እቲ ሓደ ኣንጻር እቲ ሓደ ኣረኣእያ ከም ዝህልዎ፣ ከምኡ እውን ካልኦት ናይ ግዳም ሓይልታት እውን ክጻወቱልና ይኽእሉ እዮም። ንሕና ግን ከም ኤርትራውያን ናይ ብሓቂ ፈቲና ኣይኮናን ተሰዲድና ዘለና። እዚ ኩሉ ኣማኢታት ኣሽሓት ኣብ ደገ ዝነብር ዘሎ ኤርትራዊ መንእሰይ ዓቕሉ ምስ ጸበቦ፣ 10 ዓመት፣ 20 ዓመት ኣብ ፍታሕ ዘይብሉ ህይወት ናይ ሃገራዊ ኣገልግሎት ዝፍለጥ ጊልያነት ስለ ዝተጸምደ ጥራይ እዩ ማለት እዩ። ስለዚ ንሕና ጽባሕ ንግሆ ንቡር ተኺልና ኣብ ዓድና ክንምለስ እንተ ደኣ ኮይንና፣ ሓቢርና ክንሰርሕ ኣለና። ኢሂን ምሂን ክንበሃል ኣለና። እታ መፍትሒ ድማ በብዘለናዮ፣ ኣስላማይ ኮነ፣ ክስታናይ ኮነ፣ ትግርኛ ኮነ፣ ቆላ ኮነ፣ ኩልና በብታ ዘለናያ ከባቢ ደቂ ዓዲ መን ምዃንና ስለ ንፋለጥ፣ ኣብኣ ናይ ዓዲ ወይ ከዓ ናይ ከተማ ባይቶ ክንምስርት ክንክእል ኣለና። ከምኡ ኢልና ክሳብ ላዕሊ ክንጥመር ክንክእል ኣለና። ልክዕ እዩ፣ ቅድሚ ሕጂ እዚ ሃገራዊ ባይቶ ንምስግጋር ዲሞክራሲያዊ ለውጢ ዝብል ተፈተነታት ነይሩ፣ ክዕወት ኣይከኣለን። እዚ ሕጂ ዝግበር ዘሎ እውን ዳርጋ ተመሳሳሊ እዩ፣ እቲ ጻዕርታት ዝግበር ዘሎ። ስለዚ፣ እቲ ቀዳማይ ስለ ዘይተዓወተ ኣብኡ ምንቃጽ ትርጉም የብሉን። ኣብዚ ሕጂ ተበጊሱ ዘሎ ቁሩብ ተስፋ ሂቡ ዘሎ ናይ ዓለም ለኻዊ ተበግሶ ዝጽዋዓሉ ዘሎ ኩላህና ክንስዕቦ ክንክእል ኣለና። እቲ መፍትሒ ኣብ ኢድና እዩ ዘሎ። ስለዚ፣ ገለ ወገናት እዚ ዝግበር ዘሎ ተበግሶ እዚ ንዓና ኣይምልከትን እዩ፣ ናይ ከምዚኦም እዩ ዝብል ኣመለኻኽታ ክተርፍ ክኽእል ኣለዎ። እንድሕር ኩልና ተሳቲፍና፣ ባዕልና ርእይቶ እንህበሉ፣ ባዕልና እንመርጾ ወኪል እንተኾይኑ ንኩላህና ስለ ዝውክል፣ እቲ መፍትሒ ከዓኒ ካብኡ እዩ ዝመጽእ ማለት እዩ። ናህና እዩ። ኦኬ። ኣብ ዘይምእማእና ግዜ ከዓ ከነወርዶ ስለ ንኽእል እቲ ኣብ ስልጣን ዝደየብናዮ፣ እቲ ንምስርቶ ዝኾነ ይኹን ባይቶ፣ ህዝባዊ ባይቶ እዩ ዝኸውን። ንሕና ከም ኤርትራውያን ሓደ ሲሶ ዝኸውን ህዝቢ ኤርትራ፣ ካብ ሓደ ርብዒ ክሳብ ሓደ ሲሶ ዝኸውን ህዝቢ ኤርትራ ኣብ ደገ እዩ ዘሎ። ኣብ ደገ ንዓና ዝጠምር ባይቶ ከነቕውም መሰልና እዩ። ዓቢ ክፋል ናይ ህዝቢ ኤርትራ እዩ ደገ ዘሎ። ኣቃሊልካ ክረአ ዝግብኦ ነገር ኣይኮነን። ገለ እንታይ ክብሉ ሰሚዐ ኣነ ሕጂ፣ ኣብ ደገ ከምዚ ናይ ደገ መንግስቲ መስሪትካስ መፍትሒ ክኸውን ኣይክእልን ይብሉ። ከምኡ ማለት ኣይኮነን። እዚ ናብ መንግስቲ ምእዋጅ ገጹ ተኸይዱ ጽባሕ ንግሆ ዝረአ ነገር እዩ። መጀመርያ ግን ሕጂ ንሕና ከም ውጹዓት ህዝቢ ተጠሚርና ርእይቶና እንገልጸሉ፣ ዋላ ነቲ ዘሎ ስርዓት ከማን ካይፈተወ እነገድደሉ ሓደ መንገዲ ክህልወና ኣለዎ። እቲ መፍትሒ ከዓ እዚ ቀዲመ ክጠቕሶ ዝጸናሕኩ ጥራይ ይመስለኒ። ኣነ ርእይቶ ሂበ። All right. ምናልባት፣ ተጋግየ ርእይቶ ካብ ካልኦት ክቕበል ቅሩብ እየ። Thank you. Thank you ዮሃንስ። ኣበድ ወዲቑ ኣሎ፣ ንኣበድ ክነእትዎ ኢና። Voice of Eritrea፣ ኣበድ ዲኻ? 88.1 CKD Voice of Eritrea፣ ኣበድ ተስፋይ ወዲቑና ጸኒዑ፣ ሕጂ ግን ተመሊሱ ኣሎ። እቶም ሕቶን ርእይቶን ዘለኩም ሓንቲ 20 ደቂቃ ኣለሃኒ ካብ ሕጂ ንኔው፣ ኣብ ካልእ ቶፒክ ኣይክኣትውን እየ። ደውልኩም ሕቶን ርእይቶን ሃቡ፣ እንተዘሎ ናይ ኣብርሃም ሰጊድ፣ ምስ ፋጽኡ ምስ ገለመለን ጥዑም ሙዚቃ ንሰማዕ ኣለና፣ ዋላ ብኡ ጌርና ክንዘናጋዕ ከነመሲና ማለት እዩ። ምናልባት ኣበድ ኣብ ርእሲ እዚ ሕጂ ክንዛረቦ ዝጸናሕና ናይ ኩሎም ሓፈሻዊ ኣዘራርባ ሰሚዕካ፣ ርእይቶኻ ክትበሉ ትኽእል። እንተ ደኣ ሃልዩ ኮይኑ፣ ኣትዮም ናዳ ሕጂ። ኦኬ፣ ኣብ ላይን ዘለኻ መን ክብል ሕጂ? ኣብ ላይን እትየካ ዘለኹ ፕሊስ መን ክብል? ጓስናን ዘይዓረገ ኢሉ። ተዓቢሳ ኣላ፣ ኣብ ጎረረኻ ዳኣ ሎም እንታይ ተረኽበ? ደሓን ዲኻ? ቁሪ ጀሚራ። ካናዳ ኦኬ። ሓሚቓ። ገና ኣለና ንሕና፣ ደሓን ኣለና ሕጂ። ሰላም ንኹልኹም፣ ከመይኩም ቀኒኹም? ኣቶ ኣበር ከመይ ኢልካ ቀኒኻ? ጽቡቕ፣ መስገን። ኣነ እኮ ሕቶ እዩ ዘለኒ፣ ከምዛ ትፈልጠኒ ሓደ ሓደ ነገር፣ ክንዛረብ ከለናስ ገገለ ኩነታት ቁብ ተኣፋፋይ ስለ ዝኾነ ምጥንቃቕ የድልየና። ሓደ ኣብ ገዛኻ ኮንካ ትዛረቦኒ፣ ኣብ ሬድዮ ወፂኻ ትዛረቦኒ፣ ንኩልኩም ግልፂ እዩ። ክፈላለ ከ ኣለዎ። ሕጂ እቲ ገገለ ንዛረቦስ ቁሩብ እንታይ እዩ ዝበሃል የሰክፈካ እንድዩ ማለት እንድዩ። ስለዚ ኩልናስ ክንከባበር ኣለና ማለት እዩ። ናተይ ሕቶ በዚ ኩነታት ዝተላዕለ እዩ። ተስፋ ገብር መቸም ምንም ናይ ህይወት ወዲ ሰብ ክስታይ ዘይገብር ክኸውን እንተ እቲ ፖሊሲ፣ እቲ ኤዱኬሽን፣ እቲ ሃይማኖት ዝተባህለ ተባሂሉ እንድዩ። ኣነ ብዙሕ ኣፍልጦ የብለይን ኣብቲ ካሪክለም ናይ ኤርትራ፣ ከም ዝኾነ ሃገር፣ እቲ ሃገር፣ ካሪክለም ክህልዋ እዩ። ነቶም መንእሰያት ንሕጅን ንድሕሪ ሕጅን እንታይ ይጠቕሞም ተባሂሉ እተሓንፀፀ ክህሉ እዩ for sure። ስለዚ ኣብኡ ኣትየ ብዙሕ እዚ እዩ ከምዚ እዩ ክብል ኣይክእልን እየ። ዝኾነ ኮይኑ ግን፣ ብሰላም ኩሉ ነገር ክፍታሕ ተስፋ ገብር ማለት እዩ ከም ሓደ ወይኒ። ካልእ ኣብ ናይ መሬት ክትዛረቡ ጸኒሕኩም። ኣብታ መሬት ሕቶ ነይራትና ኣነ ምናልባት ደኣ ግዝያዊ ይኮነን ክትብሎ ትኽእል ትኸውን እምበሪ፣ ኣብቲ ናይ መሬት እቱ ምስ በሉ ዝተገብረ ነገር ሲ ብዙሕ ነገር እዩ ተገይሩ። ኣነ ሰረተይቲ እየ። ብክልተ ነገር እየ ዝፈልጦ ነቲ ሰራየ ማለት እዩ። እንዳ ኣቦይ ቆላ እዩ፣ እንዳ ኣደይ ከዓ ደይሳ፣ ጸለማ እዩ። ማለት ካብ ዓዲ ኸላ ስለ ዝኾነ ርስቲ ጉልቲ እዮም ዝኸዱ ማለት እዩ። ከም ትረዳድኣ እዩ ብቆልዓ እየ ወፂ። ስለዚ እቲ፣ ተጋደልቲ ኮይኖም ምስ ኣተው ዝተገብረ ናይ መሬት ምድልዳል ኣብኡ ጸገም ኣለና። ኣነ ከም ሓረግ ወይኒ መንግስቲ ከይተተኽለ ከሎ ናይ መሬት ምድልዳል ተገይሩ። እቲ መሬት ምድልዳል ከዓ እቲ መሬት ኣብቲ ከበሳ ኣብቲ ከባቢ ዓዲ ኳላ፣ ጸለማ እዩ፣ ብርስቲ ጉልቲ እዩ ዝኸይድ፣ ብተወልጀ ማለት እዩ ዝኸይድ። ጸገም የብሎምን፣ ሓዳድ ወፀ መሬት እዩ ዝረክብ። እቲ ናይ መንግስቲ ምትእትታዋት ንምንታይ እዩ ተገይሩ ብዙሕ ኣይርዳእንን እዩ። ዝኾነ ኮይኑ ግና ብዙሕ ሽግር ነይሩ እዩ፣ ኣይነበረን ክብል ሲ ኣይክእልን እዩ። ምክንያቱ ኣነ ነይረ እሞ ይነበረን ዝበለ መሲልኒ ጌጋ ክልኣለይ፣ ግን ኣብኡ ጸገም ኣሎ። ምክንያቱ እቲ ህዝብስ ባዕሉ ነቲ ናይ መሬት ምድልዳል ክገብሮ ምኽኣለ። ግና ኣብዚኣ ሕጂ ናይ ኣይዲዮሎጂ ነገር ነይራ። ኣይዲዮሎጂ ከዓ እንታይ እዩ? መሬት ናይ መንግስቲ እዩ ኢሉ መንግስቲ ኤርትራ ኣብ ውጁድ እዩ ወይ ከዓ መትከል ናይቲ መንግስቲ ድዩ ነይሩ ወይ ናይቲ ውድብ መስላና ኣነ ክርድኦ ከለኹ። ስለዚ ጸገም ኣይነበረን ክብል ኣይክእልን እዩ። ኣነ I remember ኣደይሲ ሓደ መዓልቲ ክልተ መዓልቲ እንዳ ፖሊስ ውዒላ ማለት ብመሬት፣ መሬቱ ከማንሲ ኣብ ድሕሪ ገዛ ዝነበረ መሬት እዩ። ስለዚ ብዙሕ ጸገማት ነይሩ እዩ። ግን ሓይሊ ዘለዎን ሓይሊ ዘይብሉን፣ ኣያ ዘለዎን ኣያ ዘይብሉን ነበረ። ግና ገገለ ተጻዋርነት፣ ገገለ ከዓ ጢጡ ስቕ ኢሉ ፈሪሑ ክኸውን ይኽእል እዩ። ስለዚ ኣብዚ፣ ከብረሃልና ዝግብኦ ኣበድሲ እቲ ምስ በሉስ ናይ መሬት ምድልዳል ተገይሩ እዩ። እቲ ናይ መሬት ምድልዳል ግን ብኸመይ ዓይኒ፣ ብኣይዲዮሎጂ ዓይኒ፣ ኣነ ከም ዝርድኣኒ ብናይ ኣይዲዮሎጂ ዓይኒ መሬት ናይ መንግስቲ እዩ። መሬት ናይ መንግስቲ ደኣ እሞ ከመይ ኢሉ ክኸውን? ትሕቲ መሬት ዘሎ ሃብቲ ናይ መንግስቲ እዩ። ብመብዛሕትአን ሃገራት እውጅ እዩ። ግን ኣብዚኣ ዝተዘብረሃልና ጽቡቕ ነይሩ እየ ዝብል። ኦኬ። ተረዲኣትካ እዛ ሕቶ? እወ። Alright. Thank you፣ ሓረገ ወይኒ። Thank you. Bye. Go ahead፣ መልሰለ። ናይ መሬት፣ ሕቶ፣ ብጣዕሚ ኣይውዳእን እዩ፣ ብዙሕ እዩ ጣጣ ዘለዎ ጉዳይ እዩ። ምክንያቱ ኣብ ሰራይ ብፍላይ፣ ቅድም ገለ ክፋል ናይ ሰራየ ብዘጋ ብዙሃን ኤርትራ ዝተደየሰ ነይሩ። ካብ ናጽነት ካብ ህዝባዊ ግንባር ዝገበረቶ ምድያስ መሬት ኣሎ ማለት እዩ። ደርጊ ዝገበሮ እውን ነይሩ። ሕጂ እቲ ደርጊ ዝገበሮ ምድያስ ኣዝዩ ሽግር ፈጢሩ እዩ። ከቢድ ዝኾነ ግጭት ኣብ መንጎ እቶም ህዝብታት፣ ኣብ መንጎ እተን ዓድታት ኣምጺኡ፣ ብፍላይ ከኣ ኣብ ሰራየ ኣብ ሓሙሽተ ሽዱሽተ ዓድታት ዝኾና፣ ብዙሕ ሽግር ናይ መሬት ከም ዝነበረ፣ ምኽንያቱ መሬቶም ስለ ዝሓወሱ፣ ሓዊሹ ስለ ዝደየሶ ደርጊ፣ ገሊአን ውሑዳት ህዝቢ ከለዉ ዝሰፍሐ መሬት ዝሓዙ ነይሮም፣ ገሊኦም ካብ ብዙሓት ከለዉ ቁሩብ ውሕድ ዝበለ ታሽሙ ነይሩ። ሕጂ ኣብ ከምዚ፣ እቲ ምድያስ ናይ ደርጊ ዘይተቐበልዎ፣ ድሕሪ ናጽነት ክምለስ ኣብ ዋናታት ተጸብዮም ነይሮም እቲ መሬት። ስርዓት ኤርትራ ቀልጢፉ ስጉምቲ ኣይወሰደን። ተረዳዲኦም ክቕጽሉ ከም ዘለዎም፣ ከም ዘለዎ ክቕጽል ከም ዘለዎ እዩ። ታሽሙ ገይሩ፣ ኣውራኻቶም ተሓሰሙ ክወስዱ መሬት፣ ናይ ጤሳ ኹን ናይ ሕርሻ መሬት ክወስዱ። ሕጂ ብዙሕ ሽግር ኣብ ጽልማ፣ ኣብዚ መን ኢኻ ትብሎ፣ ኣብዚ መንጎ ዓዲ ብዛገን ቃቕብዳን፣ ኣብ መንጎ ዓዲ ሽቅን ዓዲ ጉዕቦን፣ በጽኻ ብዓዲ ኳልኻ፣ ኣብ መንጎ ዓዲ ሽፋን መን ሓንቲ ዓዲ ትበሃል፣ ከምዚታት ኣጋጢሙ መፍትሒ ተሳኢንዎ ነይሩ። ኣብ መወዳእታ ግን፣ ተዳቒሱ ማለት እዩ። በቲ ኮይኑ፣ በቲ ኮይኑ ምስ ተረብረበ፣ ኣብ መሬቶም ምሕራስ ኣብዮም ሓንጊዶም ክንደይ ናይ ጎደቦታት እናሓረሱ ዝነብሩ ህዝብታት ጸኒሖም። ደሓር ግን ኣብ መወዳእታ ግን ኣብ መዕለቢ በጺሑ፣ ብድሕረይ ከማን ኣብ ፍታሕ በጺሑ እምበር ክንደይ ተቓሊስና እውን ጸገም ነይርዎ። እቲ ድሕሪኡ ኣነ ዝነበርኩሉ ኣብ 2000 ኣውራ ዝፈልጥ ኣብ 2000 ኣብቲ ግዜ ውግእ፣ ድሮ ውግእ፣ ኣብቲ ግዜ ውግእ ሽዑ ድሮ ሻድሻይ ኣይ ሚን ሳልሳይ ወራር ዝነበረሉ፣ ምድልዳል ገይረ መሬት ኣብ ሰራየ ተኻይዱ ነይሩ። ኣብዚ ግዜ እዚ ኣነ ኣጸቢቐ ዝፈልጦ፣ እቲ ኣዳያይሳ ከመይ ከም ዝነበረ፣ ምናልባት እቲ ቅድሚኡ ዝነበረ ግን ኣነ እቲ ታሽሙ ክፈልጦ ኣይክእልን እየ። ግን ከም ዝበልኮ ብግዜ ደርጊ ዓድታት ሓዋዊሱ መሬት ታሽሙ ዝገበሮ ግን፣ እዚ ግን ከቢድ ሽግር፣ ከቢድ ናዕቢ ስጋዕ፣ ኣብ ክንደይ ምትህልላኽን ታሽሙን ተኣትዩ ነይሩ። ኣነ ግን ካብ 2000 ንደሓር ዝነበረሉ ካብ እየ ኣጸቢቐ ዝፈልጥ። ቅድሚኡ ዝነበረ ግን ኣዳቒቐ ኣይፈልጦን እየ። ግን ናይ ግዜ ደርጊ ከምዚ ዝበልክዎ ሽግራት ጸኒሑና፣ ብ92 እውን ኣነ ኣብ ሰራያ ነይረ። ሽዕኡ ምድልዳል መሬት ኣይተገብረን ኣብ 92። ኣነ ብዝነበርኩሉ ግዜ፣ ኣይነበረን እዩ፣ ደሓር እዩ ተገይሩ፣ ብድሕሪኡ ተገይሩ። ስለዚ እቲ ናይ መሬት ናይ መንግስቲ ዋላ ሓንቲ ዝተሓሕዛ እዩ። መሬት ናይ ህዝቢ ኢልካ ዝግበር ክህሉ እዩ ኣብ መጻኢ ማለት እዩ። እቲ ንሓስቦ ንሕና ንሓልሞ ስርዓት ህዝቢ ዋና መሬት ኢና ንብል ዘለና። እዚ ኸኣ እቲ ኮንስቲቱሽን ናይ ኤሪትራ ኣብኡ ብግቡእ ሰፊሩ፣ መንግስቲ ዝምልከቶ መሬት ናይ ትሕቲ መሬት ጥራይ እንድሕር ኮይኑ ክውንን፣ ሽዑ ዝረአ እዩ። ኣብ ብዙሓት ሃገር መሬት ናይ መንግስቲ ኣሎ። መሬት ናይ መንግስቲ ምናልባሽ ኣሎ። ዝኾነ ኮይኑ ግን፣ ህዝቢ ብመሬት ስለ ዝነብር እቲ ዝነብረሉ መሬት ባዕሉ ክውንኖ ከም ዘለዎ፣ ባዕሉ ከመቓርሖ ከም ዘለዎ፣ መሬት ከኣ ኣሎ፣ ብኣውፈርቲ ዝወሃብ ከኣ ኣሎ። እዚ ከኣኒ እቲ ዞባ ድዩ ንብሎ፣ እቲ ምምሕዳር፣ ንሱ ዝገብሮ እዩ። ብላዕሊ ብመንግስቲ ኣብቲ ናይ መሬት ጣልቃ ምትእትታው ክህሉ ከም ዘይብሉ ግን፣ እቲ ጉዳይ ሕጂ ብዙሕ ንዓና ዘከራኽር፣ ምስዚ ሕጂ እዋናዊ ዘሎ ናና ኩነታት ናይ ቃልሲ ምስኡ ተዛሚዱ ዝኸይድ ኣይኮነን። ግን ከም ታሪኽ ግን እዩ እቲ ሕጂ ምድልዳል ዝግበር ዘሎ ግን ዳሕራዋይ ርትዓዊ እዩ። ምኽንያቱ፣ ብሕጊ ብኣገባብ፣ ኣጻሪኻ፣ መሬት ንመሬት ዘይብሎም ንመበለታት፣ ንፍቱሓት፣ ንተጣየሱ፣ ስደተኛታት ካብ ስደት ዝኣተወ ህዝቢ ንተቐማጦ ነበርቲ ዓዲ፣ እዚ ብኣገባብ ክዕደል ከም ዝጸንሐ ኣነ ዝፈልጥ። ኣብ ጋሽ ባርካ ምናልባት ሰፊሕ ናይ ሕርሻ መሬት ናይ ኮንሴሽን ቦታ ዘለዎ ስለ ዝኾነ ኣብኡ ከምቲ ኣቐዲምና ዝገለጽናዮ፣ እንዳተበላሸወ፣ ክመጽእ ከም ዝጸንሐ፣ ዋህባ መሬት ቁሩብ ቀጥዑ እንዳሰሓተ እኸይድ ከም ዘሎ፣ ብዙሕ ህዝቢ ካብ መሬቱ ተፈናቒሉ መሬትና ተሓዲግና ዝብል ህዝቢ እውን ስለ ዘሎ፣ ሕጂ ንዓና ከም ሓደ ዓቢ ርእስቲ ኮይኑ ክንፈትሖ እውን ኣይንኽእልን ኢና። ግን ነቲ መጻኢ ዝግበር እንተኾይኑ ቀስ ኢልና ንዘራረበሉ፣ ብኸመይ መንግስቲ ይኹንኖ መሬት፣ ህዝቢ ይኹንኖ፣ ህዝባዊ ውነና፣ ውነናኸ እዚ ተነጺሩ ኣብቲ ቅዋምና እንተሰፊሩ ኣየባእሰናን እዩ በሃላይ እየ። ልክዕ እንዲዩ ከም ትብሎ ዘለኻ። ይኹን እምበር እቲ ናይ መሬት ጉዳይ፣ ሓደ ነገር ብግልጺ ክፍለጥ ዘለዎ፣ ህዝቢ ኤርትራ ማእቶቱ ካብ መሬት እዩ። ሰራሕተኛ ብጣዕሚ ውሑድ እዩ። ምሁር ሕጂ ቁሩብ እንዳኸይድ ኣሎ፣ ግን ዳርጋ ኣብ ወጻኢ ዝነብር እዩ። ዝኾነ ይኹን እቲ ሓረስታይ ባዕሉ ሓሪሱ ንብረቱ፣ ዝበልዓሉን ዝሰትየሉን ንብረቱ ዘጣይሰሉን ነበረ፣ ካብ ማሕረሱ ጥራይ ካልእ ዝረአ ነገር የብሉን። ንምሳሌ፣ ዳርጋ ኣብ ካልእ እዩ፣ ግን ተመሳሳሊ ጉዳይ፣ ምኽንያቱ ናይ መሬት፣ ዋላ ሕጂ ሰላማዊ ሰልፊ ንግበር፣ ዋላ ሕጂ ነቲ ዘሎ መንግስቲ ንዕሎ፣ ናይ መሬት ጉዳይ ሓደ ዓቢ መፍትሒ ክርከቦ ኣለዎ። ንምሳሌ፣ ኣብ ባሕሪ ዝሓርሱ ሰባት ነይሮም እዮም፣ ኣብ ካርነሽም፣ ኣብ መራራ፣ ሕጂ ግን እቲ ናይ ባሕሪ ማሕረሻ ጠጠው ኣቢሎም፣ እቲ ናይ መራራ ዝነበረ ቡን ዝበቁል ዝነበረ ጠጠው ኣቢሎም፣ ናይ እንስሳታት መእከቢ እንታይ ክትብሎ እዚ ዙ ክንገብሮ ኢና ኢሎም ሰጒጎሞም። ኣብዚ ቁሩብ ገንዘብ ቡን ድዮም ዘሪኦም፣ እኽሊ ድዮም ዘሪኦም፣ እዚ ድዮም ገይሮም ዘእትውሉ ዝነበሩ ናይ ዙ ናይ እንስሳ ክንገብር ኢና ኢሎም ነቲ ሽርኮላታ ገይሮም ዓጽዮሞ። ዝተዋህቦም ካሕሳ ኣሎ ዶ? የለን። ስለዚ ከምዚ ዝኣሰለ መንገዲ እንዳሓዙ እንዳኸዱ ከለዉ፣ ናይ መሬት ምድልዳል፣ ዳርጋ ቀልጢፉ ዝመጽእ ስርዓት ሓደ ነገር እንተዘይገይርሉ፣ ኣብ ዝገደደ ባእሲ ዘእትወና ይመስለኒ። ከመይ ትሪኦ ንስኻ? እወ፣ ሓቂ እዩ። መሬት ብቐሊል ታሽሙ ዝኸውን ኣይኮነን። ምኽንያቱ፣ ኣብዚ ጥንቁቕ ዝኾነ ታሽሙ ከድልየና እዩ ንቐጻሊ። ሕጂ እኳ ንሕና ኣርእስትና ኮይኑ ንዓና ብዙሕ ከብለና ኣይክእልን እዩ፣ ግን ከም ኣመት ሒዝና ክንጸንሕ ግን ኣብቲ ዝመጽእ ዘሎ ኮንስቲቱሽን ናይ ኤሪትራ ብግቡእ፣ መሬት ብርትዓዊ መንገዲ፣ ዋንነቱ ክረጋገጽ ኣለዎ። መንግስቲ እንታይ እጃም ኣለዎ፣ ህዝብኻ እንታይ እጃም ኣለዎ፣ ኤግዛክትሊ። ተነጺሩ እንተ ደኣ ኣብ ሕጊ ሰፊሩ ዘባእስ ኣይክህሉን እዩ። ንምንታይ እቲ ባይቶታት ብግቡእ ኣጻርዩ ዝገብሮ ስለ ዝኾነ፣ ኣይሽግረናን እዩ። ኦኬ። ስለዚ፣ ኣነ ሕጂ ብዙሕ እንተ ደይ ካብ ኦራይት። ንላዕሊ ተኸድና ስለ ሓንቲ ትርጉም እውን የብሉን። ኦኬ። ኣብ ላይን ዘለኻ መን ክብል? ያ፣ ኣነ እየ፣ ናይ መሬት ንእሽተይ ዘርኢ ትብል። ኣነ ዘካርያስ ኢኻ ትጥዕም? እወ። ኦኬ፣ ጎ ኣሄድ። እወ፣ ኣነስ እንታይ ዶ ዝመስለካ? እዚ ናይ መሬት ጉዳይ እንተዛሪብናሲ፣ ኣነ ብወገነይ ደሓን ምለስ፣ ዘካርያስ፣ ኣብ ካልእ ነእቶ፣ ምኽንያቱ ክትወስደልና እያ። ኖ፣ ኖ፣ ጥራይ ስትተሓሓዛ ናይ ምስቲ ምዃኑ ሲ ብጣዕሚ ጽቡቕ እዩ፣ ብፍላይ ኣብ ከም ሃገርና ኣብ ኤርትራ። ምኽንያቱ እቲ ቅድም ዝነበረ እንተ ደኣ ርኢናዮ፣ ኣብ መታሕት ዶመንያል ተባሂሉ ንኩሎም ነቶም ደቀባት መሬቶም ተገቢቶም እዮም ዝነብሩ። ኣብ ከበሳ ከዓኒ ብውልቀ ሰባት ተታሒዙ ዘሎ መሬት እቶም ደቂ ዓዲ እዩ። ሕጂ ፍትሓዊ ኣሰራርሓ ኣይኮነን ነይሩ ቀደም። ሕጂ እቲ መሬት ናይ መንግስቲ ምዃን ግን እንታይ እዩ እቲ ጽቡቕ? ነፍሲ ወከፍ ወዲ ሃገር ኣብ ዝደለየ ሰፍር መሬት ከዓኒ፣ ካብቲ መንግስቲ ይወስድ ማለት እዩ። ኣብ ዘለና ኣብ ካናዳ፣ ሕጂ ኣብ ካናዳ ዘለኹ፣ ካናዳ መሬት ናይ መንግስቲ እዩ። ኩሉ መሬት ናይ መንግስቲ እዩ። እታ ሲቲ እያ ትውስኖ። ብኡ ከዓ ኢኻ ፕሮፐርቲ ታክስ ዓመት ዓመት ትኸፍል። መሬት ድዩ? መሬት ናይ መንግስቲ ምዃንሲ እቲ ፍትሓዊ ኣሰራርሓ እዩ። እቲ ህዝቢ፣ እቲ መንግስቲ ህዝባዊ መንግስቲ እንድሕር ኮይኑ ብባይቶ እንተ ደኣ ጸዲቑ ኩሉ ነገርሲ ኣነ ብወገነይ ቅቡል እየ ዝብል። ምኽንያቱ ኣብ ሃገርና ዘሎ ናይ መሬት ዝነበረ ናይ መሬት ኣሰራርሓ ፈጺምካ ፍትሓዊ ኣይኮነን። ስለዚ፣ ፈጺምካ ፍትሓዊ ነበረ። ኣብ ኤርትራ እንተ ደኣ መሬት መሬትን ኣብ ውሽጢ መሬትን ዘሎ ናይ መንግስቲ ኮይኑ ጸገም የብልካ ንስኻ። ጸገም የብለይ። ምክንያቱ እቶም ኣብ፣ ንርእዮ ኣብ ዝኾነት ዓዲ መሬት ዘይብሎም ሰባት ኣለዉ። 40 ዓመት፣ 70 ዓመት፣ 80 ዓመት ዝተቐመጡ ገሊኦም፣ ብገለ ዝመፁ ገለ ግን ደቂ ዓዲ፣ ደቂ ኣባት ኣብቲ ዓዲ ብዙሕ ዘወፈዩ እዮም ሃገር ማለት እዩ። ኣብ መታሕት ተዳ ኮይና ርኢና ምሳሌ እዚ ኩሉ ባርካ፣ እዚ ኩሉ ጋሽ፣ ዝኾነ ሰብ መፅኡ ዓቕሚ ዘለዎ መፅኡ ይሓርስ ዘብል። ምክንያቱ ዶሞንያለ ተባሂሉ ቀደም ጣልያን ከምኡ ስለ ዝገበረ ብከምኡ ከይድ ኣሎ። ኣብ ከበሳ ግን ክትገብር ኣይትኽእልን ኢኻ። እታ ዓዲ እታ መሬት ትውንና እያ፣ ነቶም ደቂ ዓዳ ጥራሕ ተካፍል። ካልእ ብደገ መፅኡ ሓንቲ ክትገብር ኣይትኽእልን። ሕጂ ፍትሓዊ ኣይኮነን ክትሪኦ ከለካ ትኽክል ዝነበረ። ኦኬ። መሬት ናይ መንግስቲ እንድሕር ኮይኑ ግን ዝኾነ ወዲ ሃገር ኤርትራዊ ኣብ ቃሕ ዝበሎ ከይዱ ክነብረሉ ዝኽእል መንገዲ ክቕረፅ ግብሪ እናኸፈለ እዚ ስርዓት እዚ ክተኣታቶ ኣለዎ ዝብል ኣረኣእያ ዘለና። Alright. Thank you ዘካርያስ። ኣብ ላይን ዘለኻ መን ክብል? ኣነ ሃይለ ኣቤ። ሃይለ ኣብ፣ go ahead. ያ፣ ናተይ እውን ተመሳሳሊ ዘካርያስ፣ እቲ ናይ መሬት፣ እዝከረኒ ኣብቲ ናይ ሰብዓታት መጀመርያ፣ ኣብ ማእከላይ ሰብዓታት፣ ብጀብሃ እውን ከምኡ ሽግራት ይመጽእ ነይሩ እንድዩ። ጀብሃ፣ እንታይ ውሳነ ወሲና፣ እቲ፣ ናይ መሬት ሕቶ ንግዜኡ ጠጠው ክብል፣ ማለተይ ናብቲ ናይ ሃገራዊ ቃልሲ፣ ምስንኻላት ከምጽእ ስለ ዝኽእል ጠጠው ኣቢላቶ ነይራ ዝከረኒ ኣነ። ሕጂ እቲ ሽግር ኣብ ኤርትራ ዘሎ ገሊኡ መሬት ዴሳ እዩ። እተን ዓድታት ኣብ ውሱን ግዜያት፣ ኦኬ። ከም ሃይለ፣ 7 ሕጂ ዓመት ኣብቲ ናይ ጀብሃ ነይርካ፣ ኣብ ዝህሉ ኩነታት ዲኻ ሕጂ ትብል ዘለኻ? ኣብኡ እንደ ዝመጽእ ዘለኹ እሞ። ኦኬ፣ እሞ ንዑ ከ ኣነ ክፈልጦ ደልየ ዘለኹ ደሓን፣ ሕጂ ስለ ደሓን፣ ደሓን። ኖ፣ ሕጂ ስለ ዝበልካ እየ ኣነ። ኖ፣ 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 ሕጂ እቲ ንምዝራብ እዩ። ኦኬ። ኦኬ። እቲ መሬት፣ ደሓን፣ እዛ ሕጂ ትብል፣ ኦኬ፣ ብኸምኡ ይትረዳእኒ። እቲ መሬት ኣብ ገሊኡ ዴሳ እዩ፣ ኣብ ገሊኡ ርስቲ ጉልቲ እዩ፣ ኣብ ገሊኡ ኸ፣ ቀደም፣ ጥልያን፣ ናይ ኣደወን ከይ ጥልያን፣ ብባዕዳውያን ገዛእቲ፣ ዝተመንዝዐ መሬታት እውን ነይሩ እዩ። ሕጂ እዚ ከምዚ ጸገማት እዚ እንዳሃለዎ ከሎ፣ እቲ ናይ መሬት ምድልዳል፣ ሰፊሕ ዓሚቕ መጽናዕቲ ዘድልዮ እዩ። ብፍላይ ኣብ ሃገርና፣ እቲ ናይ መንግስቲ መሬት ዝባል ኦኬ ተወሲኑ ኣሎ፣ ብኡ ንካየድ ኣሎ መስለኒ እንተዘይተጋጌ። ሶ እቲ ናይ መንግስቲ ምዃን ኣነ እቲ ከምጽእ ዝኽእል ጸገማት ወይ እቲ ሽግራት ኣብ ህዝቢ፣ የቃልሎ ዝብል ርእይቶ እዩ ዘለኒ። ብሕጊ እንተ ደኣ ተገይሩ መቃለሎ ክእል ነይሩ። ብሕጊ እንተ ዘይተገይሩ ግን ኣየቃልሎን እዩ። መሬት ናይ መንግስቲ እንድሕር ተባሂሉ ዝመጸ ጀነራል፣ ዝመጸ ኮሎኔል ከምዚ ሕጂ ዝገብርዎ ዘለዉ ዘይመሬቱ ንዓኻ ካብ ገዛኻ ሰጒጉ፣ እቲ መሬት ባዕሉ ሕዞ። ስለዚ ብምንታይ ርትዓዊ ኣይኮነን። እ? እሱ ርትዓዊ ኣይኮነን። እሞ እሱ እዩ ዘሎ እቲ ጸገም። መሬት ኣብ ኩሉ ከም ዝፈልጦ ዓንተ ወይ፣ ጓል ፊናንስ ጠቒሳታ ነይራ። ኣብ ትሕቲ መሬት ዝርከብ ሃፍቲ ናይ መንግስቲ እዩ። ኣብ ልዕሊ መሬት ግን ኣቦኻን ኣቦሓጎታትካን ገሪፍካ ናትካ መሬት እዩ። መሬትካ ንስኻ ምስ ትመውት ወድኻ ሓርሶ። እታ ኣብኡ ዘላ ዓዲ፣ ኣነ በቲ ኣነ ዝፈልጦ ሃገራት እየ ዝዛረብ ዘለኹ ኣብ ኤርትራ፣ መሬት ናታ ኣለዋ። እታ ሕጂ እንድሕር ካርነሽም ኮይኑ ናታ ናይ ገዛእ ርእሳ መሬት ኣለዋ። ክትማሳሕ እንተደልያ ከዓ በቲ ዘሎ ሕጊ ምስቶም ሽማግለታት ዘሪባ ተማሳሕካ። ናብ መንግስቲ ሓተሉ ነገር የለን። እንተ ደኣ፣ ሕጂ ዘእተኻ ፕሊስ እታ ኮምፒውተርካ ሚት ግበራ። እንተ ደኣ እቲ መሬት ወርቂ ተረኺብዎ፣ እቲ መሬት እንተ ደኣ ላምባ ተረኺብዎ፣ ናይ ግድን እቲ መሬት እታ መንግስቲ ክስወድኮ፣ ንዓኻ ግን ናይ መሬትካ ኮምፐንሴት ክገብረካ ኣለካ። ኣብ ኤርትራ ኣብዚ እዋን እዚ ወርቂ ዝተረኸቦ ኣሎ፣ ሰጒጎሞ፣ ኮምፐንሴት ተኸፍሎ የለን። እዚ ክሰርሑ ደልዮም፣ እዚ ክንሰርሓልና ኣልጉስ ኢሎሞም፣ ካብኡ ቡን ገለመለ ገይሮም፣ ዘሪኦም ዘእትዎ ነበሩ ምራ ተቋሪጹ። ስለዚ ኣነ፣ ጸገም ክህሉ እዩ፣ ጸገም ንኸይህሉ ግን፣ ሓደ ሕጊ ክፍጠር ኣለዎ። እቲ ሕጊ ኣብኡ፣ ኩሉ ሰብ ዝሰማማዓሉ እዩ። ሕጊ ክህሉ ኣለዎ። ብዘይ ሕጊ ኤግዛክትሊ። ክኸውን ኮይኑ እቲ ኣብኡ ጸገም ኣሎ። ግን ሓንቲ ኣነ እንታይ ኣብቲ ሓንቲ እውን ዝበልኩኻ፣ ኣብ ገሊኡ፣ let's say ሕጂ ኣብዚ ርስቲ ዘለዎ ቦታታት፣ ብፍላይ፣ I think፣ እንተዘይተጋግየ ብበዓል ሰራየ፣ ከምኡ ሕጂ ኣቦኻ ኣጽኒሐልካ መሬት ኣለካ፣ ኣቦኻ የጽንሐልካ መሬት የብልካ። ሕጂ እቲ ናይ ህዝቢ እዩ ክንብል ከለና፣ እዚ፣ ናይ ውሑዳት ሰባት እንዳኾነ ከይድ ኣሎ። ሕጂ ኦኬ። እቲ ሰብ፣ እቲ ዘይብሉ እውን፣ ናዕቢ ድዩ ክፈጥር፣ ሕቶታት ድዩ ክሓትት፣ ወይ ችግራት ድዩ ክፍጠር፣ እዚታት እውን ኣሎ። ሕጂ በዚ መሰረት እዩ እቲ መጽናዕቲ ክግበሮ ኣለዎ። Exactly. ሰፊሕ መጽናዕቲ ክካየድ ኣለዎ ዝብለካ ዘለኹ። ኣነ ናተይ ርእይቶ ክህብ ከለኹ። Oh, that's good, yeah. እንተዘይኮይኑ እቲ ናይ መንግስቲ ምባል እውን ኦኬ። ነዚ ንወዲ ከምዚ እውን ጠጠው ከብሎ ይኽእል። Thank you, ሓብ። ኣነ እኳ ብወገነይ፣ ኣብ ኤርትራ፣ ኤርትራዊ ዝኾነ መሬት ዘይብሉ ሰብ ኣይፈልጥን እዩ። እቶም ንኣስቲ ዕበጥ ዋላ ድንሹ ገይሩ፣ ዋላ ገይሩ ግዝቡ ዝገዝኣላ ግራት ኣላቶ ንእሽተይ መሬት። እንድዒ፣ ኣነ ይፈልጦን እየ ማለት እየ ዝብለካ ዘለኹ። ያ። ከምኡ ስለ ዘሎ እየ ኣነ ከምኡ ዝብለካ ዘለኹ። ኦኬ። ሓረግ ወይኒ። ሓረግ ወይኒ። ደሓን ዶ? እዎ፣ ኣነ ድየ? እወ። ኦኬ። ብዛዕባ ሕጊን ብዛዕባ መሬትን እንዲና ንዛረብ ዘለና። ቀዳማይ ነገር ሕጊ ከለና ድዩ? ሓደ ሕቶ ኣለና ኣነ። ሕጊ የብልና። ሕጊ ኣለና ክንብል ከለና እንድሕር ንብል ኮይንና፣ ክልቲኤን እቶም ውድባት ብኣይዲዮሎጂ ተመርኲሰን፣ ለፍቲስት ኣይዲዮሎጂ እዩ፣ ላንድ ማለት መሬት ናይ መንግስቲ ብዝብል ኣዊጀን። ዘካርያስ፣ ሕቶ ኣለኒ ንዓኻ። ኣብዛ ንነብረላ ኦንታርዮ፣ ንስኻ ኣብ ለንደን ኦንታርዮ ኢኻ፣ ኣነ ኸዓ ካናዳ እየ። ኣብ ካናዳ መሬት ናይ ግለሰባት እዩ። ግለሰባት ይሸጥዎ፣ ይልውጥዎ፣ ገዛ ሰርሕሉ። ርሒቕካ ንዘሎ ከከምቲ ፖሊሲ ናይታ ሃገር፣ ከከምቲ ናይታ ሃገር ባህልን ናይ ኢንዱስትሪ እንታይ እዩ ዝበሃልን ንኢንዱስትሪ የድሊ እዩ ብዝበሃል ወይ ትሕቲ መሬት፣ ወርቂ ድዩ፣ ጋዝ ድዩ፣ ኦይል ድዩ፣ ዝኾነ ነገር ኮታ ካብቲ ትሕቲ ቅርጺ ዘሎ ግን ናይ መንግስቲ ክኸውን ማለት እዩ። ዝኾነ ኮይኑ ሕጂ ኣነ ምሳኻትኩም ኣርጊዩ ምግባረይ፣ እስኻትኩም ምሳይ ኣርጊዩ ምግባርኩም ትርጉም የብሉን። ንነገሩ ኢና ንዛረብ ዘለና እምበር እተን ውድባት፣ ክልቲአን ውድባት ብናይ ለፍቲ ኣይዲዮሎጂ ተመርኲዘን መሬት ናይ መንግስቲ ዝብል እንታይ እዩ ዝበሃል ነይርወን። ኣብ ሜዳ ከለዋ ድማ ነቲ ዝሓዝኦ ኤርያ፣ ነቲ ዘመሓድርኦ ህዝቢ ከመሓድርኦ በቲ ንሳተን ዝደልዮ ወይ በቲ ንሳተን ዝኣምናሉ ከመሓድርኦ ፈቲነን። ደርጊ ካብ ናይ ጀብሃ ኣይዲዮሎጂ ፍሉይ ኣይነበረን። ናይ ሻዕብያ ኣይዲዮሎጂ ፍሉይ ኣይነበረን። ኩሎም ሰለስቲኦም እዚኦም መሬት ናይ መንግስቲ ኢሎም ይኣምኑ ገይሮም ከዓ። ግና ኣነ ኣብ ሓተታይ ዝነበረ እንድሕር ኣብ ሰራየ ንኣብነት ኣብ ቆሓይን እንድሕር ከይድካ መሬት መሬት ደይሳ እዩ። ዓቕሚ ዘለዎ ብዕራይ ዘለዎ ዝሓርሶ ማለት እዩ። ለዘበን ተሓሪሱ ንዓመታ ኣይድገምን እዩ። ኣብ ሰራየን ኣብ ከባቢ ዓዲ ኳናን መንደፈራን ከምኡ እንተኸድካ እቲ መሬት ዋልኻ ስለ ዝኾነ ካልእ ነገር እዩ። ብተወልጀ እዩ ዝኸይድ። ሓሙሽተ ቆልዓ ተለዮምኻ ሓሙሽቲኦም ይምቀልዎ። ኣወዳት እንድሕር ኮይኖም እዮም። ናይ ኣዋልድ ከዓ ክንመጽእ ኢና እንደገና ኣብ ሕገ ምግጋእ ጓል ኣንስተይቲ ኣብ እንዳ ሰብኣያ እንድሕር ከይዳ ካልእ ጉዳይ እዩ፣ ዓዳ ኮይና ካልእ ጉዳይ እዩ። ሓረግ ወይኒ ክትሕጽረለይ ኢኻ ግዜ ወዲአ ኣለኹ። ሕጂ ናይ መሬት ከነልዕል ተኮይንና ሲምፕል ሕቶ ዝነበረት ናተይ እንታይ እያ? እቲ ህዝቢ ብዘይደለዮ ወይ እውን ብዘይፈልጦ ወይ እውን ብዘይባህሉሲ መሬት ናይ መንግስቲ እዩ ተባሂሉ ክንደይ ግርጭታትን ክንደይ ኩነታትን መፂኡ እዩ እምበር ኣነ ናይ መሬት ኢንተረስት ሃልዩኒ መሪስዋ እኮ እዩ፣ እዚኣ መሊስዋ እዩ ኣብ ጽቡቅ ገይሩ። ኣነ እውን እኮ ምሳኻ ዝሰማማዕ እየ ናብኣ። ስለዚ ርስቲ ጉልቲ እዩ ነሩ። ገገሊኡ ኤርያ ከም መን ሽሙ ዝበሎ ድማ ከም በዓል ቆላ ዋላ ናይ ጾሮና እንድሕር ከይድካ፣ ንቆሓይን እንድሕር ከይድካ፣ በረኻ እንድሕር ከይድካ ብዕራይን ሓይልን ጎበዝን ዝሓርሶ ለዘበን ተሓሪሱ ንዓመታት ዘይድገም ስለ ዝኾነ ካልእ ጉዳይ እዩ ከዓ ንሱ። እታ ጽልማ ግና መሬት ናይ ርስቲ ጉልቲ ስለ ዝነበረ መሬት ዘይነበሮ ሰብ ኣይነበረን። ክንእሶ ይኽእል ይኸውን። ከምቲ ፍረ ሓንቲ ኣደ ሓንቲ ስድራ ቤት 10 ክህልዋ፣ ሓንቲ ስድራ ቤት ኣርባዕተ ክህልዋ። ስለዚ ከምኡ ስለ ዝኾነ ዳ እዩ ነይሩ እምበር ኢንጃስቲስ ስለ ዝነበረ ኣይነበረን። ኦኬ፣ ቴንክ ዩ ሓረግ ወይኒ። ሕጂ ዘእተኹ ሓንቲ ደቂቃ ኣላትካ፣ መን ክብል? ኣነ ዘካርያስ እየ። ዘካርያስ became too much። ኣብዚኣ ጠጠው ከብለካ እየ። ኖ፣ ኖ፣ ደሓን፣ ኖ፣ ኖ፣ ኣነሲ ንሓረግ ወይኒ እቲ ዝበለቶ እንታይ ሽሙ ንምቅዋም ኣነሲ ኮርፖሬት ታክስ ንኸፍል ኢና ኣብዚ ዓድና። ሕጂ ናይ ገዛ ታክስ፣ ገዛ ገዚእካስ ኩሉ ግዜ ስጋብ ትመውት ታክስ ኣለካ ፍላን። ታክስ ትኸፍል ኢኻ፣ ግን እቲ መሬት ተደሊኻ ትሸጦ፣ ተደሊኻ ትልውጦ እዩ ናብ ካናዳ። ነቲ መሬትካ፣ ነቲ ገዛኻ ኢኻ ትሸጦ ዘለኻ። ሕጂ ሓንቲ ገዛ ኣብ 10 ኣብ 20 ዓመት ኣብ ሓሙሽተ ሽዱሽተ ሸውዓተ ክትበፅሕ ትኽእል እያ ነው። ሕጂ ኦኬ። እቲ መንግስቲ ንገዛእ ርእሱ፣ ድሕሪ ፋርም ኤርያ ገለመለ ኮይኑ እንታይ ዝገብር ኣብ ሲቲ ኦራይት። እንተ ኮይኑ ግዜ ኣኺላ እያ፣ ወዳእ እያ። ስለዚ እሳ ኣነ ብኸምኡ እየ ዝርድኦ ነይረ ማለት እየ። ምክንያቱ ኦራይት። ኣነ ንገዛእ ርእሰይ Thank you። መፍረሲ ቀረፅ ስለ ዝኾነ ብኸምኡ እየ ዝርድኦ። All right. Thank you very much. 88.1 Voice of Eritrea. ኦኬ። ሓደ ሰብ ኣብዚኣ፣ ግዜ የብለይ፣ መን ክብል? ዳዊት፣ ናዝ። ዳዊት፣ ሓፀር ተድያትካ እዩ። ስጋዕ መወዳእታ ትፅበዩ እንዳኾንኩም። Go ahead. ሕጂ ተስኤ፣ ሶሪ፣ ኣብዛ መወዳእታ ዝሰምዓ ዘለኹ እየ ክዛረብ ደልየ። ሓፃር እያ፣ ነዋሕ ኣይኮነትን። ብሓፈሽኡ እንታይ ክብል ኢለ ናዝ መስለካ? ከመይ ኣለኹም? ሰላም፣ ብጻይ ኣበድ ዝገብሮ ዘለኻ ኣስተምህሮ ከዓ ቀኒልና ንብለካ። ብጣዕሚ ግቡእ ካብ እውን ኩዳ እምበር ከነመስግነካ ንደሊ። ኣብዚ ሕጂ ክዝረብ ጸንሐ ናይ መሬት እባ ናይ ገለባ ዝበሃል ነገራት ከምቲ ቦታትና ዝብልዎ መርዓዊ ከይሓዛ ዓርኪ እኳ ጠራ ኮይኑና፣ ንሕና እኮ እቲ ሕጂ ድርብሸና ዘሎ ዝኾነ ነገር ቅዋም ዘይምህላው እዩ። ቅዋም ሃልዩ ድማ ንሕና ነፃነት ኣውፂና ክሳብ ሕጂ ቅልውላው ዘጋጥመና ዘሎ ቅዋም ዘይብሉ ሃገር ስለ ተተኸለ እዩ። ነፃነት ብዘይ ቅዋም ከዓ፣ ዜሮ እዩ ማለት እዩ። ስለዚ ንሕና እቲ ርሱን ኩነታት ሕጂ ተተሓሒዝናዮ ዘለና ክንዛረበሉ ዝወዓልና ናይዞም ኣቦና ሸኽ ዝገበሮ ናይ ኣኽርያ ብዛዕባኡ ኣብሲልና ሓደ ነገር ክንመጽእ ክንዲ ንኽእል ስኢልና ኣብ ናይ መሬት እባ ኣብ ናይ ሓንሳእ፣ ሓንሳእ፣ ሓንሳእ። ንዝኾነ ነገር ከተናእሱ ኣይትፈትኑ። በብኡኑ ተታሒዙ መጺኡ፣ ናይ መሬት እውን ተታሒዙ ምስ መጺኡ፣ ምስ ክንዛረቦ ዝወዓልና። ነዚ ናይ ሎሚ ጉዳያት፣ ናይዚ ህጹጽ ጉዳያት እንተ ደኣ ክትምርሹን ክትቃወሙን ኮንኩም፣ ኣብ በቦታኹም ኮንኩም፣ ኣብ ዘለዉ ናይ ኣሜሪካን ኤምባሲ ኮይኑ ኣብ ዝኾነ እዚ ግበሩ ኢልና ምስ ኣመሓላሊፍና ኢና። ኣብ ብዙሕ ዓለማት ይግበር ኣሎ። ኣብ ዓይድኖ ኣብቲ ንስኻ ዘለኻያ ቦታ ኣብ ቶሮንቶ ከዓ ሕጂ ይደራረቡ ኣለዉ። ስለዚ ሲ ዓይንናእሶ እቲ ዘረባ ናይ መሬት ንመጻኢ ዓብዪ ትርጉም ዘለዎ ዓብዪ ሽግር ዘእቱ ምዃኑ ካብ ሕጂ እንዳሓሰብካሉ እግሪ መንገድኻ ተዘይከድካ ጽባሕ ንግሆ፣ መሊስካ ኣብ ጸግም ክትኣቱ ይኾንካ። እወ፣ ኣነ ሕጂ እየ ሰሚዐ እቲ ናይ ቅድም ትብሎ ዘለኻ ዝሰማዕክዎ ነገር የለን። ድሓር የናእሶ ኣይኮንኩን ዘለኹ ኣነ። ሕራይ። እዩ ኣይኮነን። ኣብ ሰዓት እዚ ንሕና እቲ ብዝያዳ ግዜና ከነጥፍኣሉ ዘለና ኣብዚ ዘሎ ኩነታት ከም ዝበልካዮ እንድሕር እንታይ ዝበሃል ኮይኑ ኣብኡታት ከመይ ጌርና ንንሕድሕድና ክንጠራነፈሉ ክንዛረብ ከነጥፍኦ ኣለና። ጽቡቕ እዩ ትብሎ ዘለኻ ዳዊት። መሬት ኣገዳሲ እዩ፣ ኣገዳሲ ዘይኮነ ኣይኮነን። ጽቡቕ እዩ። ግዜ ክለ እንዲ ሕጂ ግን መንግስቲ ኤርትራ ባዕሉ ዝሓለፈ ክልተ ወርሒ ዘምጽኦ እዩ እዚ። ደቂ 70 ዓመት ኮንኩም ኣይትሓርስን ኢኹም። መሬት ናይ መንግስቲ እዩ። ክልተ ወርሒ ዝገበረ ኢና ንዛረብ ዘለና። ቅድሚ እዚ ዕግርግር ናይ እንታይ ሽሙ ምልዓሉ። እታ መልሲ ዝረኸበ ከዓ ሰሚዕኹማ ኢኹም ኩልኹም። ንስኹትኩም ደቂ 70 ዓመት ኮንኩም መሬት ኣይግባኣኩምን እዩ ዝበሎም። ንስኻትኩም ከዓ ደቂ 70 ዓመት ኮንኩም ሃገር ትመርሑ ኣለኹም። ንስኹም ጥሮታ ኣተው ንሕና ማሕረስና ክነውርድ ዝብል መልሲ እዮም ሂቦሞም። እዚ ኣብ መጀመርያ ተዛሪብና ኣሎ። ስለዚ ካብ ደንጎላ ስቕ ኢሉ ዝመፀ ከይመስለካ እዚ ንዛረበሉ ዝፀናሕና ማለት እየ። ባዕላቶም እቶም መንግስቲ ዘምፅዎ ነገር እዩ። ኣነ እኮ ክዝረበሉ የብሉን ዝብል ኣይሰማዕካዮን ማለት እየ ዝብለካ ዘለኹ። ኣብ መጀመርያ ሲ፣ ካብ መጀመርያ ኣልዒለ ተዛሪበሉ ነይረ እየ ዝብለካ ዘለኹ እዚ ጉዳይ እዚ። እቲ መንግስቲ ኤርትራ ዘምፅኦ ተቃወምኮ እኮ ነው። ኣነ እቲ ግዜ እየ ዝብል ዘለኹ። እቲ ግዜ ሕጂ ዘለና ሲ ኣብኡ ኣይኮነን። እወ ንሱ ኣድላይ እዩ፣ ግን ቅድም ቅዋም ከነምፅእ ክንቃለስ ኣለና። ኦኬ። ሓድነትና ከነረጋግፅ ኣለና። ድሕሪኡ ዝመፅእ እዩ። እቲ ዘረባ እኮ ኣቃሊለዮ ወይ ከዓ ዘየድሊ ኣይኮነን ኢለ ኣይኮንኩን። ትርዳእኒ ፈትን፣ ናዚ። ኦኬ። ዘለኹ ግዜ ኩሉ ግዜ ዘለና ግዜ ሕጂ ሲ ሩስን ግዜ ሲ ኣብዚ ዘሎ ኩነታት እንታይ ይበሃል ንግበር? እሱ እየ ዝብል ዘለኹ ኣነ። ኦኬ። Anyway, it's a good idea. ኣብ ዝሕሉ ዘለዎ ኩነታት እንተ ደኣ ክነብል ኮይንና፣ ሓደ ሰላማዊ ሰልፊ፣ ክልተ ፔቲሽን፣ ክልተ ዓይነት ጸገማት ኢና ንርኢ ዘለና። ሓደ ነቲ ኣብ ውሽጢ ሃገር ዝግበር ዘሎ፣ ካልኣይ ከኣ ኣብ ውሽጢ ኣሜሪካ ንስደተኛታት ኤርትራውያን ክድርብዮም ደልዩ ዘለዉ። ነዚ መጸዋዕታ ህዝቢ ኤርትራ ይጽውዕ፣ ኣበድ እውን ጸዊዑ እዩ። ኩላህና ሓቢርና ብኸመይ ቀሊል እዩ፣ ብርቱዕ ኣይኮነን። ኣብ ዘዘለናዮ ናህና ኮሚት ነቋቑም፣ ኣብ ጥቓና ዘሎ ኤምባሲታት ብዛዕባ ናይዞም ስደተኛታት ተኾይኑ ኣሜሪካ፣ ኣብ ደገ ናይ ኣሜሪካ ኤምባሲታትና ሰላማዊ ምግባር፣ ሰላማዊ ሰልፊ ምግባር፣ ኣብዚ ናይ ሃገር ጉዳይ ተኾይኑ ከዓ ስጉምቲ ይውሰድ ኣሎ። በዓል ግሎባል ኢኒሽቲቭ ኮይኑ ካልኦት ምስኣተን ሓቢርና ብኸመይ ኣብ ዘዘለናዮ ቦታ ሰላማዊ ሰልፊ ንገብር፣ ጸገምና ንርድእ። በዚ ከምዚ ጌርካ ኣይ ታንክ ዩ፣ ዳዊት። Thank you very much. ሓንቲ ደቂቕ ክበካ እየ። ኣበድ መዕጸዊ ነዚ ናይ ሎሚ ጉዳይ ኣብዚኣ፣ ካብኡ ንጽባሕ ትመጽእ ዘሎ ሰንበት ኣብቲ ናይ ቀደም መደብና ክንኣቱ። ኣራይ፣ ንሕናሲ ከም ህዝቢ ኤርትራ መጠን ንሕናሲ፣ ኣበየናይ ደረጃ ተደርቢና፣ ኣበየናይ ደረጃ ወዲቕና ዘለና ህዝቢ ኢና። ኩሉ ኤሪትራዊ ውድቀት ናይዛ ሃገር እዚኣ፣ ጥፍኣት፣ ብርሰት ናይዚ ህዝቢ እዚ፣ ስደት ናይዚ ህዝቢ እዚ ዶብ ዘይብሉ፣ ሓንቲ ድኽምቲ ሃገር፣ ተደነሰት ሃገር ተፈጢራ ከም ዘላ፣ እዚ ኸኣ ሰብ ሰርሖ ስለ ዝኾነ፣ ናይ ብሓቂ እዚ ብቃልሲ እዩ ዝልወጥ። እዛ ሃገር እዚኣ፣ ኣብ ካልእ ክትበጽሕ ዝግባኣ፣ ተቐይዳ ኣላ፣ ተደኒሳ ኣላ። ስለዚ ከምዚ ክበሃል ዝጸንሐ ለውጢ ዝደሊ ሰብ ኣብዛ ሃገር እዚኣ ይቃለስ፣ ይጠራነፍ፣ ይተኣኻኸብ ብዝተፈላለየ ሽም፣ ብግሎባል ምጻእ፣ ብባይቶ ምጻእ፣ ብዝኾነ ይምጻእ፣ ነቲ ኣብ ውሽጢ ዝካየድ ዘሎ ቃልሲ ደገፍናና ንሰራዊትና ነተባብዕ፣ ሰራዊት ኤሪትራ፣ ኣጆኻ ንበል፣ ኣብ ጎድኒ ህዝብኻ ተሰለፍ ኢልና፣ ብፍላይ ሜድያታት ከም ጉየአን ክጎያ ኣለወን። እቲ ሕጂ ዝረአ ዘሎ ብርሰት ብግቡእ ከቃልሕኦ ክኽእል ኣለወን። እቲ ንምፍልላይ ኢልካ ዝግበር ዘሎ፣ ኣብ መንጎ ሃይማኖታት ዝግበር ዘሎ ምትእትታው፣ እዚ ዘይከውን ትእዛዛት እናሕለፍካ ህዝቢ ምብስባስ፣ ኣብ ልዕሊ እምነቱ ዝግበር ዘሎ ጌጋታት፣ ምዕጻው፣ ምግባት፣ እዚ ፈጺሙ ብሜድያታት ክኹነን ኣለዎ። ኩሉ ከኣኒ ኣብ እዝኒ ህዝቢ ክበጽሕ ኣለዎ። ህዝብና ናይ ሓበሬታ ሽግር ኣለዎ። ኦኬ። ህዝብና ናይ ሓበሬታ ሽግር ኣለዎ። ካብዘን ንፍንወን ረድዮታት እዩ ዝጽበ። ስለዚ ኣጆና ኣጆኹም፣ ንለውጢ ደው ንበል፣ ይኣክል ከኣ ንበሎ ነቲ ስርዓት ደገፍትና ተቃወምትና። Thank you. Thank you. Thank you. 88.1 Voice of Eritrea says, "Let us march globally against government of Eritrea. Let us march and raise our voice against Trump. Government of Eritrea is defying the agreement that he signed by himself with the United Nations on extradition of refugees. But secretly, he's trying to deport 700 Eritreans from America. So let's raise our voice. Let's go around the embassies, make a demonstration, show them our grievances. That's the only way we could do. I thank you, ኩልኹም ሰማዕቲ የቐንየልና። Thank you, Abed. We'll see you next week. Okay. Bye.